ኦኬ፣ ክቡራትን ክቡራንን፣ ብመጀመርያ እንኳዕ ብደሓን መጻእኩም ብለኩም ንኩልኩም። ክቡር ኣቶ ነጋሽ ዑስማን፣ ኣቦ ወንበር ፈጻሚ ቤት ጽሕፈት ኤርትራዊ ሃገራዊ ባይቶ፣ ንዘቕረብናልካ ዕድመ ኣኽቢርካ ኣብዚ ምርካብካ እውን እንዳመስገንና እንኳዕ ደሓን መጻእካ ክብለካ ይደሊ። ቀጺልና ከምቲ ልሙድ ሰሙናዊ ነካይዶ ሰሚናራት፣ ናይ ሎሚ ሰሚናርና እውን ተኸሲቶም ዘለዉ ቅልጡፋት ዞባውን ኣህጉራውን ምዕባሌታት ብኸመይ ንጥቀመሎም ዝብል ኣርእስቲ ኢና ሒዝናልኩም ቀሪብና ዘለና። እዚ ንገብሮ ዘለና ሰሚናር ብዝያዳ እውን ከምቲ ኩሉ ግዜ ጸፊፉን ብጽቡቕ ኣገባብ እውን ክንቅጽሎ፣ ብዝተኻእለ መጠን እቲ ጋሻና ዕድል ረኺቡ ነቲ ዘሎ መግለጽታት ከቕርበልና እዩ። ካብኡ ቀጺልና ከዓኒ ሕቶታት ዘለዎም ኣብ ሕቶ ምምላስ ዕድል ክንህብ ኢና። ብድሕሪኡ ዝኾነ ርእይቶታት ኮመንት ክንህብ ዕድል ክህሉ እዩ ማለት እዩ። ክመጸና ዝኽእል ሕቶታት ካብ ፌስቡክ ይኹን ወይ ከዓ ካልእ ኣብዚ ብቻት ዝጸሓፍ እውን ከነቕርቦ ኢና። ኣቐዲመ ንኡስታዝ ነጋሽ ዑስማን እንኳዕ ደሓን መጻእካ ክብሎ ይደሊ። ትፈደል ግርማይ፣ መእተዊ ግበር እሞኒ ኣብቲ ጉዳይና ክንኣቱ። ማይክ ክፈት። ኢልካዮ ኢኻ ኩሉ። طبعا، أولا نحيي كل المرابطين بالغرفة والمتابعين من خلال التواصل الاجتماعي. اليوم طبعا لسمينار هذه الأمسية ضيفنا هو المناضل نقاش عثمان، وهو غني عن التعريف طبعا. لكن طبعا اليوم حيكون يشاركنا أو حيلقي إلى مسامعنا محاضرة بعنوان التطورات الدولية والأقليمية وكيفية الاستفادة منها. ونقاش عثمان طبعا لا في حد، يعني، لا يعرفه، لكن طبعا هو رئيس اللجنة التنفيذية للمجلس الوطني للتغيير. فنتمنى أن تكون أمسية يعني نستفيد منها، وأيضا نتمنى الكل أن يتقيد طبعا بلياقة الحوار، وطبعا حيكون عندنا كالمعتاد أسئلة وأجوبة ومداخلات، لكن كلها يجب أن تكون باحترام كل الحضور واحترام الضيف واحترام الشعب الإريتري. وشكرا. شكرا الأخ ግርማይ። ሓው ነጋሽ፣ እቲ ዕድል ንዓኻ ክበካ እየ ኣብቲ ጉዳይና ክንኣቱ። شكرا، شكرا أخ أمينو، شكرا أخ جرماي، وتحية لإدارة مجموعة حوار لوعي مشترك على الدعوة الكريمة لأتحدث عن موضوع ممكن يشغل بال الكثيرين من الإريتريين وشعوب دول الجوار كافة، وكذلك يعني قوى إقليمية ودولية عديدة. وأيضا يسعدني أن أحيي الحضور الكريم الذي لا أشك بأنه سيثري موضوع الندوة، واللي هو المتغيرات الإقليمية والدولية المتسارعة وكيفية الاستفادة منها، يعني. بالتالي، يعني، إن شاء الله أمسية طيبة ومفيدة، وأكثر من على شكل نقاط بعض القضايا أنا حطرح، وإن شاء الله من خلال الأسئلة والأجوبة والمداخلات ممكن نثريها، يعني. ኣቐዲመ ክቡራት ኣሕዋተይ ኣሚን ጃብር ከምኡውን ግርማይ ዘሚካኤል፣ ዕዙዝ ሰላምታይ ምስጋና የቕርብ ነቲ ዝሃብኩሞ መእተዊ፣ ከምኡውን ንምምሕዳር ዘተ ንሓባራዊ ንቕሓት፣ እዚ ዕድል እዚ ረኺበ ምስ ክቡራት ኣሕዋተይ ተራኺብና ሓሳብ ክንለዋወጥ ዕድል ዝሃብኩምኒ ከመስግነኩም እፈቱ። ምኽንያቱ እዚ ሕጂ ሎሚ ነልዕሎ ዘለና ርእስቲ ንኩሉ እቲ ኤርትራዊ፣ ነቶም ኣህዛብ ጎረባብትና ይኹኑ፣ ከምኡ እውን ንብዙሓት ኣብቲ ኣብ ዞባዊ ሓይልታት ይኹን ኣህጉራዊ ሓይልታት ቆላሕታን ኣቓልቦን ዘለዎ ጉዳይ ብምዃኑ፣ እዚ ነገር እዚ በቲ እነካይዶ ሎሚ ክትዕ ወይ ልዝብ፣ ዘተ፣ ዝርርብ፣ ሓሳብ ምልውዋጥ ክህብትም ምዃኑ ርግጸኛ እየ። ስለዚ ንኩላኩም ክቡራት ኣብዚ ሎሚ ተረኺብኩም ዘለኹም ኣሕዋትን ኣሓትን ከኣ ዕዙዝ ምስጋናይ ከቕርብ፣ ኣኽብሮተይ ክገልጽ ደስ ይብለኒ ማለት እዩ። ኩላኩም ከምቲ ዝተሓበረ ኣብቲ ጻውዒት ናይዚ ሰሚናር እዚ፣ ቅልጡፍ ተኸሲቶም ዘለዉ ቅልጡፋት ዞባውን ኣህጉራውን ምዕባሌታት ብኸመይ ንጥቀመሎም ወይ ከዓ ብኸመይ ኣብ ጠቕምና ከም ዝውዕሉ ንገብሮም ዝብል እዩ ማለት እዩ። الإخوة والأخوات، طبعا لا يختلف اثنان بأن المتغيرات الإقليمية والدولية تجري بشكل متسارع، وأن تأثيراتها على بعض المناطق وخاصة منطقتنا القرن الأفريقي ومنطقة الشرق الأوسط هي تأثير كبير. وكما هو معلوم إن منطقتنا أصبحت لعقود طويلة منطقة تعج بالعنف وبالحروب والتوتر، وأن الدولة الوطنية في عموم القرن الأفريقي يمكن القول أنها أصبحت هشة، والصراعات بين أجزائها مستمرة، لا تنطفئ في مكان لتشتعل في مكان آخر. وليس من المبالغة في شيء القول بأن العنف أصبح الوسيلة الوحيدة الرائجة في منطقتنا. وعلى الرغم من أن شمال شرق أفريقيا تزخر بخيرات عديدة، إلا أن مواطنيها يعيشون خارج العصر، فضلا عن الصراعات الداخلية لكل بلد، فالبلدان فيما بينها تشهد طبعا صراعات وحروب متعلقة بالحدود والمياه، وأحيانا صراعات ذات طابع عرقي. መቸም ኩላህና ንሰማማዓሉ ወይ ከዓ ክልተ ዘይፈላለየሉ ጉዳይ እቲ ዞባውን ኣህጉራውን ምዕባሌታት ብኣዝዩ ቅልጡፍ ዝኾነ ኣገባብ ይኸይድ ከም ዘሎ፣ ጽልዋታቱ ከዓ ብፍላይ ኣብ ገለ ገለ ቦታታት ከዓ ኣዝዩ ከቢድን ዓብን እዩ። ብፍላይ ከዓ ኣብ ዞባ ቀርኒ ኣፍሪቃ ወይ ከዓ ሰሜናዊ ምስራቕ ናይ ኣፍሪቃን ከምኡ እውን ማእከላይ ምስራቕን ኣዝዩ ዓብዪ እዩ እቲ ናቱ ጽልዋታት ማለት እዩ። ኩላህና ከም እንፈልጦ፣ ከም ንከታተሎ፣ እቲ ዞናና ዳርጋ ንዓሰርታታት ዓመታት ሰላም ተሓሪሙ፣ ጎነጽን ውግኣትን ወረ ውግእን ኮይኑ፣ ብኻልእ ኣዘራርባ ሲ እቲ ሃገራዊ፣ እንታይ እዩ ዝበሃል፣ الدولة الوطنية፣ እቲ መንግስታት ወይ ከዓ እቲ ሃገራት ወይ ደውላ ዝበሃል፣ እዚ እቲ ስቴት ኩሉ ዳርጋ ኣብ ኣዝዩ ድኹም ኩነታት ዝርከበሉ፣ ዕዙዝ ተራ ናይቲ ሃገርነትን ሃገራውነትን ቦኺሩሉ ኣብ ዘሎ ኩነታት ኢና ንርከብ። ምኽንያቱ እቲ ጎነጽ ኣብ መንጎ ኣብ ውሽጢ ነፍሲ ወከፍ ሃገር ይኹን ወይ ከዓ ነንሕድሕዶም እቶም ሃገራት ኣብ ኣዝዩ ተሓላለኸ ኩነታት፣ ዝተፈላለየ ምኽንያታት እናምጻኻ ዝኸይድ ውግኣትን ጎነጻትን ዳርጋ እሱ እዩ እቲ ዓብላሊ እንተበልና ምግናን ኣይኮነን ማለት እዩ። ከምቲ ኩላህና ንፈልጦ እቲ ዞናና፣ እቲ ቀርኒ ኣፍሪቃ ወይ ከዓ ሰሜናዊ ምስራቕ ናይ ኣፍሪቃ፣ በዓል ሱዳን፣ ገለ ኣካላት ናይ ኬንያ ሓዊስካ፣ እዚ ዞናታት እዚ ብዙሕ ጸጋታት ዘለዎ ቦታ ክነሱ፣ ግን ወጻኢ ካብቲ ስልጣነን ምዕባሌን ዋላ እቲ ዝተሓተ ኩነታት ዘይረጋገጸሉ ኩነታት እዩ ዝነብር ተበልና እቲ ኣህዛብ ናህና ምግናን ኣይኮነን፣ ኣብ ኣዝዩ ሕማቅ ኩነታት ከም ዘሎ እዚ ኩሉ ዝፈልጦ እዩ ማለት እዩ። ብተወሳኺ ኣብ ነፍሲ ወከፍ ሃገር ከምቲ ኣቐድም ኣቢለ እውን ጠቐስክዎ፣ ናይ ሕድሕድ ግርጭታት ዳርጋ ይባላሕ፣ ከምኡ እውን ኣብ መንጎ እተን ሃገራት ዝተፈላለየ ምስምሳትን ምኽንያታትን እንዳምፅኡ እቶም ነቲ ሃገራት ዘመሓድሩ ዘለዉ ኩሉ ግዜ ኣብ ጎነፅ እዮም ዝርከቡ። ኣብ ሓደ ቦታ ገለ ቁሩብ ህድእ ክብል ከሎ ኣብቲ ሓደ ከዓ መሊሱ ይባራዕ፣ ኣብቲ ሓደ ጠፍኡ ከሎ በቲ ሓደ ወገን ከዓ ይባራዕ። ስለዚ ዳርጋ ምናልባት ነዊሕ ዓመታት፣ ነዊሕ ዓመታት፣ ዓሰርተታት ዓመታት እዚ ዞና እዚ ቅሳነት ኣየበለን። ሕጂ ኣብ ቁሩብ ኣብ ታሪክ ዝያዳ ከየበልና ኣብዚ ዝሓለፈ 3 ዓመትን ፈርዓን ዳርጋ ካብ 2018 እዚ ዞና ናህና ዳርጋ ኣገዳሲ ወይ ከዓ ዓበይቲ ለውጥታትን ምቅያራትን ተቢሉ። ንኣብነት ኣብ ኢትዮጵያ እቲ ትሕቲ ናይ ህወሓት ተገቢቱ ነበረ ስልጣን ካብኦም ተመንዚዖም ወይ በቲ ዝተኻየደ ናይ መንእሰያት ዝተፈላለየ ናዕብታት ኣብ ዝተፈላለየ ቦታታት ናይ ኢትዮጵያ ብፍላይ ድማ ኣብ ኦሮምያ በዞም ቄሮ ኢሎም ዝፍለጡ ዝተኻየደ ኣብኡ እቲ ስልጣን ዳርጋ ን27 ዓመት እቲ ዝሰፍሐ ኣካላቱ ብሒቶሞ ነይሮም ክበሃል ዝኽእል እሱ ተቐይሩ ብሓድሽ ኣብ መንጎ ልፍንቲ ዳርጋ ይመስል ኣብ መንጎ ናይ ደቂ ኦሮሞን ኣምሓራን ዝዕብልልዎ ስልጣን ቆይሙ ማለት እዩ። ካልኣይ እውን ኣብ ሱዳን ኣብ ዲሰምበር 2018 ከዓ ሰፊሕ ናይ ህዝባዊ ናዕብታት ወይ ሰላማዊ ሰልፍታት ብምክያድ እቲ ፕሬዚደንት ሓሰን በሺር ዝመርሖ ነበረ ዑመር ሓሰን በሺር እሱ እውን ወዲቑ ተቐይሩ ብሓድሽ ስልጣን ተተኪኡ። እቶም ሲቪላውያንን ወተሃደራውን ልፍንቲ ምግባር ኣብ መሰጋገሪ መድረክ ይርከቡ ኣለዉ ማለት እዩ። ምስኡ ተተሓሒዙ ሓደሽቲ ነገራት ካብቲ ዝበልኩም ኣብዚ ቅድሚ 3 ዓመት፣ 3 ዓመትን ገለን እቲ ናይ ሰላም ስምምዕ ተኸቲሙ ኣብ መንጎ ኤርትራ ኣብ መንጎ ኢትዮጵያን ማለት እዩ። ናይ ሰላም ስምምዕ እዩ ተፀውዐ። ንሕና እኳ ብዙሕ ከም ኤርትራ ንፈልጦ የብልናን፣ ግን እዚ ብመንጎነት ናይ ስዑዲ ዓረብን ዓረብ ኢማራትን ተኻየደ ኮይኑ፣ ከምኡ እውን ኣብ ደቡብ ሱዳን እውን ብመንጎነት ናይ ኡጋንዳን መንግስቲ ሱዳን ከዓ ኣብ መንጎቶም ተጋራጨውቲ ኣካላት እውን ኣብቲ ግዜ እቲ ከዓ ናይ ሰላም ስምምዕ ተኸቲሙ ማለት እዩ። طبعا منذ ثلاثة أعوام ونيف تقريبا شهدت منطقتنا تحولات جيوسياسية بالغة. في إثيوبيا مثلا انتقلت السلطة من سيطرة التجراي إلى سيطرة تحالف الأورومو والأمحرة بعد احتجاجات تصدرها الشباب الأوروميا أو المعروفين بالقيرو على حكم الجبهة الشعبية لتحرير تجراي. كما شهد السودان تظاهرات شعبية حاشدة أدت إلى سقوط حكم الرئيس عمر حسن البشير وقيام حكم انتقالي تحالف بين المدنيين والعسكريين. وكذلك شهد العالم توقيع اتفاقية السلام بين إريتريا وإثيوبيا برعاية المملكة العربية السعودية ودولة الإمارات العربية المتحدة. في هذا الصدد طبعا نحن كإريتريين لا نعرف تفاصيل هذا الاتفاق، لكن ناس استبشرت خير بأنه أنهى حالة اللا حرب واللا سلم، وكانت تأمل أنه ممكن هذا الوضع ده يتولد منه شيء. وأيضا في نفس الفترة شهد جنوب السودان طبعا توقيع اتفاق السلام بين الأطراف المتصارعة هناك، بين المجموعات السياسية اللي كانت متصارعة، طبعا برعاية جمهورية السودان وأيضا دولة أوغندا يعني. إلا أن الأوضاع سرعان ما انفجرت، بالذات داخل إثيوبيا، بين الحكم الجديد وحكومة إقليم تجراي، وبمشاركة فعالة وأساسية من نظام هجدف في إريتريا. ولا أود الخوض كثير في تفاصيل هذا الموضوع لأنه أشبعناه نقاشا وتحدثنا فيه كثيرا، لكن يعني كان هذه الحرب العبثية والمدمرة التي جرت منذ 4 نوفمبر 2020، وما زالت تدور رحاها حتى هذه اللحظة. هذه الحرب حقيقة يعني كانت يعني فاصل بين مرحلتين. يعني بعد أن شهدت إثيوبيا 30 عاما أو يعني 27، 28 سنة، يعني استقرارا نسبيا، لكن الصراعات اللي كانت في حالة كمون بين المكونات الإثيوبية نفسها، بين القوات، بين المجموعات السياسية، بين الإثنيات المختلفة، انفجرت. وطبعا بطل، واحد من أبطال هذه الحرب المدمرة كان ኢሳያስ አፈወርቂ። እቲ ጉዳይ ግን እቲ ምቅያራት ምስ መፀ ብኣዝዩ ቅልጡፍ ኩነታት ናብ ሕማቕ ገፁ እዩ ተጓዒዙ ማለት እዩ። እቲ ዓበየ ተረኽቦ ዝነበረ እቲ ኣብ መንጎ እቲ ግርጭት ዝኸይድ ነበረ፣ ኣብ መንጎ እቲ ሓድሽ ስርዓት ኣብ ኣዲስ ኣበባ ዝቖመ ምስቲ ህወሓት ወይ ከዓ ምስ ክልል ትግራይ እንዳተባልሐ ከይዱ። ምስዚ ተተሓሒዙ ከዓ ኣብ 4 ሕዳር 2020 ብተሳታፍነትን ብቀንዲ ተዋሳእነትን ናይቲ ስርዓት ናይ ህግደፍ ዝተባርዐ ውግእ ኣዝዩ ኣዕናዊ ውግእ ምንባሩ፣ ነቲ ፈኸም እንዳበለ ዝኸይድ ነበረ ግርጭት ዋላ ነዊሕ ዓመታት ዝወሰደ ዳርጋ ናብ ባርዕ ቀይርዎ። እሱ ጥራሕ እውን ዘይኮነ እቲ 27 ዓመት ብተዛምዳዊ ኣዘራርባ ርግኣትን ቁሩብ ቅሳነትን ዝነበሮ ኢትዮጵያ እውን ናብ ኣዝዩ ተባልሐ ኩነታት ነቲ ዞና ብዝህድድ ኩነታት ተሰጋጊሩ ማለት እዩ። እዚ ከዓ ምናልባት ከይዱ ከይዱ ጥራሕ ኣብ ኢትዮጵያ ተሓፂሩ ዝተርፍ ዘይኮነ ነቲ ዞናና ብኣሉታ ፀሎ ምህላው ብዙሕ ተርእዮታትን ፍጻሜታትን ኣሎ ማለት እዮም ክጥቀሱ ዝኽእሉ። ኣነ ኣብቲ ውግእ ኣትየ ብዙሕ ስለተዛረብናሉ፣ ከመይ ኢና ንሪኦ፣ ከመይ እዩ እቲ ውግእ ነይሩ፣ ገለ ግዜ ምጥፋእ እዩ ክኸውን። ምክንያቱ ኣብ ዝተፈላለዩ ኣጋጣሚታት እቲ ናህና ኣረኣእያታት ኣብዚ ጉዳይ ዘሎ ገሊፅና ብምንባርና ሕጂ ኣብቲ ውፅኢታቱ ዝያዳ ምዝራብ እቲ ቀንዲ ዘድልየና ማለት እዩ። وكذلك طبعا انفجر الصراع أيضا بين إثيوبيا والسودان في المناطق الحدودية، بالذات في مثلث الفشقة يعني. وما زال التوتر سيد الموقف يعني، وإن كان الحرب قد توقفت، إلا أن حالة التوتر وما زالت قائمة وممكن تنفجر في أي لحظة يعني. ኣብ መንጎ ሱዳንን ኣብ መንጎ ኢትዮጵያን ከዓ ኣብቲ ፈሸጋ ዝበሃል ኣብቲ ዶባት ናይተን ክልቴን ሃገር ዝጋራጨውሉ ቦታታት ኣብኡ ከዓ ሓደ ውግእ ከዓ ተባሪዑ። ሕጂ እኳ ቁሩብ ሃዲኡ እንተኾነ፣ ግን ኣብ ዝኾነ ግዜ ክባራዕ ዝኽእል ተኽእሎታት፣ ከባርዑ ዝኽእል ተኽእሎታት ከም ዘሎ ንኩላህና ብሩህ እዩ ወይ ነቶም ብደቂቕ ዝከታተሉ ዝፈልጥዎ ሓቂ እዩ። ምክንያቱ እቲ ጉዳይ ኣብ ናይ ምርግጋእን ኣብ ስምምዕን ስለ ዘይተበፅሐ። وهناك أزمة دستورية في الصومال تتعلق بالانتخابات العامة. ኣብ ሶማል እውን እንተኾነ ብሰንኪ እቲ ማለት ናይ ሕገ መንግስታዊ ፀገማት ኣሎ፣ ብፍላይ ድማ ምስ ናይ ምርጫ ተኣሳሰረ ኣብ መንጎ እቲ ዓብደላ ፈርማጆን ምስኦም ንዑ ዝቃወሙ ኣካላትን ኣብ መንጎ እቲ ፓርላማን ኣብ መንጎ እቲ ፈፃሚ ኣካልን ኣሎ። እዚ ጠብዓ እዞም ሰለስተ መንግስታት ወይ ከዓ ሰለስተ ስርዓታት፣ ኣነ ጠብዓ ብዙሕ ግዜ ዝስከፍ እቲ ናይ ኤርትራ ከም መንግስቲ ከም ስርዓት ኢለ ክገልፆ፣ ግን ኤርትራ የመሓድር ክሳብ ዘለዎ ከምኡ ክንብሎ ክንግደድ ኢና። እንተዘይኮይኑ እዞም ሰለስተ ኣብ ኣዲስ ኣበባ፣ ኣስመራ፣ መቃዲሾ ዘለዉ ስርዓታት እዚኣቶም ሓደ ልፍንቲ ገይሮም ዋላ ኣብቲ ውግእ ናይ ትግራይ እውን ተላፊኖም እዮም ኣብቲ ውግእ ተሳቲፎም ማለት እዮም። ስለዚ እዞም ሰለስተ ኣካላት ከዓ ነናቶም ውሽጣዊ ፀገማትን ግርጭታትን ኣለዎም። ብፍላይ እቲ ናይ ኢትዮጵያ ኩነታት ኩላና ንከታተሎ ዘለና እዩ። ኣብቲ ናይ ሶማል እውን ናበይ ገፁ ክዓርፍ እዩ እውን ብጥብቂ ምክትታል ዘድልዮ ጉዳይ እዩ። هناك أيضا فشل مفاوضات سد النهضة الإثيوبي، سد النهضة الإثيوبي، واتخاذ إثيوبيا إجراءات أحادية في الملء الثاني دون التوصل إلى اتفاق حول ذلك مع دولتي المصب، السودان ومصر يعني. እዚ ብዛዕባ ናይ ግድብ ናይ ህዳሴ ከዓ ዘሎ ፀገማት፣ እሱ እውን ሓደ ካብቲ ነቲ ዞና ቅሳነት ከሊኡ ዘሎ፣ ኣብ ዝኾነ ግዜ እውን ክባራዕ ዝኽእል፣ ብፍላይ እውን ማይ፣ ሕቶ ማይ ሕቶ ናይ ህይወት ስለ ዝኾነ፣ እዚ ጉዳይ እዚ እቲ ባዕላዊ ዝኾነ ወይ ከዓ ብናታ ብሕታዊ ውሳኔታት ወሲዱ ኣብ ካልኣይ ምምላእ ናይቲ ግድብ ዝወሰደቶ ኢትዮጵያ ኣብ ግምት ከይወሰደት፣ እቶም ናይ ሱዳንን ናይ ምስርን፣ እዚ ከዓ ንገዛ ርእሱ ሓደ ካብቲ ኣዝዩ ኣዝዩ ኣሻቓሊ ኩነታት ዘሎ እዩ ማለት እዩ። ካልእ هناك أيضا هناك أزمة اليمن التي لا تزال مستمرة منذ سنين دون ظهور أي أفق للحل يعني. ኩላና ከም ንፈልጦ ከዓ ጉዳይ ናይ የመን ንዓና ብቐረባ ፀሎና ንዞና ቀርኒ ኣፍሪቃ እቲ ማያት ቀይሕ ባሕሪ ብምሉኡ እዚ ብኣሉታ ዝፀሎ ከዓ እቲ ንዓመታት ዝቕፅል ዘሎ ግርጭት ኣብ መንጎ የመናውያን፣ ናይ ካልኦ ናይ ደገ ምትእትታው ዘለዎ እዚ ኩነታት እዚ፣ ሕጂ እውን ምናልባት ክቕየረሉ ዝኽእል ኩነታት ኣሎ ኢልካ ዘይትግምቶ፣ ማሲ ኣብ ቀረባ ገለ ምልክታት ኣይረኣይን፣ ፈተነታት ነይሩ። ሕጂ እውን እቲ ነገር ግን ኣብ መዕረፊ ኣይበፅሐን ኣሎ ማለት እዩ። እዚ ኩሉ ኩነታት ክንሪኦ ከለና፣ ሓደ ነቲ ዞና ረቢሹ ነቶም ተዋሳእቲ ኣካላት፣ ገለ ውሽጣውን ገለን ዞባዊ ኩነታት፣ እዚ እውን ምስ ኣህጉራዊ ኣካላት ተኣሳሰረ፣ ምስ ዓለም ተኣሳሰረ ብምዃኑ እቲ ዞናና ብምልኡ፣ ናይ ንግዲ ውድድራት ኣብ መንጎ ኣሜሪካ፣ ቻይና፣ ራሻ፣ ፍራንሳ፣ ዋላ እቶም ካብኦም ንእስ ዝበሉ ሃገራት፣ በዓል ቱርኪ፣ ዋላ ስዑዲ ዓረብ፣ ዓረብ ኢማሬትስ፣ ቀጠር፣ መቸም፣ እዚኦም ሃገራት ኩሉ እቲ ቦታ ኣዝዩ ናይ ምስሕሓብ ናይ ውድድር ቦታ እዩ ኮይኑ ዘሎ። ሕጂ ስለዚ እዚ ስለ ዝኾነ ብፍላይ ካብቲ ምዕራባዊ ኣካላት፣ ኣሜሪካን እዚ ኤውሮጳን፣ ነዚ ጉዳይ እዚ ሓደ መዓርፎ ወይ ኣብ ገለ ክበፅሕ ኣብ ንሳቶም ጥቕምታቶም ብዝሕሉ ነቲ ዞና እውን ምናልባት ቅሳነት ይህብ ኢሎም ዝግምትዎ ኣብ ፈተነታት ከም ዘሎ ብዙሕ ምልክታት ኣሎ። ብቐጥታ ንረኽቦን ወይ ከዓ ብተዘዋዋሪ መገዲ ንሰምዖ ጉዳይ ማለት እዩ። ስለዚ፣ እዚ ናበይ እዩ፣ እንታይ እቲ ቀንዲ ዕላማት ናይ ዘለና? ኣወለን መሰረቱ ሓደ ነገር ክንኣምነሉ ዝግባኣና እቲ ሕቶ ናይ እዚ ዓበይቲ ሃገራት ይኹን ዋላ ዝኾነ ሃገር ኣብ ዓለም፣ ይዕበ ይንኣስ ቀንዲ ንዕኡ ዘገድሶ እቲ ናይ ጥቕምታቱ ከመይ ይሕሉ ዝብል እዩ። ጥቕምታቱ ክሕሉ ከዓ፣ እቲ ኣብቲ ሃገር ዲሞክራሲያዊ ስርዓት ኣሎ ዶ የለን፣ ንሱ ይኮነ ዝያዳ ዘገድሶም፣ እቲ ዘገድሶም ንሶም ዋላ ምልካዊ ስርዓት ዋላ ዲክታቶር ይኹን ገለ ይኹን ግን ነቲ ብፀጥታ ድዩ ነቲ ሃገር ተቋፃፂሩ ዝቋፃፀር ሓይሊ እዩ ዘብሎ። ምክንያቱ ኣብ ብዙሕ ተመክሮ ርኢና ኢና፣ ጉዳይ ህዝብና ርኢና ኢና። ቅድሚ ሕጂ ዋላ ኣብቲ ግዜ ሓርነታዊ ቃልሲ ይኹን ዋላ እዚ 30 ዓመት ዝኸድናዮ፣ እዚ ኩሉ እቲ ንሕና ነልዕሎ ፍትሓዊ ዕላማታት ንዕኡ ዝድግፍ ኣካላት በቲ ድዩ በቲ ኣይረኣናን። ገለ ገለ ናይ ሰብኣዊ ግህሰታት ኣሎ ኢልካ ይጥቀስ እንተዘይኮይኑ፣ ኣብዚ፣ ንኣብነት ቅዋም ዘይብሉ ዓዲ፣ ዝኾነ እቲ ናይ ስልጣን ምምቃል ዘይብሉ ዓዲ፣ እቲ ፈፃሚ ድዩ ሓጋጊ ድዩ፣ ፈራዲ ድዩ ዝበሃል ትካላት ናይቲ እዚ ዘመናዊ ወይ ናይ ምሕደራ ናይ መንግስታት ኣቃውማ፣ ስትራክቸር ዘይብሉ፣ እዚ ኩሉ እንዳፈለጡ ከለዉ፣ ጥራሕ ስቕ ኢሎም ዘይኮኑ ኣብ ኣብ ገለገለ እዋናት እውን ይድግፍዎ ነይሮም። ሕጂ ግን ብሱ እቲ ስርዓት ዝገብሮ ዓበይቲ ገበናትን ጌጋታትን፣ ብፍላይ ድማ ሎሚ ኣብ ኢትዮጵያ ቀንዲ ተዋሳኢ ኮይኑ፣ ኣብቲ ውግእ ኣሳዋርን ኣካያድን ወሳኒ ግደ ብምፅዋቱ፣ እዚ ንገዛ ርእሱ ነቲ ስርዓት ካብ ዓለም ኣዝዩ ተነፂሉ፣ ካብቶም ንዕኡ ኣብ ስልጣን ክመፅእ ዝገበሩ ኣካላት እውን ሕጂ እቲ ናይ ቀደም ነበሮ ዝምድና የለን እያ። ስለዚ እንታይ እዩ እቲ ምናልባት እዚ ምዕራብ ዝሓስብዎ ኢልና ክንዛረበሉ ኢና ማለት ኢና። عامة هناك طبعا المنطقة هي منطقة تعج بتنافس حاد بين قوى دولية وإقليمية، وبالذات القوى الدولية بين الأمريكان والصين في القضايا السيطرة على مقدرات البلاد والحركة التجارية فيها والوجود اللوجستي نفسه الاستراتيجي في هذه المنطقة، يعني فيها الصين وروسيا وأمريكا وفرنسا وحتى الدول الإقليمية كتركيا والمملكة العربية السعودية، حتى دولة الإمارات وقطر. يعني هذه الدول كلها لها أجنداتها في هذه المنطقة. بالتالي يعني من بين صراعاتها، يعني هذه الأنظمة دائما عندما تسعى من أجل وضع حد للصراعات، هي تنطلق من الحفاظ على مصالحها أو تحقيق مصالحها. يعني كثير يعني لا تأخذ في الاعتبار مسألة تحقيق القضايا العادلة والنضالات العادلة للشعوب. ما يهمها في الأمر هو يعني استقرار هذه الدول، يعني استقرار وإن كان فيها نظام ديكتاتوري يعني. وخير مثال على ذلك يمكن ذكر يعني خلال 30 عاما أنه هذا النظام يحكم إريتريا بالحديد والنار، يحكمها بدون دستور وبدون وجود يعني تقسيم للسلطة، لا في سلطة تنفيذية ولا تشريعية ولا قضائية. وزي ما قلت طبعا في ظل غياب الدستور ويعني كبت كامل للحريات وعدم وجود يعني حقوق لحق التنظيم والتعبير وكل هذه الأمور اللي أنتم كلكم أدرى بها. لكن ما كثير كان ينتبهوا، بل بالعكس في كثير من الأحيان كانوا يدعموا هذا النظام ويتغاضوا عن هذه الانتهاكات الصارخة والواضحة يعني. لكن في نهاية الأمر النظام عندما تورط بالذات في الصراع الأخير الإثيوبي الداخلي، وكان هو المحرض والمؤجج واللاعب الأساسي في هذه الحرب في إشعالها وفي استمراريتها، هنا طبعا انقلب السحر على الساحر زي ما يقولوا. يعني في دول كثيرة بدأت تبتعد منه، الدول الغربية يعني تكاد ترفع يدها عنه. وممكن ايش هو السيناريوهات المتوقعة حنقولها لاحقا يعني. وفي هذا السياق طبعا أنا قراءتي أو أتوقع أو أعتقد أنه الغرب بشكل عام ومعظم دول العالم متمسك، يعني عاوزين يعني إبقاء وحدة إثيوبيا، يعني الحفاظ على وحدة إثيوبيا. هذه مسألة يعني يبدو القاسم المشترك بين الدول، القوى الإقليمية والقوى الدولية يعني. وفي هذا الصدد أنا أتوقع أنه ممكن حيضغطوا بعد التطور المعارك الأخيرة، حيضغطوا على كل الأطراف في أنه يجلسوا في طاولة مستديرة للحوار ولسياقة إثيوبيا الجديدة بما تتوائم مع الوضع الجديد يعني. وإن كان بعض المحللين أيضا وفيه كثير من المنطق أنه إثيوبيا قنابل موقوتة هي، يعني استمرار إثيوبيا بحالتها هذه يعني ممكن حيكون مغامرة، ولأنه التناحر الإثني، التناحر الإقليمي، التناحر بين مكونات هذا البلد يعني وصلت حدا يعني من الصعوبة التراجع عنه يعني، خاصة الدماء الكثيرة التي سالت خلال الأشهر الماضية يعني. لذلك هناك سيناريوهين. أنا يعني أقول إنه الدول هذه حتضغط على القوى المتصارعة والناس حتجلس وحتحلها. أنا أميل لهذا الفكرة، لكن أحيانا الواقع ممكن له كلمته أيضا، يعني مش بس كل القوى الدولية هذه اللي تخطط هو اللي يتنفذ، يعني أحيانا خارج عن إرادتهم قد تنفجر صراعات وما يقدروا يضبطوها، لكن يحاولوا أن الناس تتعايش في ظل ممكن سياقة شكل من أشكال إثيوبيا مثلا، بدل الفيدرالية ممكن كونفدرالية تكون بين الإثنيات والمكونات المختلفة في إثيوبيا. ኣብ ሕጂ ንኣብነት ኣነ ብግምተይ ናተይ ዕግበት እዚ ዌስት ኩሉ ግዜ ሓድነት ናይ ኢትዮጵያ ንዖም ዳርጋ ቅዱስ ነገር እዩ። ምክንያቱ ነዚ ከመይ ገይሮም ክዕቅብዎ ኣለዎም፣ እሱ እቲ ቀንዲ ታርጌት ናቶም እዩ። ስለዚ ነቶም ዝገራጨዉ ዘለዉ ኣካላት ፀቕጥታት ብምክያድ፣ ብፍላይ ሕጂ እውን እቲ ናይ ሓይሊ ሚዛን ብብሩህ እንዳተረኣየ ዝኸደሉ፣ ኮፍ ኣቢሎም ሓደ ሓድሽ ፎርሙላ ምናልባት ክገብሩ እዮም ዝብል ግምታት ኣለኒ ማለት እዩ። ሓድነት ናይ ኢትዮጵያ ሓልዮም ግን ከዓ ነዚ ሓድሽ ኩነታት ኣብ ግምት ዝወስድ፣ እዚ እቲ ሓደ ምናልባት ኣነ ከምኡ ክኸውን ኢለ ዝግምቶ ማለት እዩ። ካልኦት ተንተንቲ ዝብልዎ በዚ ደም ምፍሳስ፣ በዚ ዝተኻየደ ፅዑቕ ዝኾነ ግርጭታትን ጎነፅን ምድማይን፣ ዳሕራይ እቲ መልክዕ ዝወሰዶ ከዓ ኣብ መንጎ እቲ ኤትኒካዊ ጉጅለታት ናይ ኢትዮጵያ፣ እቲ ኣካውና፣ እቲ ብሄራትን ብሄረሰባትን ዶ ገለ ዝብልዎ ብሓደ ክነብሩሉ ዝኽእሉ ኩነታት የለን ሕጂ። ስለዚ ምናልባት ካብቲ ፌደሬሽን ምናልባት ናብ ኮንፌደሬሽን ገፆም እውን ከሰጋግርዎ ክፍትኑ ኾኑ ዝብል እውን ኣሎ። ማለት ኣብ ግምት ዝውሰድ ናይ ገለ ተንተንቲ ዝብልዎ ማለት እዩ። በዓል ኣሜሪካ ናብ ፀቒጦም ተሃይጦም መቸም ሓድነት ናይ ኢትዮጵያ፣ ምክንያቱ ንዕኦም ኢትዮጵያ ኣገዳሲት ሃገር ኣብቲ ዞና ስለ ዝኾነት፣ ንሕና እውን ኣብ ተመክሮና ንፈልጦ ኢና። ድሌት ህዝቢ ኤርትራ ፀቒጥካ፣ ጨፍሊቅካ፣ እዛ ኢትዮጵያ ብሓይሊ ዝቖመት ሃገር ኢትዮጵያ ብሓይሊ ማለት እቶም ነገስታትን ኣፅያታት ናይ ኢትዮጵያ ዳርጋ ነቲ ኩሉ ኣካላት ብሓይሊ እዮም ጨፍሊቖም ጨፋሊቖም ዝተቖመት ሃገር እያ። ግን ከዓ እቲ ዌስት ከም ሓንቲ ናቱ ደሴት ገይሮም ስለ ዝርእይዋ ነዚ ሓድነት እዚ ክቕፅል እዩ፣ ክቕፅል ክገብሩ እዮም ዝብል ግምት ኣለኒ። أما السودان بوضعه الحالي فمن الصعوبة بمكان الحديث عن ظهور دور إقليمي مؤثر له في هذه الفترة، على الرغم من أننا نتطلع أن يكون للسودان دور هام في استتباب الأوضاع في منطقتنا. وكذلك أنه عدم استقرار السودان وممكن أيضا حيسهم في إشعال فتيل الصراعات اللي حتتجاوز الحدود الحالية يعني. إذن ممكن الدول الكبرى والقوى الدولية اللي قاعدة تحاول تعيد صياغة هذه المنطقة، إنه ممكن تسعى باتجاه أيضا وضع سيناريوهات لأنه الناس كيف تتعايش يعني. طبعا في بعض الطروحات وبعض التحليلات تقول إنه السودان قد ينقسم إلى ثلاثة أقسام بعد أن ذهب منه جنوب السودان، الغرب والوسط والشمال، والوسط والشمال وأيضا الشرق يعني. لكن أتمنى أنه السودان يحافظ على وحدته وبما يؤمن مصالح شعوبه ومكوناته المختلفة، وأن يكون له دورا إقليميا بارزا، لأن السودان بمقدراته، بإمكاناته البشرية، بما يعني يحمله من إرث تاريخي طويل، أنه السودان لو استعاد عافيته واستعاد دوره، فالمنطقة ممكن تشهد أيضا ازدهارا ويعني استقرارا يعني. ሱዳን በዚ ዘሎ ኩነታት ኣገዳሲ ዞባዊ ግደ ክህልዎ ኢልካ ዝግመት ብዙሕ ኣይኮነን። ምክንያቱ ኣብ ቀረባ፣ ኣብዚ ንሪኦ ቀረባ መጻኢ ማለት እዩ። ንሕና ብድሌትና ወትምኒትናን ሱዳን ኣገዳሲ ሮል ክህልዋ፣ ኣገዳሲ ግደ ክህልዋ ኣብቲ ዞባ ናህና ትምኒት እያ። ግን ከኣ እቲ ክውንነት ናይ ሕጂ ሱዳን ዝሓልፎ ዘሎ ክትሪኦ ከለኻ፣ ብዙሕ ዘሻቕል ኩነታት ከም ዘሎ ኢኻ ትርኢ ማለት እዩ። ብተወሳኺ፣ ገለ ከም ዝብልዎ እቲ ሱዳን ንገዛእ ርእሱ ድሕሪ እቲ ናይ ደቡብ ምፍላይ ማለት እዩ፣ ደቡብ ሱዳን ኣብ ሰለስተ ኣካላት፣ ሓደ እቲ ናይ ምዕራብ ሱዳን በይኑ ነፍሱ ዝኸኣለ ሓደ መንግስቲ፣ እዚ ሰሜንን ማእከላይን ሱዳን በይኑ፣ እቲ ሳልሳይ ከኣ እቲ ምስራቕ ሱዳን ከኣ በይኑ ዝብል ግምታት ኣሎ። ግን እዚ ሲናርዮ እዚ እንተ ደኣ ኣብ ተግባር ውዒሉ ጥራሕ እቲ ሽግር ኣብቲ ቦታታት ዘይኮነ፣ ዶብ ክሰግር እዩ ማለት እዩ። ምክንያቱ ኩሉ እቲ ነናቱ በቲ በዓል ቻድ፣ በዓል ማእከል ሰንትራል ኣፍሪካ ኣሎ፣ በዚ በዓል ኤርትራ፣ ኢትዮጵያ ኣሎ። ማሲ ሱዳን ምስ ብዙሓት ሃገራት ስለ ዝዳወብ እቲ ጉዳይ ኣብኡ ጥራሕ ጠጠው ክብል ኣይኮነን ማለት እዩ። ስለዚ እዚ ሓደ ካብቲ ንዓለም እውን ኣሻቒሉ ዘሎ እዩ። ምናልባት ሓደ ፍሉይ ፎርሙላ ተራእዩ ከመይ ገይሩ እዚ ዝተፈላለየ ኣካውና ናይቲ ሱዳን ብሓባር ዝነብረሉ ስርዓት ናይ ምቋም ፈተነታት ይካየድ እዩ ዝብል ግምታት እውን ኣሎ ማለት እዩ። ብዛዕባ ኤርትራ ከምቲ ዝበልኩኹም ብዛዕባ ስርዓት ክንዛረብ ከቢድ እዩ። ምክንያቱ ብዛዕባ ሓደ ሰብ ኢኻ ክተጽንዕ ዘለካ፣ ሎሚ እንታይ ይሓስብ፣ ጽባሕ እንታይ ክሓስብ፣ እንታይ ይገብር ይኸውን፣ ምናልባት ዶ ውግእ ኣብ ገለ ይእውጅ ይኸውን ወይ ከዓ ሰላም ይቕበል ይኸውን ገለ ኢልካ። ምክንያቱ ብዛዕባ ሓደ ማለት ዝተማልአ ሃገር ትካላት ዘሎ ዋላ ምልካዊ ኮይኑ ሲ ትካላቱ ዝሰርሕ ስርዓት ኣይኮና ንዛረብ። ስለዚ መብዛሕትኡ ግዜ ብዛዕባ ኤርትራ ክንዛረብ ከለና ብዛዕባ እቲ ናይ ሓደ ምልካዊ ስርዓት፣ ሓደ ውልቀ ሰብ ዝውንኖ ስርዓት ስለ ንዛረብ፣ ግን ኤርትራ ከም ኤርትራ ከም ሃገር ግን እንታይ እዩ እቲ ዘለዋ ጸጋታት፣ እንታይ እዩ ኸቲ ምናልባት ነዊሕ ዓመታት ካብ ዓሰርተታት ዋላ ኣማእት ዓመታት ኩሉ ግዜ ናይ ካልኦት ኣቓልቦን ቆላሕታን ትስሕብ ዝነበረት ዝብል ሕቶ ክረአ ይከኣል እዩ። ምክንያቱ ሕጂ እቲ ስርዓት ብፍላይ ኣብዚ ናይ ኢትዮጵያ ጎነጽ ምስ ኣካል ናቱ ኮይኑ ይዋሳእ፣ ክሳብ ሕጂ ዝዋሳኣሉ ዘሎ ምስ ኮነ፣ እቲ ዓለም ዳርጋ እዚ ስርዓት እዚ፣ ኢሳያስ እቲ ምስኡ ዘሎ ጉጅለ ከልግስሎም ዝብል ኣብ ዝተፈላለዩ ንገብሮ ርክክባት እነካይዶ ዝርርብ ብቐጥታን ብተዘዋዋሪ መገዲ ንሰምዖ ጉዳይ እዩ ኮይኑ ዘሎ። ሕጂ ከይዱ ከይዱ እውን ሕልፍ ኢሉ ዝሰምዖ ዘረባ ኣብዚ ናይ ኣህጉራዊ ቤት ፍርዲ በቲ እሱ ዝገበሮ ክራይምስ ኣብ ኤርትራ ይኹን ዋላ ኣብ ኢትዮጵያ ሕጂ ኣብ ትግራይ ክቐርብ ዝግብኦ እዩ። ከምቲ በዓል ኣልበሺር ናብቲ ቤት ፍርዲ ናይ ዓለም ክቐርቡ ውሳነ ተወሲዱ ነበረ። ኣብ ልዕሊ ኢሳያስ ኣፈወርቂ እውን እዚ ክውሰድ ኣለዎ ዝብል ብዙሕ መጽናዕቲ፣ ብዙሕ ፈተነታት፣ ብዙሕ ምቅርራባት ኣሎ። ምናልባት ከም ትግርኛ ሓግዙኒ፣ كبش فداء፣ ያኒ፣ ማለት ከምዚ በጃ ዝበሃል በጃ ናይ ኣብይ ኣሕመድ ገይሮም ምናልባት እቲ ኩሉ ሓጢኣት ናይቲ ኣብ ትግራይ፣ ኣብ ኢትዮጵያ ተፈጸመ ንኢሳያስ ኣሰኪሞም ነታ ሓድነት ናይ ኢትዮጵያ ከድሕኑ ምናልባት ሓደ ካብቲ ሲናርዮታት ዘሎ እዩ። ምክንያቱ ክስከሞ እንተኮይኖም ኩሎም እቶም ተዋሳእቲ ኣብቲ ውግእ ነናቶም እጃሞም ከልዕሎም፣ ግን ከዓ ምናልባት እቲ ዕዳ ወይ እቲ ፋቱራ እቲ እሱ በይንኻ ክፈሎ ክብልዎ እዮም ማለት እዩ። እሞ ኤርትራ ኣብዚ ጉዳይ እዚ ህዝቢ ኤርትራ ከ እንታይ ክኸውን እዩ ዝብል ሕቶ ከነልዕል ክንግደድ ኢና ማለት እዩ። ስለዚ እዚ الوضع الإريتري بشكل عام، طبعا، يعني، لا يمكن الحديث عن نظام قائم، لأنه ما في لا مؤسسات ولا كذا، هي مجرد تخمينات، هي أنه هذا الرجل الذي يحكم إريتريا الآن، يعني، ممكن يصحى صباح ويتخذ قرارات، ممكن ينام على قرارات، ثم وهكذا. ما في الأشياء المنطقية اللي ممكن تنتظرها من دولة على الأقل تدار، وإن كانت ديكتاتورية، لكن في مؤسسات تدير البلد، يعني على الأقل ولا حزب واحد أو مؤسسة تعمل مجلس، حكومة، أجهزة، يعني كل هذه يعني حقيقة غائبة. لكن البلد كبلد إريتريا طبعا بلد مهم للغاية، هو لموقعه الاستراتيجي، كثير من القضايا. بالتالي حيكون ضمن السيناريوهات المطروحة ماذا يمكن أن يكون من بعد الأشياء اللي في بعد اللقاءات اللي نجريها بعد بشكل مباشر وغير مباشر، إنه كأنه هناك رؤية موحدة لكافة الجهات، إنه النظام الإريتري أو إسياس يجب أن يزول، بل يذهب البعض إلى أبعد من ذلك، بأن يقال إنه ممكن تقديمه المحكمة الجنائية الدولية، يعني لما ارتكبه من جرائم داخل إريتريا، لكن تركيزا ما ارتكبه داخل إثيوبيا نفسها. يعني بالتالي يعني هناك من أيضا يقول، وأنا صراحة ممكن لا أستبعد ذلك، أن يكون إسياس كبش فداء لإنقاذ وحدة إثيوبيا ولإنقاذ أبي أحمد نفسه، يعني الدكتور أبي أحمد. بالتالي وإن كان المفروض الناس، القوى التي شاركت في هذه الحرب، يعني من هذا الجانب أو ذلك، يجب أن تتحمل كلها المسؤولية، وإن كان النظام الإريتري دخل في شأن لا يعنيه داخل خارج البلاد، لكن مفروض الناس كلها تتحمل. أنا كل ما أخشاه، أو في ناس اللي يتكرر، إنه إريتريا حيخلوها تدفع الثمن، الجزء الأكبر من فاتورة هذه الحرب. وبالتالي في هذا الصدد نحن، يعني بعد هذا الكلام، باختصار أقول أين نحن من كل هذه المتغيرات؟ هذا هو لب الموضوع يعني. طبعا هذه المتغيرات ليست جديدة عليكم، بس هي مجرد تفكير، قاعدين نفكر بصوت عالي وقاعد نطرحها للنقاش، وممكن في بعض الجوانب اللي تروها أنتم مناسبة ممكن الناس تذكرها، لكن عامة أنا يعني الموضوع الأساس هو اللي المفروض نركز فيه، أين نحن من كل هذه التطورات. طبعا النظام في إريتريا استهلك، يعني 30 عاما نظام، انتقل من نظام حزب واحد إلى نظام فرد واحد، فردي، وبالتالي في غياب وجود مؤسسات، يعني ما هي البديل الذي يمكن أن تكون، البديل الذي يمكن أن يكون مطروحا في طاولة الحلول يعني؟ يعني هل المعارضة الإريترية أم الشعب الإريتري أم النخب الإريترية أم جزء من النظام في الداخل أو في الخارج؟ يعني هذه القضايا دي كلها يجب أن تشغل بالنا. يعني هل نحن كقوى معارضة وطنية إريترية جاهدين لنكون جزء من سيناريوهات التغيير؟ حتى لو ما استطعنا أن نحن نغير، لكن الآخرين أنه نجعلهم أن لا يتجاوزون في رسم خارطة التغيير في المنطقة. يعني طبعا أنا زي ما ذكرت في الأول أنه العالم لا يهتم بعدالة القضايا اللي أنت ترفعها، يعني طبعا ما بشكل عام، ممكن بعض الناس، لكن القوى الدولية اللي على مدى التاريخ شفنا التجارب ورتنا إنه ما تهتم كثير إنه أنت القضية اللي طارحها قضية عادلة، والنضال اللي قاعد تخوضه نضال عادل، وهذه مش هذه القضايا. كل ما يهمها هو مصالحها، والتي تتحقق في ظل أنظمة مستقرة، يعني بغض النظر عن طبيعتها، يعني كانت ديمقراطية أو ديكتاتورية يعني. ونحن صراحة كإريتريين، وطنيين إريتريين، لدينا عناصر قوة عديدة يعني، من بينها موقع إريتريا الاستراتيجي يعني. يعني لما أقول موقع استراتيجي، يعني الساحل، البحر الأحمر، إنه ممكن يعني أكبر ساحل موجود في منطقة البحر الأحمر إريتريا، ونفس الوقت أيضا نحن يعني المحاذين لدول لنا تأثير في داخلها، لأنه لدينا امتداداتنا هناك. بالتالي يعني هذا أيضا واحد من المؤثرات. ثلاثة، الموقع نفسه، موقع إريتريا، يعني في وجوده في جنوب البحر الأحمر على مضيق باب المندب، أيضا له أهميته. وأيضا شعب مناضل، شعب له خبرة نضالية طويلة، ويعني برهن للعالم أنه شعب جدير بأن يعيش حياة كريمة على أرضه ووطنه، ولم يستنفذ هذه الخاصية بعد. كذلك لدينا أيضا قوة سياسية كانت ضعيفة، لكن تملك خبرة طويلة في العمل السياسي. وأيضا لدينا حراك الآن شعبي جماهيري في كل مكان، في الشرق الأوسط، في أوروبا، في أمريكا، في كل مكان. أضف إلى ذلك أنه الوضع في إريتريا، داخل إريتريا نفسها، ما ليست كده كتلة صماء كده، أنه حاجة واحدة، هم كلهم، البلد كله سياسي يعني. لا، بالعكس، يعني هناك يعني ظواهر كثيرة في فترات مختلفة ظهرت لنا أنه شعبنا يتوق إلى التخلص من هذا النظام، بأن يكون أيضا عنصرا يساهم في وضع اللبنات لقرن أفريقي آمن ومسالم ومستقر. بالتالي هذه الرغبة الموجودة لديه يعني أيضا من عناصر قوته. لكن هل استثمرنا هذا الموضوع ده؟ أنا يعني للأسف الشديد أقول أنه لا نزال يعني نحبو يعني في هذا المجال. في الفترة الأخيرة بعد تورط النظام في حرب تجراي، طبعا ظهرت بوادر كثيرة، وبدأت أنه نداءاتنا المتكررة اللي استمرت تقريبا يعني ما يقارب 30 عاما، أنه نسمع صوتنا للعالم. الآن يعني بدأنا يعني نسمع صدى أو القبول أو كمان أو الاستعداد للاستماع لآرائنا ولطروحاتنا ولقراءتنا للأوضاع في المنطقة. نحن لأنه جزء من هذه المنطقة، وإريتريا غير المستقرة هي هتكون وبال على المنطقة. يعني إذا ما استقرت إريتريا، إذا ما قدر إنه شعبها يأخذ زمام أمره بنفسه، فالمنطقة كلها لن تشهد استقرارا. يعني تجاهل المطالب الشعب الإريتري وتطالب قواه الوطنية ومحاولة القفز على هذه الحقائق لن يكتب للمنطقة الاستقرار. يعني حاول الكثيرين، لكن إن كان قبل التحرير ولا بعده، يعني إريتريا رقم لا يمكن تجاوزه. ونحن كقوة وطنية لو استثمرنا نقاط القوة التي نملكها، سنستطيع أن نكون رقما هاما في إطار الترتيبات الموجودة في إقليمنا وفي منطقتنا يعني. እዚ ኩሉ ሕቶቲ ነቲ ሓፈሻዊ ንገልጾ ነበርና ሲ ኣበይ ኣለና ንሕና፣ እንታይ እቲ ኩነታትና ዝብል ሕቶ ኣብዚ ዝኸይድ ዘሎ ምቅያራት ሲ ኣበይ ኣለና ንሕና፣ ብኸመይ ኢና ኸ ነንብቦ እንተኢልና፣ ሓደ እቲ ኤርትራ ክበሃል ከሎ እቲ ሓደ እቲ ጎኑ ስርዓት ዳርጋ ኤክስፓየር ኮይኑ እዩ። ዳርጋ ኸላስ፣ ካብ ሕጂ ንላዕሊ ሲ ግዜኡ ዝወደቀ፣ ህይወት እውን ክሰኩዕ ዘይክእል ስርዓት እዩ። ግን ብኣንጻሩ ኸ እቲ ሃገራዊ ሓይልታት ከ ኣብቲ ዝኸይድ ሲናርዮታት ሲ ናይ ምህላው ዓቕምታቱ ተኽእሎታት እንታይ እዩ ዝብል ሕቶ ከነልዕል ነግደድ ማለት እዩ። ኣብዚ ኣዝዩ ድኹም ኣተሃላልዋ እዩ ዘለና ማለት እዩ። ኩላና ከምቲ ኣንተበይ እውን ኣቐዲሙ ተጠቕሰ፣ ዓለም ዘገድሶ እቲ ቅሳነት ናይቲ ወይ እቲ ርግኣት ኣብቲ ሃገር እምበሪ እቲ ባህርያት ናይቲ ስርዓታት ብዙሕ ኣቓልቦ ኣይኮነን። ብዘየገድስ ስኻ ዴሞክራሲያዊ ስርዓት ኩን ምልካዊ ስርዓት ኩን ነቲ ዞና እንተየረጋግእ ኮይኑ ጥቕምታቶም ስለ ዘገድሶም ጥቕምታቶም ከመይ ገይሮም የረጋግጡ እሱ እቲ ቀንዲ ወሳኒ ንዖም ማለት እዩ። ካልኣይ ግን ንሕና ክንጥቀመሎም ንኽእል ብዙሓት ነጥቢ ሓያልነታት ኣሎና ወይ ከዓ ረቋሒታት ኣሎ ማለት እዩ። እቲ ናይ ሓያልነትና ባእታታት ዝበሃል ወይ ከዓ እቲ ቀንዲ እንታይ እዩ እንተኢልና እቲ ስትራቴጂካዊ ቦታ ናይ ኤርትራ ኣገዳስነቱ ኣብ ቀይሕ ባሕሪ ነዊሕ ገማግም ንውንን፣ ኣብ ደቡባዊ ቀይሕ ባሕሪ፣ ኣብ ወሽመጥ ናይ ባብ ኣልመንደብ ካብቶም ኣገደስቲ ሃገራት ወሳኒ እቲ ስትራቴጂካዊ ቦታ ምዃኑ ኣብኡ ምህላውና ንገዛ ርእሱ ብሓደ ወገን ጸጋ እዩ፣ ብሓደ ወገን እውን ኩሉ ግዜ ንኤርትራ ናይ ካልኦት ናይ ወረርቲ ሓይልታት እውን ዕድል ዝኸፈተ እዚ ጸጋታት ስለ ዘሎ ማለት እዩ። ካልኣይ ንሕና ብኩሉ እቲ ቦታታት ተሪእና ምስም ጎረባብትና ሃገር ማለት ሲ ኣብ ኩሉ ናህና ክሳብ ሱዳን፣ ኣብ ኢትዮጵያ፣ ኣብ ጅቡቲ ኣህዛብና ኣብኡ እቲ ዘለና እቲ ኣካውና ሕብረተሰብና እውን ኣብኡ ክሳይ ስለ ዘለና ዝምድናታትን ምትእሳራትን ስለ ዘለና ናህና ናይ ኤርትራ ጽልዋ እውን ዓብዪ እዩ ኣብቲ ጉዳይ ማለት እዩ፣ ከምቲ ናይተን ካልኦት ከዓ ማለት እዩ። ሳልሳይ ነዊሕ ዓመታት ተቃለሰ ምኩር ህዝቢ ዘለዎ ሃገር እዩ ማለት እዩ። ብርግጽ እቲ ዋላ ስልጣን ብሓደ ውልቀ መላኺ ተባሒቱ ተገቢቱ ነዊሕ ዓመታት ተቐጸለ። ገና እቲ ናይ ቃልሲ ተመክሮ ናይ ቃልሲ ንያት ገና ኣብ ህዝብና ኣሎ። ከመይ እንታይ ኢና ክንገብር ዝግባኣና ዝብል ሕቶ ኢና ጥራሕ ከነልዕል ዝግባኣና። ሳልሳይ እውን ዋላ ድኹም ይኹን እምበሪ ነዊሕ ተመክሮ ዘለዎ ፖለቲካዊ ሓይልታት ኣሎ ማለት እዩ። ስለዚ እንታይ ደኣ ዝጎድለና ዝብል ነቲ ዓቕምታትና ብሓንሳብ ጠርኒፍና ብሓንሳብ ከነዋፍሮ ዘይምኽኣልና እዩ ማለት እዩ። ኣብዚ መዳይ እዚ ጠብዓን ዓምቲ ዓረብኛ ኣይበልክዎን ክብሎ እየ ዳሕራይ ማለት እዩ። ንሕና ከም ኤርትራዊ ሃገራዊ ባይቶ ዳርጋ ነዊሕ ዓመታት ኮይኑ ሰራሕናሉ። ምስቲ ናይ ድሌታት ናይቶም ካልኦት ሓይልታት ተሳንዩ ከዓ ብውሕዱ ኣብቲ ናይ ሓባር ስራሓት እግሪ ተኺሉስ እንዳደልደለ ዝኸይድ ዘሎ ጉዕዞ ንኸይድ ኣለና። ምናልባት ዘገምታዊ እቲ ካይዳ ቀስ ዝበለ እዩ፣ ምስ ኩነታት ዘይሳነ ክኸውን ይኽእል እዩ። ግን ከዓ ውሕስነት ዘለዎ ናይ ምርድዳእ መንፈስ፣ ናይ ሓቢርካ ናይ ምስራሕ ሃገራዊ ጥቕሚ ኣቐዲምካ እቲ ጸቢብ ውድባዊ ድዩ ናይ ጉጅላዊ ኣተሓሳስባታት እንዳርሓቅካ ገለ ዝኸደሉ ኩነታት ኢና በፂሕና ዘለና። ነዚ ብዙሕ ሕጂ እውን ክንደፍኣሉ ክንፅዕረሉ፣ ነቲ ዝበልናዮ ምቅያራት ኣብቲ ዞናና ዘሎ ብስሙር ሓይሊ እንተዘይኮይኑ በብተነፂልካ ክትገጥሞ ኣይትኽእልን ኢኻ። ምክንያቱ እቲ ዓለም እንተ ደኣ ሰሚርካ ርኢካ ኮፍ ኢሉ ምሳኻ ክዛተ፣ ምሳኻ ክዘራረብ ሬዲ ይኸውን ማለት እዩ። ካብኡ ሓሊፉ ግን እንተ ደኣ በበይንኻ መፂኻ መዓፆ ክትኳሕኳሕ ጀሚርካ፣ እታ ኩሉ ግዜ ንሰምዓ ኢና ማለት ሓቢርኩም ዘይትመፁ ዝብል። ኣብዚ ንሕና ነቲ ዘሎ ኩነታት እቲ በቢ እቲ ዘለና ዓቕሚ ብሓባር ይኹን በቢ ተናፅል ካብ ፃዕሪ ዓዲ ኣይወዓልናን። እቲ ቅድሚ ሕጂ ዝነበረና ኩነታት ማትፀማም እዝኒ ዋላ ማዕፁ ውዒልካ ሓዲርካ ዝሰምዓካ ዘሎ። ሕጂ ግን መን ኢኻ ከማን ትኳሕኳሕካስ መን ኢኹም መን ኢኻ ዝብል ቃላት ንሰምዕ ኣለና ማለት እዩ። ዋላ ከምቲ ንደልዮ ኣይኹን፣ ነቲ ነቕርቦ ብዛዕባ ኣብ ኤርትራ ኣገዳስነት ናይ ለውጢ፣ ኣገዳስነት ናይ ሓደ ፍትሓዊ ዝኾነ ፍትሒ ዴሞክራሲ ዝነገሶ ስርዓት ናይ ምትካል ኣገዳስነቱ እንዳ ማሲ ተቐባልነት ዝያዳ እንዳሰፍሐ ይኸይድ ኣሎ። ምስኡ ተሓዊሱ እውን እቲ ስርዓት ዝገበሮ ግህሰታት ኣብ ኤርትራ ይኹን ከምኡ እውን ኣብቲ እዚ መጨረሻ እውን ዝገበሮ ጎረቤት ሃገር ኢትዮጵያ፣ ብፍላይ ኣብ ትግራይ ዝገበሮ እዚ ንገዛ ርእሱ ጎሊሑ እቲ ስርዓት ባህርያት ናቱ ኣብ ሙሉእ ዓለም እውን ኣቃሊዕዎ ስለ ዝኾነ ነቲ ዝኸይድ ዘሎ ኩነታት ንዓና ክሰምዑና ሕጂ ምቹእ ኩነታት እዩ ዘሎ። ስለዚ ነቲ ጸጋታት ዘሎ፣ ነቲ ዓበይቲ ተኽእሎታት ዘሎ ጥራሕ ኣብቲ ፖለቲካዊ ሓይሊ ዘይኮነ ኣብ ህዝብና ዘሎ፣ ሕጂ እውን ናይ ህዝቢ ምንቅስቃሳት ብዙሕ ይካየድ ስለ ዘሎ፣ ነዚ ከመይ ጌርና ካብቲ ጸቢብ ኣተሓሳስባታት ወፂና ንጥቀመሉ ዝብል ጉዳይ፣ እዚ ሓደ ካብቲ ንሰርሓሉ ዘለና ኢና። أنا كنت نسيت في العربي، طبعا نحن باعتبار وحدة العمل الإريتري والصوت الإريتري الواحد من الأهمية بمكان، ونحن في المجلس الوطني الإريتري بادرنا، وأيضا نتيجة لتجاوب ورغبات القوى السياسية الوطنية الأخرى، يعني خطونا خطوات جيدة في حالة التنسيق، وإن كانت يعني تسير ببطء، لكن على الأقل قاعد تؤسس على أرضية صلبة، وإن شاء الله نجني ثمارها مع بعض، لأن العالم لا يسمع الأصوات المنفردة، أن نطرق الأبواب كل لوحده، يعني لن يجد أي قبول يعني. الآن من خلال تحرك مشترك يكون، أو من خلال تحرك كل لوحده، المجلس لوحده والآخرين، يعني الآن بدأنا نسمع صدى الصوت، طرق الأبواب، وبدأوا الناس شوية، يعني دول وجهات وأحزاب كثيرة وقوى، يعني أصبحت تسمع صوتنا الآن. وهذا من خلال توحيد الجهود وحشد الطاقات الوطنية نستطيع أن نصل إلى نتائج إيجابية. فوق هذا وذاك، العالم يعني زي ما قلنا، يعني يا تبقى قوي، يا تبقى يعني مرتبط بهم، يعني حاجة من الاثنين، يعني إنه القوة على الأرض إذا أنت ما فاعل، إذا ما تأثر لا على مصالحهم ولا تعرقل، يعني ما تحقق لهم مصالحهم أو كمان تعرقل مصالحهم، ما في قوة تلتفت إليك. يعني نحن عاوزين، يعني مع احترام سيادتنا الوطنية، وحدة ترابنا الإريتري، وتحقيق المصالح المشتركة، لأنه شعبنا ما يعيش في جزيرة معزولة، يعني هو حيتكامل مع دول الجوار، مع شعوب الجوار، مع العالم، لكن مع احترام سيادتنا، مع احترام قرارنا الوطني الإريتري المستقل، مع احترام وحدة ترابنا، مع احترام وحدة شعبنا، هذه كلها تؤخذ في الاعتبار، زي ما نحن أيضا نحترم الخصوصيات بتاع الآخرين. لكن في ظل هذا الموضوع ده، يجب أن تكون هناك على الأرض، أنت موجود، يعني الناس ما تتعاطف معك ساكت كده لأنه طرحك سليم. يعني إذا أنت على الأرض مش مؤثر، ما موجود بالفعل، لا تقدر تعرقل مصالحهم، أو على الأقل يعني يطمحوا في أنه حتحقق لهم مصالح، ما في قوة تتعامل معك. لذلك تعزيز وجودنا على الأرض بالذات داخل إريتريا واحد من العناصر الهامة في أنه نكون موجودين ضمن خارطة التغييرات المقبلة في منطقتنا. መጨረሻ ክብሎ ዝደሊ ሓደ ካብቲ ኣገዳሲ እቲ ስኻ ኣብቲ ዓለም ሲ ቆላሕታ ወይ ኣቓልቦ ክትወስድ ኣብ ባይታ ክትህሉ ኣለካ። ኣብ ባይታ ብግብሪ ጸላዊ ዝኾነ ግደ፣ ወሳኒ ዝኾነ ግደ ክህልወካ ምስ ዝጅምር፣ እቲ ዝፈትወካን ጸልኣካን ቆላሕታ ገይሩ ንዓኻ ክጥምት፣ ምሳኻ ክዘራረብ፣ ኣብቲ ዝኸይድ ሲናርዮታት እውን ኣካል ናቱ ኮይንካ ተብል። ኤርትራ ሓንቲ ተነጸለት ደሴት ኣይኮነትን። ምስ ካልኦት ብምትሕብባር፣ ብምትሕግጋዝ፣ ብምምላእ ክትነብር፣ ምስቶም ጎረባብቲ ኣህዛብን ሃገራትን ይኹን ምስ ዓለም ከምኡ እቲ ባህርያት ማለት እዩ። ንሕና በይንና ተነጺልና ኣይነበርና። ግን እቲ ሓደ ጥራሕ ንሓቶ፣ ንሕና ልዑላውነትናን ሓድነት መሬትናን ህዝብናን ነጻ ፖለቲካዊ ውሳኔና፣ እዚ ኩሉ እንተ ደኣ ተሓልዩ፣ ምስ ኩሉ ንሕና እውን ከምኡ ነይቲ ካልኦት ብከምኡ ኣኽቢርና ብሓባር ምስ ኩሉ ክንነብር ድሉዋት ክንከውን። እዚ ንክኸውን ግን ኣብ ባይታ እንተዘየለኻ፣ ጥራሕ ፍትሓዊ ቅኑዕ ዝኾነ ርእይቶታት ስለ ዘቕረብካ ዓለም ኣቓልቦን ቆላሕታን ኣይገብረልካን እዩ እሞ፣ ስለዚ ኣብ መጨረሻ ክብሎ ዝደሊ እቲ ኩላህና ክንገብሮ እንደሊ፣ እንታይ ኢና ክንገብር ዝግብኣና፣ ጥራሕ ነቲ ስሩዕ ኣብቲ ፖለቲካዊ ሓይልታት፣ ኣብ ኤርትራዊ ሃገራዊ ባይቶ፣ ኣብ ወፃኢ ካብ ዘለዉ ፖለቲካዊ ሓይልታት ብምውህሃድ ዝሰርሕ ዘሎ ኣካላት፣ ኩሉ እዚ ዝኸይድ ዘሎ ናይ ህዝቢ ምንቅስቃሳት ከምዚ ፋሕፋሕ ኢልካ ዘይኮነ፣ ነዚ ኩሉ ዓቕምታት ብፍላይ ኣብቲ ዲፕሎማስያውን ኣብቲ ናይ ወፃኢ ርኽክባት ሓደ ድልድል ዝበለ ብስም ኩላህና ዝዛረብ ኣካል ከነቕውም ክንበቅዕ ኣለና። ነዚ ንሕና ከም ኤርትራዊ ሃገራዊ ባይቶ ኣዝና ቅሩባት ኢና። እቶም ካልኦት እውን እቶም ንዛተን ብሓንሳብ ንሰርሕ ዘለና እውን ከምኡ እዩ እቲ ርእይቶ ዘሎ። ግን እዚ ባህግታት፣ እዚ ድሌታት ከመይ ጌርካ ኣብ ግብሪ ትትርጉሞ እዩ እቲ ኣገዳስነት። ማ ባዕርፍ ነዊሕ ግዜ ወሲደ መስለኒ። ኣብዚ ወዲአ ኣለኹ። ብሕቶ መልሲ ብርእይቶ ምናልባት ዝያዳ ከነሀብትሞ ንኽእል ኢና። ጽን ኢልኩም ዝሰማዕኩምኒ ኣዝየ የመስግን። መቸም ኩሉማ ነቲ ካብ ጥራሕ ሕቶታት ዘይኮነሲ እቲ ዝቐርብ ንኩላህና ክንጥቀም ምእንትን እንታይ ክንገብር ይግባኣና ዝብል። ምክንያቱ ኣብዚ ገዛ ዓብዪ ዓቕምታት ዘለኩም፣ ተመክሮ ዘለኩም፣ ኣፍልጦን ትምህርትን ዘለኩም ኣሕዋትን ኣሓትን ስለ ዘለኹም፣ ከምዚ ቲፎርታት ዘይኮነስ፣ ከምዚ እንታይ ከም ገለ ዘይኮነ፣ ሕጂ እንታይ ንግበር ዝብል ሕቶ ወሳኒ ሕቶ ንህዝቢ ኤርትራ ኮይኑ ዘሎ እዩ። ኣብዚ ዝኸይድ ዘሎ ምቅያራት ከምቲ 91 ጨፍሊቖም ጨፋሊቖም እቲ ስልጣን እዚ ሎሚ ዝጭፍልቐና ዘሎ ስርዓት ህዝባዊ ግንባር ኣቢሎም ቅድሚ 10 ዓመት ወሲዱሎም ተጋድሎ ሓርነት ኤርትራ ካብ ሜዳ ኤርትራ ኣውፂኦም፣ ንኩሎም ሃገራውያን ሓይልታት ወይ ኣንበርኪኾም ወይ ሰጒጎም ሓደ ውድብ ከም ዝብሕት ሜዳ ኤርትራ ገይሮሞ፣ ናቱ ዋጋ ከዓ ሎሚ ንኸፍሎ ኣለና ማለት እዩ። እዚ ሲናርዮ እዚ ሎሚ ከይድገም ምእንትን ኩሉ ኤርትራዊ ሃገረይ ኢሉ ብሓባር ጥራሕ ብቃል ብስምዒት ብደርፊ ሳይ ዘይኮነ ብተግባር፣ ኣነ ምስ ሓወይ ንመላላእ ኢና፣ ኣነ ንሓወይ ማልሲ ኣሕሊፈ ተሂበዮ ጽባሕ እሱ እውን ከምኡ ክገብረኒ እዩ፣ ጠቕምና ሓደ እዩ፣ እቲ ዜጋታት ናይዛ ሓንቲ ሃገር ኢና። ስለዚ ብፍትሒ ብማዕርነት ብሰላም ንነብረላ ሃገር ክንገብር ኩላህና ብሓደ ድምፂ እንተተንቀሳቒስና ዝሓየለ ሓይል ኣብ ዓለም ዘሎ ክሰግረና ኣይክኽእልን እያ። ኣብ 80ታት በዓል ዑመር ጠይብ፣ ዓብዱልማጂድ ኸሊል፣ በዓል ዓብደላ ባሃብሪ ምስ ህዝባዊ ግንባር ወያነ ሓርነት ትግራይ እዚኦም ኩሎም ብሓንሳብ ልፍንቲ ገይሮም ነቲ ዓብዪ ሃገራዊ ውድብ ኣውፂኦም፣ ሽዑ እቲ ዘስተባሃለ፣ እቲ ዝሓመመ፣ እቲ ዘበለ ነይሩ። ገለ ግን እንኳዕ ዝተረኽበ ኢሉ፣ ሕጂ ድሕሪ ዓመታት ከዓ ኩላህና ዋግኡ ከፊልና ማለት እዩ። ሕጂ እዚ ከይድገም ከዓ ሎሚ ሓደ ንሓደ ማሲ ተመሊስካ ትረድኦሲ ገዲፍካዮ ሓዲግካዮ ትእቶ እዩ። ብሓባር ኮይንና ኩላህና ኤርትራን ካብ ጫፍ ንጫፍ ማለት እዩ። ጥቕምታት ናይ ኩላህና ትሕሉ ሃገር፣ መሰል ናይ ኩላህና ብማዕርነት ተመሓድረና ሃገር ክንሃንጽ ምእንትን ሓላፍነት ናይ ኩላህና እዩ፣ ናይ ውሱን ፖለቲካዊ ኣካል ኣይኮነን። ስለዚ የቐንየለይ። في النهاية جماعة أطلت الحديث وأشكركم على حسن الإصغاء. ممكن كان الحديث طويلا، أعتقد في حدود 40، 45 دقيقة. لكن في النهاية اللي عاوز أقوله الآن، المرحلة مش مسألة سؤال وجواب، هي بقدر ما هي البحث معا عن ما هو الحل، كيف نخرج من هذا المأزق، كيف نخرج بلدنا وشعبنا من الوضع المتردي الذي يعيشه، وكيف نكون جزءا من ترتيبات الإقليم نفسه، إريتريا وشعبها يكونوا ضمن الترتيبات الموجودة، يعني أن الناس ما تتجاوزنا، يعني، وأن لا نكرر التجارب الماضية. وهنا يجب كل الإريتريين الوطنيين أن يتكاتفوا بغض النظر عن انتماءاتهم السياسية، الفكرية، الإقليمية، الدينية، فمصالحنا مشتركة. كلنا ننشد إقامة دولة تسودها العدالة والمساواة والحكم الراشد والديمقراطية، وأن لا نكرر تجربة الثمانينات، وعندما تم تآمر شاركت فيه قوى إقليمية ودولية، شارك فيها النظام السوداني ممثلا باللواء عمر الطيب والما أعرف اللواء القائد الجيش وزير الدفاع آنذاك عبد الماجد خليل وعبد الله باهبري، يعني أمراء السعودية نفس الشيء، وكذلك التحالف المشؤوم والتحالف المدمر والسيء اللي ما زلنا نتذكره بألم حتى هذه اللحظة، تحالف الجبهة الشعبية لتحرير إريتريا والجبهة الشعبية لتحرير تجراي. وهذه اللمة، هذا التحالف المشبوه هو اللي ساهم في إخراج جبهة تحرير إريتريا من ساحة المواجهة. وبعدين رويدا رويدا أيضا أبعدوا كل الوطنيين أو أرغموا بعضهم من الدخول في الجبهة الشعبية نفسها، واستحوذت الجبهة الشعبية، وما زلنا حتى هذه اللحظة ل30 عاما ندفع ثمن ذلك الخطأ. وحتى لا نكرر هذه التجربة الأليمة، الآن مطالبون كلنا كوطنيين إريتريين أن نتماسك، بغض النظر عن وجودنا في إطار التنظيمات أو خارجها، حراك جماهيري، مثقفين، أكاديميين، وقوى سياسية. والمجلس الوطني يرحب بدور كل هذه القوى بأن نهيئ نفسنا، نحشد طاقاتنا من أجل أن نكون رقما لا يمكن تجاوزه في أي ترتيبات في منطقتنا، في إقليمنا يعني. ومرة أخرى أشكركم، فأتمنى أن أستمع إلى آرائكم لإثراء مادة هذه الأمسية. شكرا للإدارة وشكرا للجميع على حسن الإصغاء. شكرا، شكرا أستاذ نقاش عثمان على الندوة القيمة. ብጣዕሚ ንሕና እውን ብልቢ ነመስግነካ ክቡር ሓው ኣቶ ነጋሽ ዑስማን። ካብዚ ቀፂልና ኣብቲ ፕሮግራምና ክንከይድ ኢና። እቲ ካልኣይ ፕሮግራምና ሕቶታት ናይ ምሕታት ዕድል ኢና ክንህብ ማለት እዩ። ብዝተኻእለ ንሓደ ሰብ ክልተ ሕቶ፣ ካብኡ ንላዕሊ ኣይከነፍቅድን ኢና። ወብዝተኻእለ መጠን ከዓኒ ነቲ ተቕርብዎ ሕቶ ሕፅር ዝበለ መእተዊ ጌርኩም ብቐጥታ ኣብቲ ሕቶ ምእታው፣ ብዙሕ ትንተናታት ዘይብሉ። ቀፂልና ንሕና እቲ ናይ ርእይቶኻ ኣስፊሕካ ናይ ምግላፅ ዕድል ክንህብ ስለ ዝኾንና ማለት እዩ። تفضل ግርማይ። شكرا أخ أمين، ኩሉ ኢልካ ኢኻ። وأيضا نشكر الأستاذ نقاش عثمان. لكن أنا يعني أبدأ بخبر الساعة اللي موجود اليوم ومتناول في جميع التواصل الاجتماعي، والخبر طبعا مطروح من أدوليس، إنه بيقولوا في جهات إريترية موجودة في السودان وتعمل من أجل إقامة عمل عسكري سياسي مشترك. هل هو هذا ضمن الإطار الجماعي اللي بتقوموا عليه، أم هو بس مجرد خبر؟ يعني لو تعطينا نبذة عنه، إذا كان عندك خبر، أستاذ نقاش. እዚ ክብሎ ዝጸናሕኩ ኣብዚ እዋን እዚ ሓበሬታ ኣሎ ኣብ መራኸቢ ብዙሓን፣ ብፍላይ ካብ ዌብሳይት ናይ ኣዱሊስ፣ ሓደ ኤርትራዊ ልኡኽ ንወታደራውን ፖለቲካውን ናይ ሓባር ስራሓት ንምድላው ወይ እውን ናይ ሓባር ስራሓት ኣብቲ ከባቢ ንምክያድ ኣብ ሱዳን ኣሎ ዝብል ኣሎ። ስለዚ እዚ ስራሕ እዚ ማለት ምስዚ ክበሃል ዝጸንሐ ኣብ ክሊ እቲ ናይ ሓባር ስራሕ ድዩ ዝከይድ ዘሎ፣ እንተ ደኣ ዝካየድ ሃልዩ? ስለዚ ትንክፍ ኣቢልካልና እንተሓለፍካ ክቡር ሓው ዑስማን ነጋሽ እየ ክብል እየ ጸኒሐ። የቐንየለይ። ናባኻ ዑስማን፣ ነጋሽ ዑስማን። ክፈታ ማይክ ነጋሽ። ኦኬ። ኣነ እውን ከምቲ ዘንበብኩሞ ኣንቢበዮ፣ ገለ ካብቶም መራሕቲ ውድባት ኩሉ ግዜ እቲ ርክባት ኣሎ። እዚ ዝተባህለ ግን ሓደ ናይ ሓባር ሓይልታት ዶ ሰራዊት ምቋም ኸይድ ኣሎ ፃዕርታት ገለ ዝብሎ፣ ኤርትራዊ ሃገራዊ ባይቶ ኣካል ናቱ ኣይኮነን። በስ ክብል ይደሊ። እቶም ካልኦት ዝገብርዎ ነገር ተሎ ኣነ ዝፈልጦ ነገር የብልናን። ኣብቲ ናይ ብዛዕባ ምውሃድ ነካይዶ ዘለና እውን እዚ ጉዳይ እዚ ከመይ ጌርና ብሓባር ኣብ ዝተፈላለዩ መዳያት፣ ኣብ ጸጥታዊ መዳይ ብሓባር ክንሰርሕ፣ ኣብቲ ፖለቲካዊ፣ ህዝባዊ ገለ ዝብል ስምምዓት ኣለና። ንዕኡ እውን ሽማግለታት ዘቐምናሉ ኣለና። ግን እዚ ኣካል ናቱ ኣይኮነን። ስለዚ ንፈልጦ ነገር የብልና። أنا طبعا بخصوص الكلام ده أنا أيضا استمعت إليه وقرأت الكلام ده. نحن كمجلس وطني لسنا طرفا في هذا الكلام اللي داير هذا، لكن دائما في لقاءات طبعا بين القيادات السياسية للتنظيمات، إن كانت داخل المجلس وخارجه. لكن نحن لسنا جزءا من هذا الاستعدادات والسيناريوهات المطروحة. ما أعرف مدى صحة هذا الكلام يعني. أنا بعرف وجود بعض القيادات هناك، لكن ليس لدينا علم بذلك، واحد. اثنين، أيضا ما يدخل هذا في إطار العمل التنسيقي اللي قاعدين نخوضه، لأنه نحن عندنا طبعا في الهيئات وفرق عمل تاسك فورس يعني، وعندنا هيئة تنسيقية مشتركة في إطار التنسيق الجانب الأمني والجانب الجماهيري، الإعلامي، الدبلوماسي، كل هذه. لكن هذا الكلام اللي اليوم نشر في جريدة أو في صفحة أدوليس، نحن لا نعرف عنه شيئا. شكرا ኡስታዝ ነጋሽ። ኦኬ፣ ካብዚ ቀጺለ ዕድላት ክህብ ክጅምር እየ። ብመጀመርያ ንዶክተር ኣማኑኤል ምሕረተኣብ ዕድል ክበካ እየ። ብዝተኻእለ ሕጂ ኣብቲ ናይ ምጅማርና ግን ኣብ ሕቶታት እንተተኮርና ዝበለጸ እዩ። تفضل دكتور። የቐነለይ ኣሚን፣ ነዚ ሓውና ነጋሽ ዑስማን ዘቕረቦ፣ ብፍላይ ድማ ነቲ ህልው ኩነታት ናይ ቀርኒ ኣፍሪቃ ብሓፈሻ፣ ናይ ኤርትራ ከኣ ብፍላይ ኣቕሪብዎ ዘሎ ሰማማዕ ጽቡቕ ዝኾነ ገምጋማትን ጽቡቕ ዝኾነ ቀራርባታትን ኣቕሪብዎ ዘሎ። የቐንየለይ። ሓንቲ ሕቶ ዘላሃኒ፣ ኩሉ ግዜ ካብ ሓንጎለይ ትመላለስ፣ ኣብ ኣገማግማና ናይዚ ስርዓት ግን ጌጋ ዘሎ ኮይኑ ይመስለኒ። እንታይ ማለት እየ? ከምኡ ዝያዳ ካብ ሓው ነጋሽ ክሰምዖ ደሊ። ኢሳያስ በይኑ ድዩ ተንጠልጢሉ ዘሎ? ኢሳያስ ካብ ግዜ ናብ ግዜ ካብ ድሕሪት መጺእና ክንሪኦ እንከለና ኩሉ ግዜ ኣለዎ ምስኡ እንታይ ሽምታት ትገብር። ካብ ግዜ ናብ ግዜ ከዓኒ ከም ነፋሒቶ እናተቐያየረ ይኸይድ። ብግቡእ ኣናብባ ዘለና ከም ተቓለስቲ፣ ከም ደለይቲ ፍትሒ፣ ከም ብግቡእ ኣናብባ ዘለና ኣይመስለንን። ሕጂ ንሓዊ ዑስማን ክሓቶ፣ ነጋሽ ዑስማን ክሓቶ ደልየ ዘለኹ፣ እዚ ስርዓት ሕጂ ገይርዎ ዘሎ፣ ኣምጺእዎ ዘሎ ሓይሊ ዕማም ዝበሃል ሲ ብኸመይ ተንብቦ? እንታይ እንታይ እዩ ክገብር ዝደሊ ዘሎ? ብኸመይ እዩ ክሰርሕ ዘሎ? ብዙሕ ፍልጠት ስለ ዘይብለይ እየ ካባኻ ክመሃር ዝደሊ። እታ ናይ መጨረሻ ዶክተር እንታይ ኢልካታ? እታ ናይ መጨረሻ ዝብሎ ዘለኹ ሲ ኢሳያስ ሲ ምስኡ ሕጂ፣ እወ፣ ሕጂ እቲ ሓይሊ ዕማም ዝበሃል ዘሎ ኣሰራርሕኡ ሲ ኣብዛ እዋን እዚኣ ሲ እንታይ እዩ ክገብር ዝደሊ ዘሎ? ምኽንያቱ ኣብ ተቃውሞ ዘሎ ማለትካ ዲኻ? ኖ፣ ኖ። ሓይሊ ዕማም ዝበሃል እቲ ኣብ ኤርትራ ዝሰርሕ ዘሎ ሲ ሚኒስትርታት ኣይሰርሓን እየን ዘለዋ። ምክልኻል ኣይሰርሕን እዩ ዘሎ። ሕጂ ካብ ግዜ ናብ ግዜ እናተቀያየረ እንዲ ዝኸይድ ዘሎ፣ a sort of police state እዩ ኤርትራ ዘሎ። ስለዚ ሲ እቲ ሓይሊ ዕማምን ኣሰራርሕኡን እንተተብርሃልና ሲ ጽቡቕ ምኾነ። ምኽንያቱ ኣብ ናይ ትማሊ ኮናን ክንዛረብ፣ ኣብዛ እዋን እዚኣ ንሱ ዝገብሮ ዘሎ ሓድሽ ኣሰራርሓ ገይሩ፣ እንድሕር እቲ ዓቕሚ ናይ ጸላኢና ዘይፈለጥናዮ ሲ ክንቃለሶ እውን ኣይንኽእልን ኢና ዝብል እምንቶ እዩ ዘለኒ። ስለዚ እቲ ሓይሊ ዕማም ሲ ከመይ እዩ ዝሰርሕ፣ እንታይ እንታይ እዩ፣ ካባኻ ጥራሕ ዘይኮነ ሲ ካብ ባይታ እውን ክበርህ ይኽእል ይመስለኒ። ስለዚ በይኑ ጠንጠል ዝበለ ኮይኑ ኣይረኣየንን ኢሳያስ ኣብዛ እዋን እዚኣ ሲ ካልእ ጸፍዩ፣ ካልእ ሰሪሑ፣ ካልእ ወዲቡ እዩ ዝኸይድ ዘሎ። ስለዚ ነዚ ውዳበ እዚ ሲ ንፈልጦ ዲና እሞ ተብርሃልና እዩ ዘለኹ። የቐንየለይ። Thank you. Thank you ዶክተር። ከምዚ በብሓደ እየ ምሽ ከምኡ ሕሸኒ። ሕራይ፣ ከምኡ ግበር ከም ደስ ዝብለካ። ኣብ መጽሓፍ ነዊሕ ግዜ ኣይወስድ ኣነ ከይዳል። ዶክተር ኣማኑኤል እኳ ዝፈልጦ መልሲ እዩ ዝሓተኒ ዘሎ፣ ንሰብ ክበርህ ኢሉ እዩ ዝኸውን። ግን እቲ ገምጋም ኣነሲ ውልቀ መላኺ ክንብል ከለና ትካላት ስለ ዘየሎ እምበሪ መሳርሕቲ ስለ ዘይብሉ ይኮነን። ብጠቕሚ ብዝተፈላለየ፣ ገለ ነዊሕ ዓመታት ምስኡ ተጓዕዙ፣ ገለ እውን ብዝፈጸምዎ ገበናት ኣካላት ዝኾኑ። ምክንያቱ ሲ ሰብ ክኣስር፣ ሰብ ክቐትል፣ ሰብ ዋላ እቲ ምምሕዳራት ኣብ ዝተፈላለየ ዘሎ ብውልቁ ዝገብሮ ኢሳያስ ኣይኮን፣ ማለት ኩሉ ባዕሉ ኮይኑ ዝገብሮ እያ። ሓንሳብ ኣብ ሓደ ክሳይ ይብል ነይረሲ፣ ሰባት፣ ሕጂ ንኣብነት በዓል ኣብርሃ ካሳ፣ በዓል ገለ ምሽ ኣብ ናይ ሕብረት ኤውሮጳ ዳርጋ ተኸሲሶም ከም ኣብ ገዳ ገለ ኣትዮም ኣሎ። ኣሎ እቲ ትካላት ኣሎ፣ ብፍላይ እቲ ናይ ጸጥታ፣ እቲ ወተሃደራዊ ትካል ዝበሃል። ግን ሓደ ሰብ ዝዝውሮ እዩ፣ ብሓደ ትእዛዝ ናይ ሓደ ሰብ ይኸይድ ማለት ተዘይኮይኑ፣ በንጻሩ እምበር ክንኣምነሉ ዝግባኣና ኣብ ናይ ውደባ ሓያል ተኽእሎ ዘለዎ ባእታ እዩ ኢሳያስ። ካብ ግዜ ንሕናን ዕላማናን ኣትሒዝና ዋላ ኣብዚ ንባብ ነቲ ኣህጉራዊ ምቅያራት፣ ዞባዊ ምቅያራት ሕጂ ከይዱ ትብሎ ገለ ጉዳይ ይብል ማለት እዩ። ኣብ ጉዳይ ናይ ሱዳን ዘዋፍሮም ሰባት፣ ሕጂ እቲ ልኢኾ ዘሎ ኣምባሳደር ምስኡ መሳርሕቱ ዘለዉ ክትርኢ ከለኻ፣ ኣብ ስልክታት ዝገብሮ ዋላ ኣብቲ ኣብ ናይ ህዝባዊ ምንቅስቃስ ኣብቲ ፖለቲካዊ ሓይልታት ኣብ ገለ እዚ ናይ ውደባ ናይ ኣወዳድባን ናይ ኣሰራርዓን ዓቕሚ ዝውንን ትካል ኣለዎ ማለት ኢሳያስ እያ። ማለተይሲ፣ ግን እንታይ ኢና ክንብል፣ እቲ ውልቀ መላኺ ዘብለና እቲ ተርሚኖሎጂ ጉዳይ ናይቲ መፀውዒታት ጉዳይ እንታይ እዩ ማለት እዩ፣ ኣብኡ ሓጋጊ ባይቶ፣ ካቢኔ ናይ መንግስታት ገለ መለ ኣሎ ዶ ገለ ምባል ተዘይኮይኑ፣ ኣለዉ መሳርሕቱ ሰፊሕ፣ ዋላ ኣብ ህዝቢ እውን ክሳብ ሕጂ ብስሩዕ ኣገባብ ዝሰርሑ ኣለዉ። ኣብነት ክበካ ኣብዚ ኤውሮጳ፣ ዋላ ሕጂ ኣብዚ ቀረባ ግዜ ዳርጋ 60 ድዮም ገለ ዝኾኑ ኣብ ጸጥታ ናይ ትካላት ተላኢኾም ኣብ ኤውሮጳን ኣሜሪካን፣ ብፍላይ ኣብ ኤውሮጳ ዝሰርሑ ኣብ ኣዲስ ኣበባ ጸዊዖም ዘዘራርብዎም ኣለዉ። ሕጂ ስራሕ ዕማም ወሲዶም ንሰባት እንዳሰርሑ ኣብ ዝተፈላለየ ጽፍሕታት ዝሰርሑ ኣካላት፣ እዚ ስርዓት እዚ ብግቡእ ንዕኡ ዘመሓድሩ ንዕኡ ዘብሉ ኣለዎ ማለት እዩ። ስለዚ፣ ከምቲ ዝበልካዮ ዶክተር፣ እቲ ጸላኢኻ ብልክዕ እንተለሊኻዮ ነቲ ናይ ኣጋጣጥማኻ ከማን ክሳ ይኸውን ማለት እዩ። ስኢልካ፣ ግን ከመይ እዩ እቲ ስርዓት? ገሊኦም ንኣብነት ጉጅለኣዊ ይብሎ፣ ሰክቴርያን ይብሎ፣ ገሊኦም ኖ ምልካዊ እዩ ይብሎ፣ ገሊኦም ገባቲ ገለ ዝብል ኣሎ። ነናቱ መግለጺታት ኣለዎ። ግን እቲ ብምሉእ እቲ ሲስተም ግን ኣብ መጨረሻ ብተውጂህ ወይ ብመምርሒ ናይ ሓደ ሰብ ዝኸይድ እዩ። እቶም ካልኦት ናይ ሓይሊ ዕማማት እዮም ማለት እዩ። ንኣብነት፣ ሕጂ ናይ ወፃኢ ጉዳይ ክኸይድ ከሎ ኩሉ ግዜ ምስኡ የማነ ገብረኣብ ኣሎ ማለት እዩ። ኣብቲ ናይ ጸጥታ ትካላት ከማን ብፍላይ ኣብቲ ፋይላት ናይቲ ከባቢ ሃገራት ብዕምቆት ዝሰርሑ ኣካላት ልሉያት ፍሉጣት ተመክሮ ነዊሕ ዘለዎም ኣለዉ። ኣብቲ ወታደራዊ ስታፍ ተሪኢኻ ከምኡ ኣሎ። ግን እዚ ኩሉ እቲ ከምዚ ዩዝ ኤንድ ትሮ ዓይነት ንሓደ ውሱን ንሓደ ክሳይ ትጥቀመሉ፣ ዳሕራይ ብካልኦት ትትክኦ፣ ከምኡ እንዳበልካ ናይ ስልጣን መናውሒ ይኸውን። ግን ኢሳያስ ክንኣምነሉ ዘብለና ሕጂ ወዲ ኣብ 80 ዓመት ይገማገም ኣሎ፣ ዕድሚኡ ቀሪቡ ኣሎ። እዚ ዓመታት እዚ ግን ካብ ዝምስረት ኣትሒዙ ዝምድናታቱ ብኣዝዩ፣ ማለተይሲ ብዙሕ ተባላሕነት ዘለዎ፣ ሳይ ዘለዎ ነቲ ውሽጢ ኢትዮጵያ ረኣየ እንዳ ውሽጢ ዓመት ዘይኣክል ኣይነበረን የብልን እቲ ግርጭታት። ግን ዓቢ ሮል ነይርዎ እቲ ውግእሲ፣ ተባሊዑ እቲ ጎነጽ ኣብ ውግእ ገጹ ከምርሕ። ናይ ወርሒ 3 ኢንተርቪው ናቱ እንተሪኢኹማ ኣብ ቅድሚ እቲ 7 ወርሒ ገለ ኸውን ቅድሚ እቲ ውግእ ምጅማሩ ዳርጋ እቲ ሰብ ቀስ ኢልካ እንተ ደኣ ርኢኻዮ እቲ ኢንተርቪው ናቱ ነቲ ሲናርዮ ናይቲ ውግእ እዩ ዳርጋ የብል ነይሩ ማለት እዩ። ስለዚ፣ ኢሳያስን ጉጅልኡን ዳሕራይ ቀለልቲ ኣይኮኑን። ግን ከኣ ኣብዚ ክንፈልጦ ዘለና እቶም ሕጂ ፎእ ዝብልዎ ዘለዉ ኣህጉራዊ ሓይልታት እውን፣ ናይ ቀደም ጽሑፋት ናይ በዓል ዳን ኮኔል ነንብብ። በዓል እዚ፣ በዓል ሄርማን ኮሄን፣ በዓል ገለ ብዙሓት ጸሓፍቲ ኣብዛ ዓለም እቲ ዝበልኮ ውዲት ቅድሚ ሕጂ ዝተኻየደ፣ ኢሳያስ ኣካል ናይ ሓደ ሰኪዐት ዝነበረ ኮይኑ እዩ ኣነ ዘብለኒ። እዚ ግን ሕጂ ምናልባት ኣብዚ ከም ሓደ ጎብለል ኮይኑ ኣብቲ ቦታ ንኩሉ ኣብ ትሕቲ ቁፅፅሩ ከካይድ ስለ ዝደሊ ተዘይኮይኑ፣ ማለትሲ ብትካል፣ ያኒ፣ ኣለዎ መሳርሕቱ ሲ ኣለዎ። ኣብ ገለ ገለ መዳያቱ ደኺሙ ግን ገና ምስ ኮራርምቱ ከማን ኣሎ እዩ። ማለተይ ሲ፣ ብፍላይ ምስ ዓቕምታትና ከተነፃፅሮ ከለኻ፣ ኢሳያስ ካልእ ናይ ዓለም ፀቕጢ እዛ ሕጂ ዝገበራ ኣብ ትግራይ ምትእትታው ዝያዳ እንተዘይዳኸመቶ፣ እወ፣ ደሓን ኣነ ማለተይ ሲ፣ 75 ዳርጋ 81 እዩ፣ ፃያ ሰፋው። እቲ 75 መፂእካ ገለ ዓመታት እየን ተሪፈን፣ እታ 80 ክኣትዋ ማለት እዩ። ስለዚ ፅቡቅ ኣለኻ፣ ፅቡቅ ክንግምግሞ ኣለና። ሊኣኑ እቲ ኣበይ እዩ ሓያልነቱ፣ ኣበይ ድኹም ጎንታቱ እውን ምልላይ። أنا أتفق مع الكلام اللي قاله دكتور أمانيل وعارف ممكن الجواب، لكن أنا لما قاعدين نقول نظام الفرد الواحد، ما نعني إنه هو كل شيء قاعد يقوم به لوحده يعني. لا، بالعكس، هناك مؤسسات هو يديرها، مؤسسات أمنية، مؤسسات عسكرية، وحتى يعني بالذات على مستوى المخابرات، ورجل أيضا يعني يملك مقدرة التنقل من معسكر إلى معسكر والاستفادة من المتغيرات الموجودة في المنطقة، وأنه يغير دائما الاتجاه. الواحد يتوقع يقول خلاص هو غاب قوسين أو أدنى من السقوط، لكن فجأة يلقى له مخرج بأنه يستغل التناقضات الموجودة، الصراعات الموجودة في المنطقة وفي الإقليم وفي العالم. يعني هذا الموضوع يعني يجب أن نقر أنه إسياس ليس، يعني إنسان ذكي، هو يعني إنسان ذكي منذ نحن أهدافنا الطريقة يعني اللي حاول يخلق فيها قاعدة، انطلق منها قاعدة يستند عليها، وثم استمراره في تحالفاته، إن كان داخل الثورة الإريترية أو في إطار الإقليم، وكل هذه لو رصدناها، لا نستهين بقدراته، لكن في النهاية القرار قرار فردي، هو اللي يتخذه، في أجهزة كثيرة تعمل معه، لكن هو يغيرهم مرات، فجأة يغير هذا بذاك وذا هذا بذاك، والأمور تسير على هذا المنوال لسنين طويلة، 30 سنة يعني. في النهاية طبعا معرفة العدو بشكل جيد يعني يديك الفرصة لمواجهته بشكل أفضل. إذا نحن قارنا بوضعنا وضعه، هو في وضع أفضل، ما زال يمتلك قوة، وإن كان تدخله الأخير في الحرب في إثيوبيا في تجراي قد أضعفته كثيرا، لكن في النهاية لا يزال يحتفظ بقوته يعني. شكرا. ሽክራን ኡስታዝ ነጋሽ። ኣብዛ ሕጂ ክትገልፃ ዝፀናሕካ ኣቶ ነጋሽ እንታይ እዩ፣ እቲ ናቱ ኩሉ ግዜ ምብላሕ፣ ወዲቑ እዩ። ኣብዚ እዋን እዚ ኸላስ ዝተረፎ የለን ኣብ ትብለሉ እዋን እውን ሃንደበት ዝኾነ ሓድሽ ሪሌሽን ገይሩ ድዩ ወይ ብሕልፊ ነቶም ረብሓታቶም ዘቐድሙ ሃገራት ብኸመይ ገይሩ መዓስ ይረኽቦምን እንታይ ኣማሊእሎም ክኸይድ ብጣዕሚ ረቂቕ ዝኾነ ስልቲ ሒዙ ክኸይድ ዝፀንሐ እዩ ንብል። ብፍላይ ምስዚ ሕጂ ኣርእስትና ናይ ሎሚ ምሸት ነቲ ሒዝናዮ ዘለና ምዕብልናታት ኣብቲ ከባቢ ዘሎ እቲ ናይ ግድብ ህደሳ ጉዳይ ድዩ ኣብ መንጎ ግብፅን ሱዳንን ምስ ኢትዮጵያ፣ እቲ ኣብ ውሽጢ ኢትዮጵያ ተከሲቱ ዘሎ ኣብ ነንሕድሕዶም ዝካየድ ዘሎ ውግኣት ድዩ፣ ኮታሲ እቲ ብሓፈሽኡ ተንቲንካ ገሊፅካዮ ኢኻ። ኣብ ከምዚ ዓይነት ዘለናዮ ኩነታት ኣብዚ እዋን እዚ ኸ ኢሳያስ ኣፈወርቂ ኣብ መዋጥር ዝኣትወሉ ዓይነት ንባብ ኣለካ ዶ ወይስ ከም ኣመሉ እውን ሕጂ ነዚ ዕድል እዚ እውን ብረቂቕ ሜላ ተጠቒሙ ካብ ዝኾነ ይኹን ፀቕጥታት ነፃ ክኸውን እዩ ትብል? أيوة، يعني طبعا السؤال هو لأنه دائما متقلب، هو أعتقد ዘሚካኤል ኣሎ ተዋግሰኒ ولا؟ ግርማይ ኣለኻ ትኾንካ? ግርማይ፣ أيوة، سأساعدكم في الإجابة أنا. الأجوبة أنا براي قاعد أترجم لكم يعني. ደሓን፣ ግርማይ ዝሰምዓና ተለኻ እስኪ ምልክት ሃበና እሞ። ዋላ መልሲ ትህብ ቅድም ነጋሽ፣ ዳሕራይ ነቲ መልስን ሕቶን ገይሩ ክትብል። ኣይሰማዕኩኻን፣ ግን ካብ ሕጂ ንኔው ክሕዝ ያ፣ ነጋሽ ክምልስ ከሎ ኣስተውዕል። سؤال أمينو قاعد يقول هو هذا الرجل دائما يعني يجيد التقلب ويحاول يستغل الظروف المؤاتية يعني. لكن هل تعتقد في هذه المرحلة أيضا حيلقى مخرج من أزمته وإنه ممكن يعني يستفيد من التغيرات موجودة كده وأمين، مش كده؟ أي نعم، صح. والله أمين، في طبعا بالعربي يقول لك: يمكن أن تخدع كل الناس بعض الوقت، ويمكن أن تخدع بعض الناس كل الوقت، ولكن لا يمكن أن تخدع كل الناس كل الوقت يعني. لأنه المسألة يعني الآن هذا النظام، هذا الرجل استهلك هو. إساس، بالمناسبة، جزء من قوته هو ضعفنا هو، استغلاله. يعني نحن يعني عدم تطويرنا لخطابنا السياسي ولطرحنا ولأنه وجودنا القوي داخل إريتريا وتفعيل أدائنا، كل هذه طبعا مجتمعة أدته فرصة أنه يسرح ويمرح، يعني هو قاعد في عد هلو ويعني في منطقة عامل براه بحيرة ولا إيش ما أعرف، يعني رجل قاعد، هي دولة هي ذاته ولا مزرعة هي ما تقدر تعرف، لكن كان حقيقة يعني في كل الصراعات، يعني مثلا في موضوع اليمن في بدايات الأزمة تحالف مع الحوثيين والإيرانيين لو تتذكر، يعني حتى الإيرانيين أدوه بترول وما بعرف إيش وكده يعني، ويقال إنه ذاته حتى مرر أسلحة للحوثيين يعني. ثم رأى الكفة راجحة لصالح التحالف العربي اللي كان تقوده المملكة العربية السعودية، وانقلب فجأة، لأنه هو يعني إساس أصله ما في مبادئ ينطلق منها تحقيق مصالح إريتريا وتحقيق مصالح الشعب الإريتري وكده يعني. هي ما كل همه أن يبقى على هذه السلطة، ولو قيد له أن ينقل السلطة إلى أبراهام يعني. هذه كلها يعني ممكن هم إساس يعني. وبالمناسبة في ناس كثير يقولوا إنه قاعد يوجه إريتريا لأن تكون دولة فاشلة حتى ييأس المواطن الإريتري وبكرة يجد له ممكن أي يلجأ إلى خيارات أخرى انتحارية يعني. بمعنى إنه خلاص يعني إريتريا دي ما تنفع، ممكن ترتبط بهذا أو ذاك يعني. بالتالي أنا ما أتوقع هسه أخوي الأمين إنه حيلقى مخرج، بالذات هو الجرائم اللي كان يرتكبها على مدى 30 سنة هسه بقت جرائم عابرة للحدود يعني. بالتالي يبدو ديل قاعد داخل معاهم الصراع ممكن أقوى منه على المستوى الدولي ولا الإقليمي. لذلك ممكن ما سمعوا صراخ الشعب الإريتري وآلام الشعب الإريتري، لكن ما كده هو يعني. اللهم سلط الظالمين على السالمين يعني، بمعنى أنه هو هذا الرجل هو اللي قاعدين يدفعوا ثمن منهم، أولادنا هم اللي وضع إريتريا اليوم مهدد سيادته، في ناس كل الناس تتطاول على سيادة إريتريا ووحدة إريتريا يعني. لكن أنا يعني قراءتي ما أقول ممكن في القريب العاجل، لكن إساس هو في لحظاته النهائية يعني. بمعنى يعني هو حتى ما خلق كيان إنه يواصل، ممكن يكون استمرارية له يعني، إلا بعض المتطرفين في داخل النظام نفسه إذا أعادوا ترتيب بيتهم، ده شيء ثاني. وإساس لكن أنا أعتقد استنفذ يعني. እንታይ እዩ ማለት እንታይ ብዓረብ ብክሳይ ኣሎ እንታይ ዝብል ሲ ንብዙሓት ሰባት ንኩሉ ሰብ ንውስን ግዜ ክትቅሽሽ ትኽእል ኢኻ። ንውሱን ሰብ ከዓ ንውሱናት ሰባት ከዓ ንኩሉ ግዜ እንታይ ይበሃል أن تخدع كل الناس بعض الوقت يعني ንኩሉ ሰብ ንኩሉ ሰብ ንውሱን ግዜ ትቕሽሽ ትኽእል ኢኻ። ንውሱናት ሰባት ከዓ ኩሉ ግዜ ትቕሽሽ ትኽእል ኢኻ። ንኩሉ ሰብ ግን ኩሉ ግዜ ትቕሽሽ ኣይከኣልን እዩ ዝብል እቲ ኣሎ ከም ብሂል ኣሎ ማለት እዩ። ስለዚ ኢሳያስ ካብ ግዜ ናብ ግዜ እንዳተገላበጠ ካብቲ ናብቲ እንዳነጠረ ነቲ ናይ ምቕፃል ናይቲ ስርዓቱ ንምርግጋፅ ብዙሕ ፈተነታት ኣካይዱ እዩ። ሓደ ካብኡ ንኣብነት ኢለ ጠቒሰ ኣብዚ ናይ የመን ፀገም ምስ መፀ ኣብቲ መጀመርታ ምስ ኢራንን ምስዞም ሑቲ ብስምማዕ ክሳብ ናይ ነዳዲ ሓገዝ ካብ ኢራን ረኺቡ፣ ብረት እውን ምስግጋር ናብ እቶም ሑቲ ኣመሓላሊፉ። ዳሕራይ ግን እቲ ሓይሊ ሚዛን ናብቲ ዓረባዊ ልፍንቲ ዝበሃል ስዑዲ ዓረብ ትመርሖ ምስ ረኣየ ጠዋል ግምጥል ኢሉ ከዓ ምስ ኢማራት ምስ ስዑድያ ጠጠው ኢሉ ማለት እዩ። ኣብኡ እውን ብዙሕ ክሳይ ሓገዛት ረኺቡ። ከምኡ ኢሉ እንዳኸደ ከሎ ኣብ ፀበባ ከሎ ከዓ እቲ ናይ ለውጢ ኣብ ኢትዮጵያ እውን መፂኡ ማለት እዩ። እዚ እውን ንዕኡ ስንፋስ ሂብዎ። ስለዚ እቲ ነቲ ኩሉ ኣብቲ ዞባ ዝኸይድ ክምዝምዞ ፀኒሑ እዩ። ሕጂ ግን I think ኣብ ዕፁው መገዲ እዩ በፂሑ ዘሎ። ምክንያቱ እቲ ኣብ ን30 ዓመት ኣብ ልዕሊ ህዝብና ክፍፅሞ ዝፀንሐ ገበናት፣ ግፍዒ፣ ኣውያት ህዝብና ሰማዒ ብዙሕ ረኪቡ ዘይነበረ፣ ሕጂ እቲ ናቱ ጠብለቕሎ ኣብ ዘይጉዳዩ ኣትዩ እቲ ዝፈፀሞ ገበናት ንርእሱ እዚ ሕጂ ምናልባት እቶም ኣብ ልዕሊኦም ገበን ፈፂሙ ዘሎ ኣካላት ኢትዮጵያ ኣብቲ ዲፕሎማስያዊ መዳይ ድዩ ኣብ ኣህጉራዊ መዳይ ካብኡ ዝሓየሉ ይኾኑ። ስለዚ ሕጂ እቲ ናህና እውን ሕጂ ክዝረበሉ ተጀሚሩ፣ ን30 ዓመት ብዘይ ቅዋም ዶ ብዘይ ገለ ዘመሓደር ዝብል እያ። ስለዚ ኣነ ብግምታተይ ብዙሕ ነዊሕ ዕድመ ዘለዎ ኣይመስለንን። እዚ ግን ከመይ ጌርና ንሕና እውን ዝያዳ ነሕፅሮ ናህና ፃዕሪ ዝሓትት እዩ። ገለ ገለ ጥሩፋት ኣብቲ ውሽጡ ዘለዉ ኮስሜቲክ ዝኾነ ምቅያራት ጌርካ ምናልባት ነቲ ስርዓት ከቐፅልዎ ኣይፍትኑን እዮም ዝብል ግምታት እውን ከነርሕቆ የብልናን። ግን ከዓ I think ኢሳያስ እንተዝኾነሉ ነይሩ ንስልጣኑ ናብ ኣብርሃም መመሓላለፈ ነይሩ። ግን ከዓ ሕጂ I think game over ዝበላ ንዕኡ ዝያዳ ትምልከት ይመስለና እያ። ሹክራን ኡስታዝ ነጋሽ፣ የቐንየለይ። ኦኬ፣ ኡስታዝ ደገ ደገ። افتح المايك. تفضل. أيوة، مفتوح. تفضل، الفرصة لك، يعني، إذا عندك أي سؤال. أيوة، السلام، تحية الأستاذ أمين، كل الإدارة. أهلا وسهلا. وسلام، تحية الأستاذ نقاش عثمان للمقدمة الجميلة والضافية لمادة النقاش. ولا شك أن المتغيرات الدولية تتسارع مؤشراتها بوتائر سريعة وبإيحاءات سياسية وعسكرية خطيرة في منطقتنا. ولا شك أن العوامل الدولية لا يمكن ظهورها في كل المتغيرات دون تحريك الأدوات الإقليمية في المنطقة. ضمنيا قد أشرت على كل العناصر المؤثرة في المنطقة في حديثك أستاذ نقاش، وتشكر على ذلك. وقبل الدخول في السؤال أود أولا أن أشيد بلقاءاتك التي شهدناها في الإعلام المصري، وإنها بادرة جيدة تستحق الثناء، سيما في ظل المتغيرات الإقليمية والدولية الخطيرة. أما سؤالي هو: ما هي الترتيبات القادمة للمعارضة الإريترية في إطار الحاضنة لمواجهة ما ستؤول إليه المنطقة من تحديات في ظل المتغيرات الإقليمية والدولية؟ ربما إذا وقفنا في هذا المحطة أكثر كان أحسن يعني. وهل هناك معايير معينة تخطوها الحاضنة بشكل واضح في رؤيتها للمشاريع الخطيرة المعروضة سلفا؟ يعني مثلا مثل الأجائز وتجراي تجرينيا، وهل تعتقد استغلالها وارد في ظل المتغيرات الإقليمية والعالمية الراهنة؟ وأخيرا، استطاعت وياني أن تستيقظ من ثباتها بعد هزيمة عسكرية كانت متوقعة وفق التحليلات العسكرية والسياسية، وفي سيناريوهات تسودها الضبابية أمسكت بزمام المبادرة العسكرية في إقليمها، بل قد تستطيع تهديد الأقاليم الإثيوبية الأخرى. وأعتقد كان ذلك بداية خيوط اللعبة التي تكشف الترتيبات الدولية والإقليمية. الأستاذ نقاش، كيف تقرؤون ذلك؟ وشكرا جزيلا. شكرا، شكرا أستاذ دقة. ኦኬ፣ ግርማይ፣ እቲ ናይ ፕሮግራም ናባኻ ክደፍእ እያ። أخي موسى يوسف. موسى يوسف، أهلا. أنا لأنه المكتوب قاعد أقرأ. ترجم الكلام لأنه أنت يعني، خيرا من يترجم كلامه. وين هو؟ أستاذ موسى. لا، الظاهر طلع، ما قاعد أشوف اسمه. لا، موجود، موجود. موجود؟ أيوة، موجود. نعم. افتح المايك أستاذ موسى. الظاهر خرج. اللي يعرف اللغتين لو يترجم براهم يريح. أيوة، تسلم. ترجم، ترجم يا لا، لا، موسى، أنا شوي ترجم كلامك، ترجم كلامك أخي موسى. والله شوية، شوية تعبان. معليش، أنا حأساعدك، حأكون وراك. لا، لا، أنا مش قصة مساعدة. أنا ما عارف المقدرة. يلا ترجم، ما مشكلة، أنا بديك الهداية. إيه. أيوة، أنا يعني بديت في الأول، خلي المقدمات حخليها. أيوة، بس السؤال. في السؤال بس. يعني قلت السؤال الأول أود أن، السؤال الأول، ما هي الترتيبات القادمة؟ ولا موسى؟ والله يا أخي، اتقدم حتى. ግርማይ፣ ሒዝካዮ እንተለኻ ወላ ባዕልኻ ደሓን ኣሕፂርካ ብለን ግዜ። يلا ግርማይ፣ ኣሕፂርካ በል። ኣነ ኣይሓዝክዎንን። እሞ الترتيبات القادمة للمعارضة الإريترية في إطار الحاضنة لمواجهة ما ستؤول إليه المنطقة من تحديات في ظل المتغيرات الإقليمية والدولية. الحاضنة دي ما هي؟ تقصد يا أخوي موسى، الحاضنة المجلس يعني ولا؟ أيوة، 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 المظلة أقصد. أوكي، أوكي، أوكي. ما هي حاضنتنا يعني. حاضر. نعم. أوكي. طيب. تقدم. أيوة. والسؤال الثاني؟ السؤال الثاني. هل هناك معايير معينة تخطوها الحاضنة بشكل واضح في رؤيتها للمشاريع الخطيرة المعروضة سلفا؟ أوكي. يعني سلفا الأشياء المطروحة مثلا، هل تؤثر حاليا في الوضع الراهن مثل الأجائز وتجراي تجرينيا؟ وهل تعتقد استغلالها وارد في ظل المتغيرات الإقليمية والعالمية الراهنة؟ أوكي. أيوة، أخيرا استطاعت وياني أن تستيقظ من ثباتها بعد هزيمة عسكرية كانت متوقعة وفق التحليلات العسكرية والسياسية، وفي سيناريوهات تسودها الضبابية أمسكت بزمام المبادرة العسكرية في إقليمها، بل قد تستطيع تهديد الأقاليم الإثيوبية الأخرى. وأعتقد كان ذلك بداية خيوط اللعبة التي تكشف الترتيبات الدولية والإقليمية. الأستاذ نقاش، كيف تقرؤون ذلك؟ وهل توافقنا الرأي في ذلك؟ إنه كانت بداية خيوط اللعبة، لأنه وياني لما دخلت الحرب مع إثيوبيا ما كانت في قراءاتي أنا الشخصية، ما كانت شكرا، شكرا أستاذ موسى، الأسئلة واضحة. خلاص بنعطيه فرصة. أوكي، أوكي، خلاص. شكرا أستاذ. شكرا جزيلا أخي. حياك الله، هلا. تفضل ቀዳማይ ነገር ምስጋና እዩ። ማለት ሲ ድሕሪ እቲ ስዕረት ዘጋጠሞም ወያነ ትግራይ ሲ እቲ ኩነታት ንጠቕሞም ቀይሮም ሲ ነቲ ዞባ ነቶም ካልኦት ክልላትን ዋላ ዞባ ኣብ ማለት ግደ ከም ዘለዎም ጥራሕ ኣብቲ ዞባኦም ዘይኮኑ ሲ ንዕኡ ዝሰገረ ዓቕሚ ከጥርዩ ክኢሎም። ስለዚ ሲ ነዚ ከመይ ከምኡ ዲኻ ተንብቦ እዩ ዝብል ዘሎ። ብኸምኡ እቲ ከምኡ ማለት ካብቲ ዝነበርዎስ ናብ ድኹም ኩነታት ናብ ዝሓየለ ምስጋሮም፣ يعني ከመይ ኢኻ ትሪኦ እዩ። أولا بخصوص تحياتي ቀዳመይትን ካልኣይትን በል ኣይተተርጎማን ስለ ዘለዋ። ኣብኡ ክጠቓለ እታ ቀዳመይትን መወዳእታን ዳርጋ ሓደ እንድየን፣ ግን ኣብታ ካልኣይቲ እንታይ ኢሉ ነይሩ? ምስዚ ዘሎ ኣህጉራዊ ምንቅስቃሳት ንገዛእ ርእሱ ኣብቲ ዞና ዝካየድ ዘሎ ምንቅስቃሳት ከም ኣግኣዝያን ወይ ትግራይ ትግርኝ መሳሊ ንገዛእ ርእሱ ብኸመይ ትጥምትዎ ወይ እውን እንታይ ዕድላት ኣለዎ ምስዚ ዝካየድ ዘሎ ኣህጉራዊ ምንቅስቃሳት እዩ ዝብል። እቲ ካልኣይቲ፣ እታ ሳልሰይቲ ከምቲ ዝበልካዮ ወያነ ድሕሪቲ ዘጋጠሞም ዓብዪ ወታደራዊ ፀገም ማለት እዚ ክትብሎ ብዘይትኽእል ብድድ ኢሎም ኣብዚ ሕጂ በፂሖሞ ዘለዉ ነቲ ናቶም ዞባ ኣብ ትሕቲ ቁፅፅሮም ኣእትዮም ንካልኦት ዞባታት ወይ ካልኦት ክልታት ማለት ኣብ ምቁፅፃር እውን ኣብ ምህዳድን ዝበፅሐ ደረጃታት በፂሖም ኣለዉ። እዚ ኸ ምስቲ ዝካየድ ዘሎ ወይ ይካየድ እዩ ዘሎ እንብሎ ኣህጉራዊ ኩነታት ምስኡ ዝተተሓሓዘ ድዩ ወይስ ፍጹም ወተሃደራዊ ብቕዓቶም እዩ ካብ ዝብል ይመስለኒ እታ ሕቶ። እዚአን እየን ነይረን። እታ ቀዳመይቲ ብዛዕባ እቲ ከም ሓቒፉና ዘሎ ኣብዚ እዋን እዚ ከም ዓብዪ ጽላል እቲ ባይቶ ንመጻኢ እንታይ መደባት ወይ ኣብ ምንታይ ነዚ ኩነታት ዘሎ እወ፣ እዚ ኩነታት ብኸመይ የንብቦ እያ ትብል ነይራ፣ ጠቒስዋ እዩ። ኦኬ። ከመይ ክጥቀመሉ? أولا، تحياتي أخ موسى. طبعا هي المجلس الوطني أصله من فترة طويلة، وكان يعني واضع في الاعتبار هذه المسائل، يعني ظل يطرق كل الأبواب وظل يتصل بهذا وذاك، من خلال أحيانا اللقاءات الخجولة، من خلال المذكرات، من خلال يعني وسائل الإعلام المختلفة. وطبعا المتغيرات كان متوقع، وكان لدينا يعني قراءة في هذه المسألة، لكن المجلس واحد من الأشياء اللي عمل فيها إنه توحيد جهود قوى المعارضة نفسها. عملية التنسيق هذه اللي قاعدين نقوم بها كمجلس وطني مع التنظيمات الأخرى، إنه كيف نوحد جهودنا للاستفادة من هذه المتغيرات الموجودة، لأنه يعني بالفعل المجلس هو يعني مظلة واسعة حاضنة كبيرة، لكن تظل في قوة أخرى، قوة سياسية تكون قوة وطنية، وأيضا في حراك جماهيري وفي حراك مختلف العمل الوطني. هذه كلها الجهد اللي قاعدين نبذله، لأنه نحن نرتب بيتنا، عشان كنت قلت أيضا أشرت في حديثي للاستفادة منه. الآن يعني اليوم أفضل نحن من أمس، وأتمنى أنه غدا نكون أفضل من اليوم، يعني لأنه يعني ذاته في حد ذاته القبول بالرأي والرأي الآخر، بأنه نحن شركاء في هذا الوطن، بالتالي مصيره يهمنا ونحاول نفعل إمكاناتنا، هذه كلها واردة. لكن من بين القضايا المهمة جدا النقاط القوة اللي قلتها، من بينها إعطاء الأولوية للحاضنة هذه اللي قلتها، للعمل المجلس والعمل المشترك، ولأنه هذه تنظيماتنا السياسية في واقع الأمر مهامها يأتي بعد سقوط هذا النظام، بمعنى أنه تتنافس كأحزاب، تتنافس كبرامج. أما الآن المرحلة الملحة، ما أقول أنا تنظيمات هذه تجمد عملها، لكن يعني أفضل ما لديها من خبرات، من طاقات، من شو اسمه، يعني توجهها للحاضنة أو المجلس في إطار العمل المشترك، يعني لأنه البلد اليوم مهدد، يعني سيادة إريتريا مهددة، يعني ما في شيء يعلو على تحقيق هذه المصالح. يعني لذلك أنا يعني قاعدين نسعى بهذا الاتجاه. نحن قوة لا يستهان بنا، إمكانات موجودة وقوة سياسية ذات خبرة وكادر سياسي مؤهل، في جماهير أيضا، يعني لكن تحتاج إلى أن نخطو خطوات عملية. እዛ ቀዳመይቲ ነጥቢ እኑ እቲ ባይቶ ወይ ከዓ ከም ሓደ ሓቋፊ ሓይሊ ዘሎ ዝዓበየ ሲ እንታይ እዩ ነብሱ ኣዳልዩ ኣሎ ዶ ነዚ ዝኸይድ ዘሎ ናይ ፖለቲካዊ ምቅያራት ወይ ጂኦፖለቲክስ ናይ ታሽሙስ ክጥቀመሉ ክግልገለሉ እዩ ዝብል ዘሎ። እዎ ኣቐዲምና እውን ነንብቦ ዝፀናሕና፣ ንሓስቦ፣ ንሪኦ፣ ንግምቶ ዝነበርና ኢና። ካብቲ በተፈላለየ መዓፁ ምኩሕኳሕ ዓዲ ኣይወዓልናን። ሕጂ እቲ ነገር እንዳበሰለ ኣብ ዝኸደሉ ዘሎ ሓደ ካብቲ ዝበልናዮ ንሕና እወ እቲ ዝሰፍሐ ጥርናፈ እዩ ኣብቲ ኤርትራዊ ፖለቲካዊ መስርሕ። ግን ወፃኢ ካባና እውን ዘለዉ ፖለቲካ ሃገራውያን ሓይልታት ምስኦም ብሓባር ኮይንካ ብሓባር ፀሚድካ ከመይ ጌርካ ትጥቀሞ፣ ካልእ እውን ምስዚ ህዝባዊ ምንቅስቃሳት ናይ ህዝቢ ምንቅስቃስ ዘሎ ኣብ ሙሉእ ዓለም ምስኡ እውን ከመይ ጌርካ እቲ ኩሉ ኤርትራዊ ዓቕሚ ሲ ኣብ ሓደ ከመይ ገይሩ ክሰርሕ፣ ንሓደ ዕላማ ከመይ ገይሩ ክዋፈር ኣለዎ ዝብል እቲ ቀዳማይ ናይ ቀዳምነታትና እዩ ማለት እዩ። ምክንያቱ እቲ ዓለም እውን ኣለኹ ክትብሎ እንተኮይንካ እቲ ዓቕምታትካ ከተርእዮ ኣለካ። በበይንኻ ምውፋር ዝሓለፈ ፈቲና ኢና፣ ፍርያት ኣይነበሮን። ነዚ እውን ናይ ሎሚ ካብ ትማሊ ኣጸቢቑ ሓይሽ ኩነታትና፣ ጽባሕ እውን ከም ሎሚ ክሓይሽ ብዙሕ እቲ መደባት ንሰርዖ ዘለና ናብኡ ገጹ ዘምርሕ። ሓደ ነቲ ሓደ ኣዋሲንዎ፣ ሓደ ነቲ ሓደ ኣቢልዎ ዝኸይድ የለን። ስለዚ እቲ ዓለም እውን ተጠርኒፍካ እዩ ክሰምዓካ ዝኽእል ዝብል ግምታት ናህና ንባብ ዘሎ። ነዚ ኢና ክንሰርሕ ጸኒሕና። ኣብዚ መዳይ እዚ ክብሎ ዝደሊ፣ እቲ ንኣብነት ኣብ ኤርትራዊ ሃገራዊ ባይቶ ተጠርኒፉ ዘሎ ኣካላት፣ እቲ ስራሓት ናይ ውድባትኩም ኣደስክሉ ዘይኮንኩ ዝብሎ፣ ግን እቲ በዝሒ ዓቕምታቶምን ሓይልታቶምን ዘለዎም ዓቕሚ ካድርን ትሕዝቶን ኣብቲ ናይ ሓባር ስራሕ፣ ኣብዚ ናይ ጽላል ስራሕ እንተ ደኣ ዋፊሮሞ እዩ ዝያዳ ኣድማዕነት ክህሉ። ምክንያቱ እቲ ፖለቲካዊ ውድባት ምስቲ ሒዝዎ ዘሎ ፕሮግራማት ድሕሪ ምውዳቕ ናይቲ ስርዓት ዝረጋገጽ ኣብ ምርጫ ዶ ኣብቲ ዴሞክራሲያዊ ስርዓት ምስ ቆምካ እንተዘይኮይኑ፣ ሕጂ ግን ናይ ምድሓን ናይቲ ሃገርን ህዝብን እዩ እቲ ኣገዳሲ ዘሎ። ስለዚ ኣነ በዚ ኣጋጣሚ ይጽውዖም፣ ነዚ እውን ንጽዕረሉ ኣለና። ነፍሲ ወከፍ ፖለቲካዊ ኣካል፣ ውድብ ኣብ ኤርትራዊ ሃገራዊ ባይቶ ተጠርኒፉ ዘሎ ይኹን ዋላ ኣብቲ ወጻኢ ዘሎ፣ ሕጂ እቲ ቀዳማይ ክንቦ ንኽእል ኩሉ እቲ ዘለና ዓቕሚ ኣብ ሓደ ጠርኒፍና ነቲ ሎሚ እንኮ ጸላኢና ኣብ ጸላኢ ህዝቢ ኤርትራ ኣብ ኣስመራ ዘሎ ማለት እዩ፣ ነቲ ስርዓት ቀይርካ፣ ሽዑ ነጻ ዴሞክራሲያዊ ስርዓት ኣብ ኤርትራ ተኺልካ፣ ዳሕራይ ቅዋም ድዩ እቲ ሕገ መንግስቲ ጌርካ፣ ሽዑ ናይ ምውድዳር ዕድል ክህሉ እዩ። ግን ክንቡርክት ከይንቡርክት ኣብ ማይ ዘለዎ ንብጻሕ እዩ። ኣቐዲምካ ሕጂ ግን ውድድራት ኣብ መንጎ እቲ ዝተፈላለየ ኣካላት ክህሉ ግን ፈጺሙ ቅቡል ኣይኮነን። ኣብ ዝሓለፈ ተመክሮ ርኢናዮ ኢና፣ ኣይሰርሐን። ሕጂ እውን ክንደግሞ ገበን እዩ ዝብል ርእይቶ እዩ ዘለኒ ማለት እዩ። እታ ካልኣይቲ ሕቶ፣ እዚ ናይ ምስዚ ዘሎ ናይ ኣህጉራዊ ምቅያራት፣ ኣህጉራዊ ዞባዊ ምቅያራት ሲ እቲ ናይ ትግራይ ትግርኝ ዶ ኣግኣዝያን ዶ ገለ ዝብል ክምዝመዝ ይኽእል ዶ ወይ ከዓ ንዑ ባይታ ክህልዎ ይኽእል ዶ ዝብል ሕቶ፣ እሱ ይኮነን ባይታ ንዑ ዝህቦ። ገለ ገለ እቲ ብፍላይ ኣብቲ ዞባ ዝረአ ናይ ሓይሊ ሚዛን ምቅያራት ገለ ትንፋስ ክህብ ይኽእል እዩ፣ ንገለ እዚ ጥሩፍ ዝኾነ ኣቀራርባ። ግን ንሕና ዘይምጥርናፍ፣ እቲ ሃገራዊ ሓይልታት ዘይምጥርናፍ እዩ ዝያዳ ንዒ ከምዚ ዓይነት ኣቀራርባ ዕድል ዝህብ። ስለዚ ነዛ ቀዳድ እዚኣ ሓትማ እንተኮይንና፣ ንሕና እቶም ብሃገረ ኤርትራ፣ ብህዝቢ ኤርትራ ብምሉእ ንሓስብ፣ ንልዑላውነትና ነኽብር፣ ሓድነት መሬትና ከም ብሌን ዓይንና እንርኢ ኣካላት ክንጥርነፍ ኣለና። እሱ እዩ መልሲ ነዚኦም። ዋላ ሙሉእ ለይቲ ጸሪፍካዮም፣ ብዛዕባኦም ጽሒፍካ ኣይደኽሙን እዮም። በንጻሩ ዝያዳ ተሰማዕነት ከም ዝህልዎም ኢኻ ትገብር። ስለዚ ከም ዓፍራ እዩ። ምክንያቱ ድኽመት እንተሎ ከምዚ ዓይነት ኣረኣእያታት፣ እዚ ጥሩፍ ዝኾነ ኣረኣእያታት ወይ ከዓ ኣጉል ዝኾነ ኣተሓሳስባ ገለ ክቀላቐል ባህርያዊ እዩ። እዚ ግን ንስከሞ ንሕና ኢና። ንሕና ምክንያቱ ኣብቲ ኣሰራርሓና እንተ ደኣ ስራሕና ዘየማዕቢልና፣ ብሓባር ተጠርኒፍና እንተዘይሰሪሕና፣ ሃገራዊ ሕቶ እንተዘየቀዲምና፣ ከምዚ ዓይነት ክመጽእ ከገርመና ኣይግብኦን እዩ። ስለዚ ኣነ ነቲ ኣህጉራዊ ኩነታት ይጥቀምሉ ኣይብልን። ኣብቲ ናይ ኢትዮጵያ ተራእየ ናይ ሚዛን ሓይሊ ምቅያራት ግን ምናልባት ንገለ ክምዝምዞ ንግዜኡ ክፍትኑ እዮም። ግን ከኣ እቶም ኢትዮጵያውያን ኣብዚ ጉዳይ እዚ ብፍላይ እዞም ኣሕዋትና ተጋሩ ነዚ ጉዳይ ኣቓልቦ ገይሮም ምስ ኩሉ ህዝቢ ኤርትራ ዘሳንዮምን ምስ ህዝቢ ኤርትራ ብሓባር ብሰናይ ጉርብትና ዘንብሮም ኣተሓሳስባ እዩ ክሓኩኽ ዘለዎ። ንከምዚ ዓይነት ስምዒታት ዕድል ከይህቡ በዚ ኣጋጣሚ እዚ ከነዘኻኽሮም ደስ ይብለኒ ማለት እዩ። بخصوص إنه ممكن التطورات الإقليمية دي، هل الطروحات المتطرفة زي أجازيان والتجراي تجرينيا وغيرهم ممكن يستغلوا هذه المسألة؟ أنا ما أعتقد التطورات الدولية ممكن يستغلوا تغييرات ميزان القوى الموجودة داخل دول الجوار، داخل إثيوبيا، يستغلوها، لكن أنا أعتقد هو أهم شيء إنه نحجم مثل هذه التوجهات، نحتاج حقيقة في أنه نقوي العمل الوطني ونعززه، وفي نفس الوقت نحشد كل طاقاتنا الوطنية لإبراز الهم الوطني والمشترك والنضال من أجله. هذا رد حيكون قوي لمثل هذه التوجهات الهدامة. ويعني ضعفنا هو اللي قاعد يؤدي أن تبرز مثل هذه الطروحات الغير وطنية يعني. لذلك في حالات الضعف تظهر حاجات زي هذه. وفي هذا السياق أنا أدعو الأخوة في إثيوبيا وبالذات في تجراي إنه أن تكون توجهاتهم ورسالتهم إلى الشعب الإريتري كله بكل مكوناته، فعدم إعطاء فرص لهؤلاء المتطرفين ولهذه الآراء، لأنها لن تخدم مصالحهم ولن تخدم العلاقة حسن الجوار التي ننشدها. فاحترامهم للسيادة الإريترية، لوحدة التراب الإريتري، لتنوع المكونات الإريترية، وأن لا يتدخلوا في شأننا. هذه يعني مفروض يأخذوها في الاعتبار، وهذه فرصة لأوجه هذه الرسالة إليهم. النقطة الأخيرة، استطاعت الويانة أن تستيقظ، وممكن أصبحت قوة تهديد مش للأقاليم الأخرى وللمنطقة. هل في، أعتقد إنه، إيش فجأة كده ليش ظهر هذا الموضوع ده؟ وهل في قوة أخرى معاهم في هذا المسار؟ أعتقد كده. والأخ موسى، هل في دعم خارجي وكده ولا؟ أيوة، أيوة، أيوة. القصد يعني هل الويانة في بدايتها مع إثيوبيا طبعا ما كان ظاهر من خلال قراءتنا التدخل الخارجي، كان بين مشكلة بين إقليم ومركز. لكن الآن في حالة أنه خروج انسحاب أبي أحمد فجأة، هل دخلت في اللعبة وياني؟ وهل كانت نقطة البداية للمتغيرات الدولية؟ هذا هو سؤالي. أيوة، أنا أعتقد أخي موسى إنه هناك يعني في أطراف يعني من الصعوبة أن تحددها، لكن هناك في عوامل إقليمية، في عوامل دولية موجودة، معظمها أصلا كانت ضد هذه الحرب، وكانت تدعو لأنه خروج الميليشيات بتاع الأمحرة، ونفس الوقت القوات الإريترية من تجراي. وفي نفس الوقت يعني أيضا يجب أن لا نبخس حقهم في أنهم حشدوا كل طاقاتهم على مستوى الإعلامي، على مستوى الجماهيري، لأنه في مواجهة هذا الحرب التي فرضت عليهم. وفي واقع الأمر إنه الإنسان يعني إذا واحد اعتدى عليك في أرضك وفي عرضك وفي موقعك، في دمر بنيتك التحتية، يعني ما معقول ما في شعوب تستكين، ما في شعوب تستسلم كده يعني. لو كانت مثلا حروب حدودية بين دولة ودولة ممكن هذا، لكن يعني الدمار الشامل الذي حدث في تجراي وتسبب فيه الأطراف التي قامت بالعدوان هذا على هذا الإقليم، يعني وحد كثيرا الشعب تجراي نفسه يعني. وبالمناسبة يعني كان في كثير من الملاحظات وتحفظات على إدارة تجراي من التجارب نفسهم، من كثير من القوى التجراوية، لكن لما وصلت المسألة إلى أنه اعتداء على كل مؤسساتهم، على أرضهم، على عرضهم، على كل هذه الحاجات اللي حصلت، هذه يعني وحدت التجارب إلى حد كبير، يعني ما أقدر أقول 100%، لكن الغالبية العظمى من التجارب توحدوا في مواجهة هذا. وكان هناك أيضا دعم دولي واضح. هل هناك تدخل لوجستي أو في دعم ما، يعني لا أقدر أجزم ولا أنفي، لكن هناك متغيرات حدثت في فترة، ويعني تغيرت موازين القوى فجأة بعد أن كانوا في حالة الدفاع أو حالة الانسحاب إلى حالة الهجوم. أما بعد الكلام الذي يقال أنه الحكومة، الجيش الفيدرالي، وما أعرف جزء من بتاع أمحرة ولا النظام الإريتري أنه سحبوا لأسباب، لتوافقات بينهم كانت خارجية، هذه أنا أستبعدها حقيقة. يعني محاولة من بعض الأطراف لأنه عشان يغطوا مسألة ما قدروا يسيطروا على الوضع في تجراي يعني. وبدليل أنه أثناء خطاب الانسحاب اللي قالوا أنه هو اعترف أنه شعبهم واقف معاهم، رئيس الوزراء أبي أحمد عندما قال أنه كنا مثلا يعني عائلة تسجل ما أعرف 14، 15 شخص ويأخذوا التموين، ثم هذا التموين جزء منه كانوا يدوه لمحاربتنا، بالتالي الشعب ما عاوزنا، قال يعني. وأنت إذا تعتدي على شعب كيف الشعب حيكون عاوزك؟ يعني ده منطق أعوج. وبالتالي أنا، المسألة طبعا الحرب ما تقدر تقول انتهت، ما زالت جارية، والحرب دائما كر وفر، لكن في هذه المرحلة هم الوضع في إقليمهم بالذات يعني لصالحهم موجود. وهم أيضا يجب أن يتعظوا في خطابهم السياسي من حالة نشوة الانتصار هذه وإطلاق الكلام أحيانا اللي يسيء إلى إريتريا ولا يسيء للأقاليم الإثيوبية الأخرى، هذه أيضا يجب أن يكونوا يتعظوا منها. يعني هذه مناسبة أيضا أذكرهم. لكن الأوضاع أنا تقريبا أنه في الوضع الدولي الضاغط على حكومة الدكتور أبي أحمد كان لعب دوره في أنه قدروا أيضا يحشدوا طاقات كبيرة أو جماهيرهم وسط شعاراتهم، وده كان أعتقد جزء من عناصر الانتصار حقهم يعني. እንታይ እቲ ጉዳይ ሲ እቲ ገለ ኣህጉራዊ እቲ ሚዛን ሓይሊ ክቃየር ካብ እቲ ዝነበርዎ ናይ ምክልኻል ወይ ከዓ ናይ ምስሓብ ናይ ስዕረት ኩነታት ናብ ተዓዋትነትን ናይ ምህዳድ ነቲ ካልኦት ዞባታትን ክልላትን ከሰጋግሮም ዝኸኣለ ሲ ገለ ኣህጉራዊ ረቋሒታት ኣሎ ዶ ዝብል ሕቶ፣ እንታይ እቲ ገለ ከመይ ኢኻ ተንብቦ ዝብል ዝበሎ ሓውና ሙሳ፣ እንታይ እዩ ኣነ ይብል እቲ ሓደ፣ ብርግፅ ንሳቶም እቲ ኩነታት ኣብቲ መጀመርታ ዝረኣናዮ ዳሕራይ፣ ኣብ ዓድኻ ሰብ መፂኡ ክወረካ ከሎ፣ ኣብ ዓድኻ መፂኡ ኣብ ልዕሌኻ እዚ ዘይበሃል ግፍዕን መዓት እቲ ትሕተ ቅርፃ ከዕኑ፣ ነቲ ኩሉ ትካላት ኣብቲ ዓዲ ዘሎ ክድምስስ፣ እዚ ኩሉ ሲ እቲ ህዝቢ ኢዱ ጣሚሩ ክሪኦ ኣይክእልን እዩ። ዋላ እቲ ኩሉ ትግራዋይ يعني ብዘየገድስ ምስቲ ህወሓት ይሰማማዕ ድዩ ኣይሰማማዕን ማለት እዩ። ምክንያቱ እቲ ዝነበረ፣ ናተይ ግምት፣ ብዙሓት ዘይሕጉሳት ከም ዝነበሩ ኣብ ልዕሊ ህወሓት ፍሉጥ እዩ ማለት ሲ፣ ቁፅሮም ብዘየገድስ ዘይሳይ ግን ከዓ ዓድኻ ከምዚ ገይሩ ብሰለስተ ኣርባዕተ ናይ ክልል ኣምሓራ ማሊሽያ ናይቲ ሰራዊት ናይ ኤርትራ ሰራዊት ናይቲ ማእከላይ መንግስቲ ወይ ፌደራላዊ ሰራዊት እዚ ኩሉ መፂኡ ዘካየዶ ውግእ፣ ዘካየዶ ዓመፅ ኣብቲ ሃገር እዚ ናይ ግድን እዩ። እቲ ህዝቢ ብሓባር ኮይኑ ነዚ ንዓዱን ነቲ ክልሉን ክከላኸል ክምክት ማለት እዩ። ስለዚ ባህርያዊ ሓደ ሰብ ስኻ እንዳጨፍለካዮ ሲስቕ ኢሉ ክጥምተካ፣ ዓዱ እንዳዕነኻ ከለኻ፣ ንብረቱ እንዳዘረፍካ ከለኻ ስቕ ኢሉ ክሪኤካ ኣይክእልን እዩ። ካልኣይ እውን ነዚ ሓደ ካብቲ ሓጋዚ ነበረ፣ ሓደ ሓድነቶም ኣደልዲሎም፣ ካልኣይ እቲ ኣህጉራዊ ሓይሊ እውን ኣብ ልዕሊ እቲ መንግስቲ ናይ ኣብይ ኣሕመድ ብዙሕ ፀቕጥታት ይገብር ነይሩ። ነቲ ዝተኻየደ እቲኦም ናይ ኣምሓራ ክልል እቲ ማሊሻ ይኹን ዋላ ናይ ኤርትራ ሰራዊት ክወፅእ ኣለዎ ኢሉ ፀቕጥታት ይገብረሎም ነይሩ። እዚ እውን ሓደ ካብቲ ንዕኦም ምናልባት ረቋሒታት ከነይ ካልእ ሓገዛት ነይርዎም ድዩ ኣይነበሮምን ዝብል ማለት ሕጂ ኣፍካ መሊእካ እዚ ድዩ እዚ ክትብል ኣይትኽእልን። ግን ብውሕዱ ብውሕዱ እቲ ሞራሊ እንታይ ሽሙ ነይርዎም እዩ፣ እቲ ሓገዝ ነይርዎም እዩ ክበሃል ይከኣል እዩ። እቲ ኩነታት ከዓ ሕጂ ክሳብ ሕጂ ንሪኦ ዘለና ብፍላይ ኣብቲ ክልል ናቶም እቲ ኣፐር ሃንድ ኣለዎም፣ ዳርጋ እቲ ዝሰፍሐ ኣካላት ናይቲ ክልል ኣብ ትሕቲ ቁፅፅሮም ኣሎ ማለት እዩ። ግን ግዜ ውግእ ተወዲኡ ክትብሎ ኣይትኽእልን ኢኻ። ምክንያቱ ክፉት ዶባት ስለ ዝኾነ ምስሓብ ኣሎ፣ ምድፋእ ኣሎ፣ ምዝላቕ ኣሎ። እዚ ርዱእ ስለ ዝኾነ ሕጂ እውን ንሳቶም ነቲ ኩነታት ብግቡእ ኣንቢቦም ካብቲ ገለገለ ከምዚ ዘይተደላይ ዝኾነ ቃላት ካብ ምዝራብ ንኤርትራ ዝምልከት ይኹን ዋላ ነቲ ካልእ ክልላት ዝምልከት ይኹን ካብኡ ተቆጢቦም ንሳቶም ነቲ ዘረጋገፅዎ ዓወት ንዕኡ ክዕቅቡ እንተኮይኖም ምስቶም ኩሎም ኣብ ከባቢኦም ዘለዉ ብሰላም ክነብሩ ዝኽእሉ ኩነታት ክፈጥሩ በዚ ኣጋጣሚ እዚ እውን ማለት እንታይ ይበሃል ምክርና ክንልግሰሎም ዝብለና። ከይዱ ከይዱ ከዓ ህዝቢ ድሌት ናይ ህዝቢ ተረጊፁ ንዘለኣለም ዝነብር የለን። ስለዚ እቲ ህዝቢ ተዓጢቑ ንመሰላቱ ክከላኸል ብቕዓት ክእለት ኣለዎ። ዋላ ንግዚኡ ተሳዕረ ይምሰል፣ ግን ኣብ መጨረሻ ህዝቢ እዩ ዝስዕር ኩሉ ግዜ ማለት እዩ። ወዲአ። شكرا أستاذ نقاش. يا ريت بقدر الإمكان تختصر الأجوبة عشان نكسب الوقت يعني إن شاء الله. ኦኬ፣ ኣልኣሚን ዓጣ፣ ኣቐዲምካ ኣብ ቀዳማይ ቦታ ኢኻ ነይርካ፣ በስ ወሪዳ ነይራ ኢድካ። ኣልኣሚን፣ ንዓኻ ዕድል። ኦኬ፣ ኦራይት። ተፈደል። ብቐዳምነት ኩልኻትኩም ሰላምታ የቕርብ። ካብኡ ብሕፅር ዝበለ ክቡር ሓውና ዑስማን ነጋሽ፣ ፅቡቅ ጌርካ ኩሉ ተንቲንካልና። ግን ኣነ እንታይ እየ ክሓትት ደልየ ዘለኹ፣ ባህርያት ናይ ኢሳያስ። ኢሳያስ ቀደም ንጭርጭሮ ነይርና፣ ናይ CIA ዶ ናይ ዌስት እዩ መሳርሒ ገለ በሃል ነይሩ። ሕጂ ግን ኣብዛ ትማሊ ሓንቲ ዘንበብኳ ኣሌክስ ሂዋል ናይ ወርልድ ፒስ ፋውንዴሽን ኣብ ናይ ሱዳን ኣብ ናይ ቀርኒ ኣፍሪቃ ተመክሮ ዘሎ ደውፅኦ ናይ ኤርትራ ናይ ኢትዮጵያ ሲናሪዮ ሓሙሽተ ኣውፂኡ ነይሩ። ኮላፕስ ከመይ ገይራ ትገብር ከም ዘላ ገሊኡ ኣብ ግብሪ ይጓዓዝ ኣሎ። At the same time ድማ EU፣ UN and US ድማ ፀቕጢ ኣብ ልዕሊ ኣብይ የውርዳ ኣለዋ። እቲ ናብ ትግራይ ክኣቱ ዘሎ ናይ ዓፀቦ ኣትይዎ ዘሎ ንዕኡ መንገዲ ክፈት ይብሎ ኣሎ። እቲ ፀቕጢ ሲ ቅድም ውፃእ ነይሩ፣ ሕጂ ከዓኒ ጥቓ ወልድያ ገለሜታት በፂሖም ከሎ ትግራይ ኩሉ እንዳበሉ ከሎ ኣብ ልዕሊኦም ፀቕጥታት ዋላ ሓንቲ ኣይረኣናን። ኣብ ልዕሊ ኣብይ ግን እንዳኸረረ ከይዳ ኣሎ። ኣብዚ ኢሳያስ ሕጂ ምስ ኣብይ ኣንፃር እቶም ንጭርጭሮም ዝነበርና ናይ ኣሜሪካ እዩ ዶ ምስ ክስቶ ዶ ምስ ክስቶ ንብሎ ነበርና ኣንፃሩ ዶ ኮይኑ ኣሎ ኮይኑ ዝስማዓካ? ሓደ እንተ ደኣ ከምኡ ኮይኑ ንሕና ኣነ ብዝረኣየኒ ሕጂ እታ ኤርትራ ዓይንብለሽ ንብለይ ከም ኤርትራ ሒዝዋ ዘሎ ኢሳያስ ኤርትራ ትውፃእ ኤርትራ ተብል ኤርትራ ኢሉ ደስሚያ ዘሎ ኣብ ዓለም ኢሳያስ እቲ ዲክቴተርሽፕ ናቱ እታ ኤርትራ ኣላ። ሕጂ ንሕና ከም ፅላል ድዩ ደንበ ተቃውሞ እቲ ትሕዝቶ ናይ ኤርትራ ብሓፂሩ ሰራዊቱ ይኹን ተጨቂኑ ዘሎ ህዝቢ ይኹን እቲ ተሰዲዱ ዘሎ ኣብ ሽመልባን ኣብ ሕንፃፅን ዝነበረ ሕጂ ዘየሎ ኣብ ማዓይንን ኣብ ዓዲ ሓርሽን ዘሎ ስደተኛ ሕጂ ተሪፉ ዘሎ። ኣሚን፣ ሕፅር እዚ ኣብታ ሕቶ ብጃኻ ኣቶ። እወ፣ እታ ሕቶ ሕጂ እንታይ እያ? እዚ ንዓና ምስኡ ኣታችመንት እንድሕር ኣለና ኮይኑ ሲ ንኢሳያስ ምድጋፍ ዶ ይሕሸና? ኣቋራጭ ካብ ሱቕ ኢልና ንሕና ዲታችድ ኮይንና ኣብ ባይታ ሓዝና እቲ ባይታ ከትሕዘና ዝኽእል ንሕና ምስዚ ዘሎ ናይ ኢሳያስ ማዕበል ሰራዊትና እንዳደገፍና እቲ ብዛዕባ ናይ ስደተኛታት ኣብ ልዕሊ ህዝቢ ስደተኛታት ብማሊሽያ ናይ ትግራይ ዝካየድ ዘሎ ከነቃልሕ እንድሕር ዘይወፂና ዋላ ምስ ደጋፊ ናይ ህግደፍ ብኡ ጌርና ንኢሳያስ ሽዑ ኣቲና ነቶም ጉጅልኡ ምልጋስ ዶ ኣይቀለናን? ካብ ኣብ ሰጣሕ ጎልጎል ሱቕ ኢልና ተዓዘብቲ ንኸውን። እዚኣ እያ። ኦኬ፣ ዋድሓ ዋድሓ። ሕጂ እታ ሕቶ በሪሃ ኣላ። ግርማይ፣ ተርጉማ እሞኒ ናብ ነጋሽ ክንሓልፍ። ግርማይ። طبعا السؤال، الأخ إبراهيم الأمين. الأمين عطا، هو إنه إساياس طبعا زمان طبعا كان يعرف بأنه هو يعني عميل لاتجاهات دولية منها أمريكا. وأيضا في يعني تقارير كثيرة وسيناريوهات كثيرة توحي أو تنم على أن إثيوبيا يعني ماشية في التفكيك. ولكن ما يهمنا هو أن منظمة الوحدة الأفريقية والأمم المتحدة وأمريكا كلهم الآن يضغطون على أبي أحمد حول المسائل الجارية في التجراي، ولم نرى ضغط على وياني. وبما أنه يعني كل ما يذكر عن إريتريا بالشر هو من فعل النظام في إريتريا أو من إساياس، ولكن بما قاعد يحصل من اليوم في الأرض وفي مواقع اللاجئين بالذات، فبالتالي لو قيمنا كل هذه المسائل بدلا من أن نكون في موقع متفرج من حول كل ما يجري، أليس هو من الأفضل الوقوف مع النظام ومع مؤيدي النظام ومن هنا يعني ومنه اقتلاع النظام ويعني بدلا من أن نقف يعني موقف متفرج وفارغ اليدين؟ هذا هو السؤال. شكرا، شكرا أخ قرماي. نقاش، تفضل. باختصار، ترجمة جميلة صراحة. أولا، ሰላም ሓው ኣልኣሚን። እቲያ መእተዊ ዝገለጽካያ፣ ኣብታ መደምደምታ ዝበጻሕካያ ቁሩብ ኣሰንቢዳትኒ። እንታይ መሲልካ፣ ሓደ ሰብ ኣብ ቃልሲ ጽንኩር እንድዩ። እቲ ሽግር፣ ካብቲ ዕላማታቱ ግን ድኹም ስለ ዝኾነ፣ ኣብ ናይ ድኹም ኩነታት ስለ ዘሎ፣ ነቲ ዕላማ ኣይቅይሮን እዩ። ባህርያት ናይቲ ስርዓት ኣይቅየርን። ንሕና ድኹማት ስለ ዝኾንና፣ ኢሳያስ ሓላይ ሃገር፣ ኢሳያስ ክሳይ ኣይኮነ። ምክንያቱ፣ ከምኡ ነይሩ ተዝኸውን፣ በዓል ዓዋተ እቲ ቃልሲ ምስ ጀመሮ ኣዝዩ ድኹም፣ 14፣ 15 ዓመት እቲ ኩነታት ናይ ሰውራና ንፈልጦ ኢና። ዳሕራይ እቲ ሰውራ ዝያዳ እንዳበለ ከይዱ። ከምዚ ናትካ ሎጂክ ተቕርቦ ዘለኻ፣ እሞ ሃይለ ስላሴ ኣብ ዓለም ፍሉጥ ስለ ዝኾነ፣ ኢትዮጵያ ክብደት ስለ ዘለዋ እንታይ እቲ ናይ እሞ ኣብኡ ኮፍ ኢልና ሲ ዘይንነብር ከምኡ ዓይነት እዩ። ኣነ ጠብዓን እዚ ኤርትራዊ ሓይሊ እዩ፣ ምስ እቲ ባዕዳዊ ሓይሊ እዩ። ኣነ ኣብኡ የነጻጽር የለኹን፣ ግን እዚ ሎጂክ ኣይኮነን። ንኩሉ ምልኪ ኣብ ዓለም ዘሎ 30 ዓመት፣ 20 ገለን ዓመት፣ ገሊኦም 40 ዓመት ዝገዝኡ። ቃልሲ ግን፣ ናትካ ወሳንነት እንታይ እዩ? እቲ ክሳብ ክንደይ ንቅድሚት ደፍኦ፣ ከመይ ጌርካ ትዕወት፣ እቲ ረቋሒታት ናይ ዓወትካ ኸ እንታይ እዩ? ምልላይ እንተዘይኮይኑ፣ ሓያል ስለ ዝኾነ ሓደ ስርዓት፣ ኢድካ ጣሚርካ ኮፍ ኢልካ ክትሪኦ ይኮነ። ከም በዓል ካብ ሂትለርን በዓል ሞሶሊንን ዝሕይል ኣካል ኣይነበረ። ግን ኣብ መጨረሻ ወዲቖም፣ ዓለም ተዋጊእዎም፣ ህዝቢ ጀርመን ተዋጊእዎም። ሎሚ ጀርመን ኣብ ምንታይ ኩነታት ኣላ ንስኻ ትፈልጦ ማለት እዩ። ስለዚ፣ እዚ እንታይ ሽሙ كلام حق أريد به باطل ዝበሃል ኣሎ። ማለት ገለ ካብዞም ናይ ተጋሩ ዋላ እዞም ኢትዮጵያውያን ጥሩፋት ዝኾኑ፣ ብዛዕባ ኤርትራ ዘለዎም፣ ኣብ ባሕሪ ዘለዎም ሕሉፍ ዝኾነ፣ ከምዚ ሓንሳብ ሓንሳብ ዛቱ ክትሰምዖ እውን እዝንኻ ዘሕመካ ዘረባታት፣ ያኒ ማለት ሲ፣ ሳውዝ ሱዳን ሕጂ ባሕሪ ስለ ዘይብሎም ሲ፣ ንሱዳን ወሪርና ቦርት ሱዳን ክንሕዝ ኢና እንተዝብሉ ሲ፣ እንታይ ምበለ እቲ ሱዳናዊ ማለት እዩ። ማለት ብዙሓት ሃገራት ኣብ ኣፍሪቃ ከምኡ ኣለዋ፣ ናይ ባሕሪ ፀገም ኣለዎም። ግን ሓንሳብ ሓንሳብ ገለ ገለ ባእታታት ከይሓነኹ ከይሓፈሩ ድፍረት ብዝመልኦ ቃላት ክዛረቡ ከለዉ፣ ታሪክ ሰረት ናይ ታሪክ ከማን ዘይብሉ ከብሉ ከለዉ፣ እዚ ጌጋ ትብሎ፣ ትምክቶ፣ ትቃለሶ፣ ትብሎ። ግን እሱ ስለ ዝበሉ እሳቶም፣ እሞ ንሕና እቲ መላኺ ይሕሸና። እዚ 30 ዓመት ንህዝቢ ዝገፍዐ፣ 30 ዓመት ንህዝቢ ዝቐተለ፣ 30 ዓመት ዝኣሰረ፣ ወያነ ስለ ዝወረሩ ድዮም እዚ ኩሉ ካብ ኤርትራ ካብ ዝሕዝ ኣትሒዙ ነዛ ዓዲ ዘባሳብሳ ዘሎ? ካብ 1991 ኣትሒዙ ኣብ ድሮ ናይ ናፅነት ኣብቲ ልዕሊ ውግኣት ሓርነት ተኻየደ፣ ኣባላት ናይ ሰራዊት ተኻየደ፣ ድሒሩ ብዙሓት ናይ ውድባት ካብ ሱዳን ከይተረፉ ብፆትና ዝርከብዎም ተጨውዩ ተኣሰሩ። ክሳብ ሕጂ ሃለዋቶም ብዓሰርተታት ኣሽሓት ዝቁፀሩ ቤት ማእሰርቲ ዝማስኑ ዘለዉ። ወያነ ሽዑ ቀይሕ ባሕሪ ክንመልስ ኢና ስለ ዝበሉ ዶ ወይ ኣብ ዓዲ ሓሪሽ ወይ ኣብ ማይ ዓይኒ ስደተኛታትና ሽዑ ነይሮም ድዮም? ሽዑ ተባሳቢሶም ድዮም? እዚ ኩሉ ገብር፣ እዚ ኩሉ ገበናት ፈፂሙ ሲ፣ ሽወያ እቲ ሜሞሪ ናህና እቲ ክስታይ ተሓሳስባና ነብሎ። እዚ ኩሉ ዝኾነ ፖለቲካዊ ምንቅስቃስ ኣብ ዓዲ ይፍቅድን። ዋላ ክቡር ሓው ኣልኣሚን፣ ሓደ ሃገር ሲ 30 ዓመት፣ 30 ዓመት ብዘይ ቅዋም፣ ቅዋም ዘይብሉ ሃገር ክህሉ ሲ ከም ኤርትራውያን ከማን ክንሓፍር ይግብኣና ሎሚ። እቲን ኣዝዮም ኣዝዮም ብትሕዝቶኦም ብዓቕሞም ምናልባት ካባና ኣዝዮም ድሕሪት ዘለዉ ኣህዛብ እውን ዴሞክራሲያዊ ምዕባሌታት፣ ምንቅስቃሳት ብፍላይ ኣብ ኣፍሪቃ እንዳተረኣየ ከሎ ሲ፣ ኖ ንሕና ሲ ካብ ፅባሕ ተጋሩ ከየብሉና ምእንትን እሞ፣ ወይ ከዓ ሱዳን ብጃ ኢሎም ከይመፁና ምእንትን፣ ስለዚ ደሓን ኢሳያስ ይሕሸና። ካብ ንፈልጦ መልኣኽሲ፣ ዘይንፈልጦ መልኣኽሲ ንፈልጦ ሰይጣን። ህልም ይበል ሰይጣን። ዘይፈልጦ፣ ኣነ ሰይጣን ሲ ሰይጣን እዩ። ፍለጦ ኣይትፍለጦ፣ ሰይጣን እንታይ ገብረልካ እያ። ስለዚ ሲ ናይ ብሓቂ ከምዚ ዓይነት ኣረኣእያታት፣ ከመይ ጌርና ነዚ ብውሽጢ ፀገምና ፈሊጥና ኣለና። 30 ዓመት ዛቱ ገሊኦም ሕሉፍ እዮም ዝኸዱ። ካብ ግዜ ናይ በዓል መንካዕ ዶ መዓት ዶ ኣብ ልዕሊ ውድባት ዶ ኣብ ልዕሊ ካድራት ናይ ELF ዶ ገለ ተገብረ፣ እዚ ኩሉ ታሪክ ናይ በዓል ኢሳያስ መስመር እኳ እዩ። ደይ ሕጂ ደይ እቲ ንሕና ኣብ መደምደምቱ ስለ ዝበፃና ክሕፅር እየ ማዕለሽ ኣልኣሚን። ግን እንታይ ክብል ደልየ፣ እዚ ኩነታት ኣብ ጎረባብትና ንኤርትራ ዝፈታተን ነገራት እንተሎ ድኽመታትና ደኣ ንፈትሽ። ንሕና ድኹማት ኮይንና እዚ ስርዓት እዚ ኣብ ልዕሌና ሸሸ ይብል ኣሎ፣ ንዓና ሓሊፉ እውን ኣብ ጎረባብትና ገበናት ይፍፅም ኣሎ፣ ግፍዒ ይፍፅም ኣሎ ኢልና ነቲ ናይ ቀላፅም ናይ ቃልስና ከመይ ነሐይሎ፣ ዓቕምታትና ከመይ ንጥርንፎ ኢና ንሓስብ ዝግባኣና እምበሪ፣ ክትስዕሮ ስለ ዘይከኣልካ፣ ክተውድቆ ስለ ዘይከኣልካ፣ ክትቅይሮ ስለ ዘይከኣልካ፣ ካላስ እሞ ያ ጀማዓ ደሓን እንታይ ደኣ ክንገብር እሞ ኢድ ክትሰብራ ዘይትኽእል ኢድሲ ወሲድካ ሰዓማ ዝዓይነቱ፣ እዚ ናይ ብሓቂ ክሳ ኣይኮነን። ዲክታቶር ዛቱ ክፉእ ዲክታቶር፣ ንሕስያ ዘይብሉ፣ ትማሊ ክለግስ ነይርዎ ምሽ ሎሚ። ስለዚ ነዚ ኢና ክንቃለስን ክንዓጥቕ ዘለና። ተጋሩ ዝገብሩ ኣብ ልዕሊ ስደተኛታት ናህና ኡይ ንብል ኣለና፣ ክኽሰሱሉ እዮም፣ ክፃረ ከም ዘለዎ ንሓትት ኣለና። ምክንያቱ ዋላ ሓደ ዜጋ ኤርትራዊ ኣብ ዝኾነ ቦታ ክግፋዕ ቅሩባት ኣይኮናን ንሕና። ኣብ መንጎ ህዝቢ ኤርትራን ስርዓት ኤርትራ ፈልዮም ክርእዩ ኣለዎም ኣሕዋትና ተጋሩ ማለት እዩ። ከምቲ ንሕና ምስ ህወሓት እኳ ብዙሕ ከምዚ ፍቅሪ ብዙሕ የብልናን። ግን ህዝቢ ትግራይን ህወሓትን ኣብ ገለ ክንፈላለ ንኽእል ምስ ህወሓት፣ ኣብ ገለ ክንሰማማዕ ንኽእል። ህዝቢ ትግራይ ግን ዝወረዶ ንሕና ቅቡል ኣይኮነን ብኩሉ ኤርትራዊ። ስለዚ እስኻ ህወሓት ስለ ትጸልእ ህዝቢ ትግራይ ዋላ ይደምሰሱ ምባል፣ እቲ ሰብኣውነትካ ከም ሰብ ከማን ሰብ ዘይገብረካ ነገር እያ። ከምኡ እውን እቶም ተጋሩ ኤርትራውያን፣ ቅድሚ እቲ ንዖም ዘጋጠመ ገበናትን ሽግራትን ንዓና ህዝቢ ኤርትራ 30 ዓመት ኣቢልናሉ ኢና። ስለዚ ሲ ኣነ ናይ ብሓቂ እቲ ተሓሳስባና ክንርሞ ኣለና። እቲ ሃገራዊ ተሓሳስባ ልዑላውነትና ንደፍር ኣይንቅበል፣ ሓድነት መሬትና ዘብል ኣይንቅበል። ግን ነዚ ስርዓት እዚ ከነልግሶ ኣለና። ንዓና ዘይኮነ ንሙሉእ ዓለም ፀገም ኮይኑ ዘሎ ስርዓት እዩ ማለት እዩ። ናይ CIA ነይሩ ይበልዎ ኣይበልዎ፣ ንሕና ክግደፎ ካብ ቃኘው ስቴሽን ኣትሒዙ በዓል ወዲ ጆርጆ ዝበልዎ ድዮም ብካልእ ዝረኣናዮ ብዙሕ ነገራት ኣሎ ውዒልና ንሓድረሉ። እሱ ግን ኣገዳሲ ኣይኮነ። ኣብዛ 30 ዓመት ከመይ ኣመሓዲሩና እንተ ኢልካ፣ ወላዲኻ ሞይቱ ክትቀብር ዘይትኽእል፣ ወላዲትካ ሓሚማ ኣፈርክቦ ክትኸይድ ዘይትኽእል፣ ገና ንዘይተወሰነ ን20፣ 20 ገለን ዓመት ጥራሕ ኣብ ሃገራዊ ኣገልግሎት ዝጠፍኡ ዘለዉ መንእሰያት ንስደት ክስደዱ ኣብ ዶባት ዘጋጥሞም ዘሎ፣ እዚ ኩሉ ግምት ወሲድካሲ፣ ናይ ብሓቂ፣ ኣነ ብወገነይ ምስ ኩሉ ኣኽብሮተይ ሓዋላ ኣሚን፣ መልኣክ ክንቅይሮ ወይ ከዓ ደሓን ስለ ዘይንኽእሎሲ ምስኡ ኮይና ምስ ደገፍቱ ኮይና ሃየ ንበል። ደገፍቱ ክቐትሉና እዮም፣ ዋላ ኣብ ደገ እዮም ክቐትሉና ዝፍትኑ እንተ ኣሚን። ስለዚ ሲ ኤኒሃው ደሓን ኩላህና መቸም፣ ኣብቲ ሃገራውነትና ጸኒዕና ነዚ ስርዓት እዚ ከነልግስ ንቃለስ። እቲ ካልእ ኣነ ኣባህላይ ኣቋራጭ ካብ ናብዚ ኣቋራጭ ኣብኡ ኣቲኻሲ ኣሚን። ላ፣ ኣቋራጭ የለን። ስለ ዝደኸምና ኣልኣሚን፣ ኣልኣሚን። እታ መገዲ ብርህቲ እያ። ኣልኣሚን፣ ኣልኣሚን ሓወይ፣ እታ መገዲ ብርህቲ እያ። መገዲ ብጀካ ቃልሲ ነዚ ስርዓት እዚ ምልጋስ ካልእ መተካእታ የብልናን። ኣብ ኤርትራ፣ ህዝቢ ኤርትራ ከምቲ ኩሎም ኣህዛብ ዴሞክራሲ፣ ስኒት ገለ። ሕጂ ደሓን መስሓቅ ወያነ ከይንኸውን፣ መስሓቅ ተጋሩ ከይንኸውን፣ ደሓን ንግደፎ። ሕጂ ነዚ ስርዓት ንከላኸለሉ ኣብ ሓደ መስመር ንኹን ምባል ወይ በቲ ስርዓት ተላእኹ ዝብሎ እዮም። ኣነ ንዓኻ ከምኡ ይብል ኣለኹም። ወይ ከዓ፣ ሓንቲ ክንገብር ስለ ዘይከኣልና ድኽመታት ናይቲ ተቃውሞ ሪኦም ዝብሉ ዘለዉ እዮም። ግን ክንሕይል ንኽእል ኣነ ንስኻን ተጠርኒፍና ምስ ንቃለስ ጥራሕ እያ። أنا باختصار يا أخي عشان ما أطول عليكم، الكلام ده كلام ما منطقي، كلام الأخ الأمين يعني. لأنه أنت عشان مسألة إنه أنت ضعيف ما قادر تسقط النظام وكده، وإنه تتحالف مع الدكتاتورية وتقبل بالدكتاتورية، هذا إذعان لا نقبله تحت أي ظرف. فهذا النظام مارس كل أنواع البطش والقهر والصنوف بتاع الاعتقالات التعسفية وهذه ضد شعبنا منذ استلامه السلطة. فعشية الاستقلال شفنا اللي مارسوا في حق الجيش الشعبي نفسه، جرحى حرب التحرير والاعتقالات اللي حصلت في كل مدن إريتريا. وحتى في زملائنا اختطفوهم من السودان، مناضلين اختطفهم للآن ما نعرف مصيرهم، آلاف مؤلفة من الإريتريين. ده كله يجعل من إنه نصمم إنه هذا النظام يجب أن يسقط، يجب أن يسقط. ضعفنا لا يبرر الاستكانة ولا التنازل له. بالفعل نحن ضعيفين وعجزنا إنه 30 سنة نسقطه، لكن هذا ليس مبررا للخنوع وللرضوخ لهذا النظام. ده واحد. اثنين، أيضا ممارسات الوياني وبعض التصريحات اللي يقولوها بعض عناصرهم أو ما يجري في حق لاجئين، هذا مرفوض، هو مرفوض وحنواجهه وحنتصدى له. لكن ده ما يجعلنا نبرر إنه خلاص عشان ديل قاعدين يقولوا كده، بالتالي نحن خلونا نقف في صف النظام يعني. هذا أنا أعتبره يعني تفكير انهزامي هو، ومحاولة، يعني زي ما يقولوا اليد اللي ما تقدر تكسرها خدها وبوسها يعني. بقى هذا المنطق ده مغلوب، ونحن لسنا مستعدين لنكون محامي الشيطان. هذا النظام يجب أن يزول. كل الممارسات اللي عملها، هل كانت مبررات اعتقالات يعملها؟ هل كان في تهديدات بتاع وياني في بداية التسعينات ولا في بداية الثمانينات؟ يعني كل اللي عملها هذه، كل ممارساته، كل التجنيد الإجباري اللي ما عنده حد زمني، هذا كله هل تم بفعل هذا، لأنه كان في تهديدات بتاع وياني؟ يعني صراحة، مبرر غير منطقي، وأنا من جانبي لا أقبله، مع احترامي الشديد لشخصك الكريم أخ الأمين. نحن يجب أن نتكاتف أنا وأنت وغيرنا كلنا الوطنيين الإريتريين من أجل يعني الاستعجال بإسقاط هذا النظام. وشكرا. شكرا، شكرا لك أستاذ نقاش. ኦኬ፣ ቀፂለ ኣነ ዕድል ኣብ ሪጋ ዘሎ ሓው መሪድ ዘርኡ። ኣታ ኣልኣሚን፣ መሪድ ኣይኮንኩን፣ መርእድ እዩ ዝበሃል። መርእድ፣ ኦኬ። ተሽምና ኣይተባላሽዎ። ኣብ እንግሊዝ ጽሒፋቶ ዘላ ጌጋ ኣንቢበያ። ደሓን፣ ደሓን። መጀመርታ ርእይቶ ኣለኒ። እታ ርእይቶ እንታይ እያ? ንዓኻ ኣልኣሚን። ያ ጀማዓ ዝዛረቡ ኣለዉ። እቲ ሚክሮፎን ክፀውዎ በሉ። እወ፣ መጀመርታ ንዓኻ እያ። ቀዳመይቲ ሕቶ ዶክተር ኣማኑኤል ዘልዓላ ነይሩ። ነቲ ስርዓት ስኒ ከመይ ይሰርሕ? ከመይ እዩ እቲ ምትእስሳሩ? ንፈልጦ ዲና ትብል ሕቶ ማለት እያ። ነጋሽ፣ ወይ ኣየቃለበላ ንኸውን ወይ ኣይፈልጦን እዩ ማለት እዩ። ካብ ክልቲኡ ሓደ እዩ ክኸውን ዝኽእል ማለት እዩ። እቲ ስርዓት ግን ልክዕ ከምቲ ዶክተር ኣማኑኤል ዝበሎ ብሓይሊ ዕማማት፣ እቲ ሚኒስትርታት እቲ ገለገለ ዝበሃል ኣቋሪፁ እዩ። ብሓይሊ ዕማም ብዞባታት ተመቓቒሉ ይሰርሕ። ስለዚ ኣፍልጦ ክህልወና ኣለዎ። እንተ ደኣ ክንቃለሶ ኮይንና ቅርፃ ናይቲ ስርዓትን ከመይ ይሰርሕን በየናይ ኢና ክንሰልኮ ንኽእል፣ እንተ ደኣ እዚ ዘይንፈልጥ ኮይንና ትርጉም የብሉን። ስለዚ ኣነ እንታይ ምስ በልኩ፣ ምናልባሽ ዶክተር ኣማኑኤል ብልክዕ ዝፈልጦ ድሕር ኮይኑ ሓንቲ መዓልቲ ዓድምዎ፣ ኣስተምህሮ ከመይ እዩ እቲ ቅርፁ፣ ከመይ ኢሉ ይሰርሕ፣ መን መን ኣለዉ እቲ ቅርፃ፣ ኣስተምህሮ ክበና ይኽእል ማለት እዩ። ሓው ነጋሽ፣ ናይ ብሓቂ ደስ ዝብል ምሸት ኣምሲና። ሓንቲ መዓልቲ ኣነ ንስኻን ሻሂ ክንሰቲ ኢና፣ ሕራይ ምስ መጻኻ ማለት እዩ። ግን ኣነ ሕጂ ኣብ መጨረሻ ሓንቲ ሓሳብ ዘምጻኻያ ነይራ። እንታይ ኢልካ? ንሕና ስኒ ብጥርኑፍ መገዲ ወኪል ዝኾነና ነገር የድልየና ኣሎ ኢልካ። ስለዚ ከምዚ ዓይነት ኣይድያ ከዓ ኣብዚ ዝሓለፈ ኣዋርሕ ኢንተርቴይን ኮይኑ ነይሩ ብበዓል ኣቶ ሳልሕ ዩኑስ፣ መንግስቲ ኣብ ስደት ንኩላህና ጠርኒፉ ክውክለና ይኽእል እዩ። ንኩሉ ነቲ ኤርትራዊ ዝጥርንፍ መንግስቲ ንምቋም ዝብል እዩ። ስለዚ እቲ ኣብ መጨረሻ ዘምፀኻ ሓሳብ ነዚ ናይ በዓል ሓው ሳልሕ ዩኑስ ንዑ ዝሰማማዕ ኮይኑ ረኺበዮ። ኣብቲ እዋን እቲ እስኻ ከም መራሒ ፈጻሚ ኣካል ናይቲ ጥርናፈ ርኽክብ ዶ ገይሮም ነይሮም ምሳኹም? ወይ ንስኻ ምስኦም ዶ ርኽክብ ጌርካ ነይርካ? እንታይ ነይሩ ርእይቶኹም ብዛዕባ እዚ? ኣሕፅር ኣቢልካ ደስ ድሕር ዝብለካ ኮይኑ እዩ ማለት እዩ ክትገልፀለይ ብትሕትና ይሓተካ። የቐንየለይ። የቐንየልና። ቴንክ ዩ። ግርማይ። طبعا بدأ الأخ ድምፂ ግርማይ። برأي، طبعا هو كان بيثني على سؤال الدكتور أمانيئيل. طبعا سؤال الدكتور أمانيئيل كان هو إنه حسب طرحكم أو حسب التحليل، أنا أعتقد يختلف، لأننا إحنا لا نفهم النظام، لأنه هذا النظام من مرحلة لأخرى يتلون. والآن أقام لجان عمل بدلا من الوزارات. فهل، ما هو معرفتكم وكيف تعمل هذه اللجان؟ كان هذا السؤال. وأما أنا في رأيي، ما يقوم به النظام ليس هو لوحده، بل إنما كل عمله ينم على أنه يقوم بنظام مؤسس، والآن أيضا يعمل بتمتين ما يخلفه لمواصلة مشاريعه أو مشروعه. هذا كان السؤال. فبالتالي طبعا أنا أعتقد هذا السؤال في الرد لم يأخذ حظه، أو يعني أو ذلك يرجع لعدم معرفتنا أنه كيف يعمل النظام. ولكن أنا أعتقد أن الأخ أمانيئيل له معرفة بما يدور في داخل النظام وكيف يعمل النظام، فلو الغرفة تستضيفه كان أحبذ، وحتى يوضح لنا هذه الأشياء. برضه أنا بدوري أرد على الأخ زرقو أنه في الأسبوع القادم الدكتور أمانيئيل سوف يكون ضيفنا، لكن لا أعرف هل حتيناول هذا الموضوع أو موضوع آخر. ده بخصوص السؤال ورأي الأخ زرؤ، مرئد زرؤ، مرئد. أما فيما يتعلق أنه أنا كانت هذه أمسية جميلة يا أستاذ نقاش عثمان، وعندما نلتقي على حسب هذه الأمسية حأعزمك أن تحتسي معي كأس شاهي أو بن. ولكن طبعا في طرحك أنا لمست أنه أنت تطرح قاعد أنه أن يكون لنا جسم موحد، يعني يتحرك باسم المعارضة في كل الاتجاهات، وما يشبه إلى هذا المشروع، إذا هذا المفهوم أيضا في شيء مطروح من قبل الأخ صالح يونس اللي هو، ألا وهو حكومة في المنفى. هل فأنتم باعتباركم أنه جهة تطرح هذه، يعني، أن يكون لنا جسم موحد وكجسم كبير في المعارضة، هل يعني تفاكروا معاكم هذه الأخوة؟ إذا كانوا تفاكر فيما بينكم، هل في توافق فيما قلتم، فيما تفاكرتم عليه؟ وإن كان لكم لقاء بهذا الخصوص، وأيضا ماذا كان رأيكم فيما تفاكرتم مع هذه الاتجاهات؟ لأنه ما يطرحوه وما تطرحوه أنتم يعني يمكن يصب في خانة واحدة. وشكرا. أوكي. شكرا مرد. أنا كنت ገለ ሽምካ ጠቐሳ። እታ ሻሂ ደሓን ዋላ ደጋ ብዘካ ግን ገጽ ንገጽ ረቢ የራኽበና ኢንሻላ። እቲ ዝበልካ እቲ ስርዓት ባህርያቱ ንፈልጦን ፈርዓን እምበር እዩ። ግን ጥራሕ ማለትሲ ደቂቕ ዝኾነ፣ ከምቲ ዝበልካ ምስ ናትካ ዝሰማማዕ ዶክተር ኣማኒኤል፣ ሓደ ውሱን ማለትሲ እሱ ድዩ ዋላ ካልኦት ኣሕዋት ኣብ ዘለዉ ኣብቲ መእተዊ ከማን ኢለ ነይረ። ብዙሓት ዓቕምታት ዘለዎም ኣሕዋትና ኣብዚ ገዛ ስለ ዘለዉ፣ ማለት እቲ ንቕሓትና ክብ ንምባል፣ ማለት ኣብ ቃልሲ ሓደ ካብቲ ስንቂ እንዲቲ ንቕሓት ንገዛእ ርእሱ። ነዚ ሲ ናይ ኩሉ ተሳትፎ ብፍላይ ናይቶም ምሁራትና ኣካዳሚስያን ሲ ኣገዳስነት ስለ ዘለዎ፣ ኣነ ምሳ ዕድሜኻ ኣነ እውን ከምኡ ብሎም ነዚ ምምሕዳር ናይዚ ገዛ ግርማይ ሕጂ ኣበሲርና ኣሎ፣ ኔክስት ዊክ ኢሉና ኣሎ። ስለዚ ሓደ ካብቲ ርእሲ ክኸውን ተዳልዩላ ክመጽእ ዶክተር ኣማኑኤል የብል፣ ግን ንፈልጦ ኢና እቲ ስርዓት ኣቃውምኡ፣ እቲ ሓይሊ ዕማም ኢልካዮ ዘለኻ፣ እቲ ሚኒስትራት ዝብሎ ዘሎ ብኸመይ ይሰርሕ ኣሎ፣ ብዞባታት ዶ ኣብ ደገ ዶ፣ ንፈልጦ ኢና። ግን ጥራሕ ምፍላጥ እኹል ኣይኮነን። ኣንጻሩ ኣድማዒ ስራሕ ከመይ ጌርካ ትሰርሕ ከዓ ሓደ ወሳኒ እዩ። ስለዚ ኣብኡ ኢና ሕጂ ብዙሕ ጻዕርታት ዝካየድ ዘሎ፣ ናህና ግን ናይ ካልኦት ማለት እዩ። ብዛዕባ እቲ ዝበልካዮ እቲ እዚ ናይ መንግስቲ ኣብ ስደት ዝበሃል፣ ብክቡራት ኣሕዋት ሳልሕ ዩኑስ፣ እቶም ብጾቱን ዝቐረበ ሓሳባት፣ ቅድሚ ሕጂ እውን ጠቒሰዮ ነይረ። ያኔ፣ እሱ እቲ ክንገብሮ ዘለና ሕጂ ንሕና እቲ ጥርናፈ ከመይ ጌርና ሓደ ንኩላህና ዘሳትፍ፣ እንታይ ዝበሃል፣ ሓደ መንግስቲ ኣብ ስደት ድዩ ንበሎ፣ ሓድነታዊ መንግስቲ ድዩ ንበሎ ክንገብር ኣገዳስነት ኣለዎ። ግን ናብኡ ክንበጽሕ ብዙሕ ጉዕዞ የድልየና። ንኣብነት ሓደ ካብቲ ነዊሕ ንሰርሓሉ ዘለና፣ ብጽቡቕ ስጉምትታት ከይድናሉ ዘለና፣ ከይዱ ከይዱ ናብኡ ገጹ እዩ ክመርሓና። እዚ ናይ ጥርናፈ ናይ ፖለቲካዊ ሓይልታት ንብሎ ንሰርሓሉ ዘለና ታስክ ፎርስ ጌርና፣ እቲ ርክክብ ምሳና ገይሮም ብኣውንታ ርኢናዮ። ሕጂ እውን ኣብ ዝመጽእ ናህና ስሩዕ ኣኼባ ብዕምቀት ክንሪኦ ኢና እቲ ነገር። ሊኣኑ ብዛዕባኡ ኩል መጽናዕቲ፣ ርእይቶታት፣ ሓሳባት ኩሉ ጸሚቕና፣ ቀሪብና እንታይ ክኸውን ኣለዎ ዝብል ከም ሓደ ዝሰፍሐ ጽላል ናይ ኤርትራውያን ከም ኤርትራዊ ሃገራዊ ባይቶ እውን ምስኦም ንሰርሕ ዘለና ፖለቲካዊ ሓይልታት፣ ገና እውን ምስኦም ዘይሰራሕና ዘለና ናይ ህዝባዊ ምንቅስቃሳት እቲ ሓደ ውህደት ዘለዎ ስራሕ ክህሉ ክንጽዕር ኢና። እቲ ከምቲ ዝበልካዮ መርድ፣ እቲ ኩላህና ንብሎ ብቓል ሓደ እንድዩ። ሕጂ ሲ ተግባር ኣሰንይዎ እያ እታ ዘረባ። ብኻልእ ኣዘራርባ ባሲ ጥራሕ እኹል ኣይኮነን ብቓል፣ ብስሙር ብጥርኑፍ ኣገባብ ክንከይድ ኣለና ዝብል ግን ናይ ብሓቂ ይብለካ ብዘይ ቀልዓለም ዋላ ስቕ ኢልካ ንይምሰል ዘይኮነ ብዙሕ ኢና ንሰርሓሉን ንፅዕረሉን ዘለና። እቲ ምውዳቕ ናይቲ ስርዓት ኣይኮነን ጥራሕ ዕላማ። ሓደ ቅሱን ስርዓት፣ ስጡም ምሕደራ ኣብ ኤርትራ፣ ንኩሉ ኤርትራዊ ባህግታት ዘንፀባርቕ ድሌታትና ብውሕዱ መበገሲ ዝኸውን ስርዓት ከነቐውም እንተኮይንና፣ ሰሚርናን ተጣሚርናን ተሓቋቒፍናን ክንኣቱ ምስ ንኽእል ኢና። እንተዘይኮይኑ ወጮ ተገልበጥካዮ ወጮ ከይኮነና ምእንትን ስርዓት ናይ ምቅያር ዋላ ፅባሕ ንግሆ ኢሳያስ መዓስ መልኣኽ ንዘለኣለም ኣይነብርን እዩ። ምናልባት ሞት ክፍለየና ይኽእል እዩ፣ ዕልዋ ክርከብ ይኽእል እዩ። ዝኾነ ዓይነት ንሕና ወፃኢ ካብቲ ናህና ግምታት እውን ክህሉ ስለ ዝኽእል፣ ስለዚ ንዕኡ ንሰርሓሉ ኣለና። ምስቶም ኣሕዋት ርክብ ኣካይዶም ምርድዳእ ኣለና። ካልእ እወ። ስለዚ እቲ ጉዕዞ ናይ ኩሉ እቲ ተቃውሞ ዋላ እዚ ብምውሃድ ዝሰርሕ ዘሎ እውን ናብኡ ገፁ እዩ። ከመይ ጌርና ተጠራኒፍና ሲ ብፍላይ ብሓደ ልሳን ነቐርበሉ ኣገባብ፣ ስፔሻል ከዓ ኣብቲ ህዝባዊ ዜናዊ መዳይ፣ ኣብቲ ዲፕሎማስያዊ መዳይ። ካብ እዚ ሕጂ እትን እትን ሙምኪን ኣብ ዲቴይልስ ክኣቱ ኣይደልን፣ ግን ዝስራሓሉ ዘሎ ጉዳይ ጥራሕ ክብለካ እደሊ ኣነ። أولا الأخ مرعد، شكرا، إن شاء الله أنا اللي حأعزمك القهوة ولا شاي إن شاء الله، وإن شاء الله ربنا يكتب لنا إنه نلتقي وجها لوجه. وما قلت إنه هل تعرف طبيعة النظام؟ نعم، نعرف طبيعة النظام، نعرف تركيبته وكيف قاعد يعمل وإيش أجهزته المختلفة وفرق العمل ولا يسموها دي، نعرفها كويس، لكن المعرفة في حد ذاتها لا تكفي إذا أنت ما عندك وسائل مواجهة قوية لمسألة تغيير ومواجهة. يعني بالتالي هنا المساعي والجهود اللي قاعدين نبذلها يعني تصب يعني بشكل مكثف قاعدين نشتغل بهذا الاتجاه. أما بخصوص حكومة المنفى وحكومة في الخارج هذه، طبعا الأخوة مشكورين، الأستاذ صالح يونس لما طرحها ومن الناس اللي طرحها علينا، ونحن تعاملنا معها بشكل إيجابي، ويعني حاولنا ندرسها وكده، وفي نفس الوقت كان عندنا بشكل متوازي في عمل تنسيقي مع قوى خارج المجلس الموجودين قاعدين نعمل، لكن في النهاية كل هذه الجهود تصب في اتجاه واحد، كيفية توحيد العمل الوطني الإريتري، وفي نفس الوقت في نهاية المطاف هو إقامة يعني حكومة أو إطار قانوني معين، لأنه نحن يكون يعني نتحرك كمعارضة بلسان واحد، وبالذات في الجانب الدبلوماسي. ونحن في قريبا حيكون عندنا اجتماع قيادة مركزية للمجلس الوطني، وحيناقش هذا الموضوع بعمق، هذه وغيرها من المواضيع، وحيكون عنده المجلس باعتباره مظلة أوسع، حيكون عنده مبادرات قوية في هذا الاتجاه، يعني مبادرات كيف نستطيع أنه نحشد الطاقات الوطنية الإريترية، كانت في التنظيمات السياسية أو في خارج المجتمع، منظمات مجتمع مدني أو الحراك الجماهيري يعني. لذلك الجهود ما زالت مبذولة، وإن شاء الله نصل إلى هذا الهدف. هو السؤال الأهم مش التوافق فقط في الطرح، لكن أن نكون أكثر عمليين، يعني بمعنى أن نترجم ما نقوله إلى أعمال. هذا هو أعتقد الفيصل يعني. أيوة. ኦኬ፣ ሽክራን፣ ሽክራን ነጋሽ። ቀፂለ ብርሃነ ረዳ። መርሓባ። መርሓባ። ከመይ ቀኒኹም? ቅድም ቀዳድም። ኣማን፣ ኣማን። ብሓበራ ንኩልኹም መርሓባ ነጋሽ። መርሓባ፣ መርሓባ። ከመይ ቀኒኻ? ሓንቲ ነገር ነቲ ኣድሚን ክዛረቦ ዝደሊ የብለይን። ኣነ ሓደ ሓደ ግዜ ፈቲሸ ካብ ሰባት ተለቂሐ እየ ዝመፅእ ኣብዚ ገዛ። ስለዚ ኣኼባ ክትገብሩ ከለኹም መታን ክመፅእ ሱቕ ኢለ ገለ ነገር መንገዲ ቁፅርኻ ፀሓፈለይ ኣብቲ ናይ ቻት እሞኒ ኣነ ኣድ ክገብረካ እየ ኣብቲ ግሩፕ ዝሰዶ ኣሎ። እንታይ ክፅሕፈልካ? ቁፅሪ ሞባይልካ ብዋትሳፕ ክሰደልካ ኣነ። ኣራይ፣ ኣራይ፣ ክፅሕፈልካ እየ። ዑስማን፣ ነጋሽ ዑስማን፣ እዚ ሰሙን እዚ ክልተ ግዜ ደ ሰለስተ ግዜ ርእየካ ኣለኹ። ሓደ ቅድሚ ገለ ነገር ምባለይ፣ ሓደ ካብቲ ኣብ ኤርትራ ብደገ ይኹን ብውሽጢ ሃንቀውታ ዝገብረሉ ነዚ ፖለቲካዊ ሓይልታት ናይ ኤርትራ እዩ። ነዚ እዩ ዝጥምት ኩሉ ግዜ። ክትተዓረቑ ከለኹም ደስ ዝብሎ፣ ክትፋትሑ ከለኹም ከዓ ተስፋ ይቆርፅ። እዚኣ እታ ቀዳመይቲ ነገር እያ። ሕጂ ኣብዛ ቅድም ኣቢልካ ዝበልካዮ ዘረባታት እንታይ ነይሩ? ሓደ፣ እዚ ወያኔ ሲ ኩሎም ዝፈናጨሉ ምዃኖም እዚ ንፈልጥ ነርና ኢና። ኩሎም ዝተፈናጨሉ ከም ምዃኖም፣ ግን ኣብዛ ጉዳይ እዚኣ፣ ኣብዛ ንህዝቦም ዝግድስ ጉዳይ ኩሎም ሓቢሮም ተቓሊሶም ኣንጻር እቲ ዝመጾም ሓይሊ ኢልካ ሓንቲ። ካልኣይቲ ኸ እንታይ ኢልካ? ንሕና ከማን ዘይምስማርና ሲ ዘሕፍር እዩ ኢልካ ከዓ ተዛሪብካ። ሕጂ ሳየ ክዛረብ ደልየ ነይረ ካብ ኩሉ። ብመርገጻት እናተፈላለኹም ሲ ከመይ ጌርኩም ኢኹም ክትሰምሩ ትኽእሉ? ወይ ነዚ 30 ዓመት ብሓንሳብ ጸኒሕኩም እንደ ክርዳእኒ ይክእል እዩ ንዓይ። ን30 ዓመት ዝኣክል ፋሕፋሕ እናበልኩም ጸኒሕኩም። ቁሩብተይ መንገዲ ዘይብሉ ኣሰራርሓ እዩ ናይ ፖለቲካውያን ሓይልታት። ከመይ ጌርኩም ክትፈትሕዎ ትኽእሉ ነዚ? እዚኣ እያ እታ ሕቶይ፣ ካልእ ሕቶ የብለይን። ክውስኽ ዶ ንእሽተይ ኣለኒ ድዩ ደቂቕ? መግለጺ እንተኾይኑ ዳሕራይ ዕድል ክህብ እየ። ሕቶ እንተለካ ካልእ ግን ክተቕርብ ትኽእል ኢኻ። ኖ፣ ምስኣ ተኣሳሰረት፣ ምስዛ ዘረባ እዚኣ ተኣሳሰረት። ሕቶ ድያ? ኖ፣ ሕቶ በስ ደሓን ገዲፈ ኣለኹ። ደሓን ዕድል ክበካ እየ ዳሕራይ። ኦኬ፣ ግርማይ፣ ደሓን ገዲፈ ኣለኹ። أولا، طبعا، قال حيا الأخ برهان رد الغرفة والضيف. ثم ثانية كان له عتاب لأنه لم نقدر نوصل له الكود وإلى آخره. حتى أنا بدوري حاولت، ኣነ ብወገነይ ብዙሕ ፈቲነ ግን ክረኽበካ ኣይከኣልኩን ክሰደልካ፣ እዚኣ ክፍልጠካ ክብርሃልካ ይደሊ። ካልእ، ولكن في سؤاله المهم هو طبعا قدم سؤال هو أنه في داخل إريتريا وفي الخارج أنه الأمل هو معهود على المعارضة، فعندما تتفق المعارضة الكل يفرح والكل يعني يكون أمل، وعندما تختلف، طبعا تهبط المعنويات، فبالتالي، يعني، هذا الأمل المعهود طبعا، والآن ذكرت أنت يعني أنه الوحدة هي التي أوصلت الجبهة الشعبية لتحرير تجراي إلى ما وصلت إليه. ولكن نحن وضعنا في مسألة إنه حتى لو نحن مختلفين، يعني، في مسائل اللي توحدنا، لم، يعني، وضعنا هي، يعني، الحقيقة لا يطمن ولا، يعني، يفرح. فبالتالي، طبعا نحن، يعني، أو يقول أنتو، طبعا، بيقصد المعارضة، إنه عندنا اختلاف بتاع المواقف، وبالتالي ال30 سنة اللي مضت، يعني، كلها كانت تطغي عليها اختلاف مواقفنا في عدم وحدتنا. فاليوم، كيف ترى، هل، يعني، بإمكاننا تجاوز هذه مواقف الاختلاف وللوصول إلى عمل موحد؟ يعني، كان له سؤال آخر، لكن اكتفى بهذا القدر من السؤال. ኦኬ፣ የቐንየለይ ኣቶ ብርሃነ ረዳ። ሰለስተ ግዜ ሪኤካ ብሰሙን ኢልካ ሰልቺካ ከይከውን እሞ ተስፋ ገብር ሕጂ። ከምዚ ፍግዕ ኢለካ ከይከውን ግን፣ ቴንክ ዩ እቲ ዘቕረብካዮ ሓሳብ። ግን እንታይ ክብል ደልየ፣ ኣብ ማለት ሲ እቲ ሓድነት ወሳኒ እዩ። እንደ ኣሕፍር እዩ፣ ኣሕፍር ዘይምስማርና ገለ ኢለ ድየ ኣይበልኩን። ደቂቃ እሞ ያ ጀማ። Give me 2 minutes በጃኻ፣ معلش። ኦኬ፣ ነጋሽ። ካልእ ሕቶ ዋላ ጽሒፍካ? ሕራይ፣ ዕድል እስኪ ንያሲን ክህበካ ዕድል እሞኒ፣ ሕቶታት ተኮይነን ግርማይ ጽሓፈን ኢኻ፣ ኣብ ከለኻ ትርጉመን መታን። ያሲን ዑስማን። ኣለኹ መስለኒ፣ I think, yeah. Yeah, تفضل. موجود، موجود. ኣወል ሰላም ንኩላትኩም ብል ማለት እዩ፣ ንኩሎም ኣብዚ ዘለዉ ዓበይቲ ተቓለስቲ፣ ራሕብ ሰላም ዓለይኩም፣ ሰላም ክብለኩም ፈቱ ማለት እዩ። ኣነ ሕቶ እንታይ ግዲ ሕቶ ዘላትኒ ነጋሽ፣ ኣብዚ ሕጂ ዘለናዮ ግዜ ኩነታት፣ ምናዳ ኣብዚ ኩነታት ናይ እንታይ ቅድም እንታይ ኣብዚ ደንበ ተቃውሞ ዳርጋ ምስዚኦም ውድባት ዳርጋ 20 ገለ ዓመት ገይረ እየ። ቅድም እንታይ ይበሃል፣ ኣብ መንጎና ህግደፍ ከይህልወና ገለመለ ይበሃል ነይሩ። ኣነ ሕጂ ምስ ረእኽዎስ ኣብቶም ምናዳ ኣብቲ ውድባት ዘሎ ወላ ኣብቲ ባይቶ ዘሎ ብምልአን ህግደፍሲ የብለኒ። እንታይ ዳ ፀገም ምስ ሕጂ ኣብዚ ምናዳ ምስ ረእኽዎ፣ እተን ውድባት ወላ ኣብዚ ባይቶ ዘሎ ወላ ኣብዚ ውድባት ዘለዋስ ብዙሕ ምፍልላያት ርኢ የለን ማለት እዩ። ምናዳ ኣብዚ ናይ ግዜ ትግራይ ምስ ኮነ ማለት እዩ። ቀዳምነት ጉዳይ ናይ ኤርትራ ዕሽሽ ኢሎምስ ኣብ ጉዳይ ናይ ኤርትራ ናይ ትግራይ ዘተወ ጉዳይ ርኤ ማለት እዩ። ኣብቲኦም ውድባት ዝነበሩ ከዓ ብዙሓት ጉዳይ ናይ ኤርትራ ገዲፎም ኣብቲ ጉዳይ ናይ ትግራይ ኣብ ምንግርጋር ኣብኡ በፂሖም ማለት እዩ። ክሳብ ምናዳ ሕጂ ኣነ ምናዳ ኣብዞም ናይ ተጋድሎ ሓርነት ኤርትራ ዝነበሩ ተቓለስቲ ሰባት፣ ንሓድነት ህዝቢ ኤርትራ ነዚ ስርዓት እዚ ከመይ ጌርና ክነርግሶ መዋእሎም ዝብሉ ዝነበሩ ክትኣምኖ ዘፀግመካ፣ ሎሚ ምስ ትግራይ ጠጠው ኢሎም ኣብ ጎኒ ትግራይ ጥራይ ክትዕወት ዝብሉ ሰባት ኣለዉ ማለት እዩ። እዚ ይኮነን፣ ወላ ሕጂ ኣብ ብዙሕ ሜድያታት እውን እሰምዕ ኣለኹ። ምናዳ ደቂ ኣንስትዮ ከማን ይኾና ኣማኑኤል ኣሰና ስሉ ክሕገዝ ኣለዎ ኢሎም ይዛረቡ ኣለዉ ማለት ኣብዚ ግዜ። ኣማኑኤል ኣሰና ክንሪኦ ዘለና ንህዝቢ ኤርትራ ክፈተን ክስታ ክገብር ክፈላለን ዝውዕል ዘሎ እዩ። ሓው ያሲን፣ እቲ ኣርእስትና ጠብዓን ኣንቢብካዮ ትኸውን ኢኻ። ምስቲ መግለፂ ዝሃቦ ሓው ነጋሽ ዑስማን ምስኡ ዝዛመድ ሕቶ እንተ ደኣ ኣሎ ኮይኑ፣ እቲ ካልእ ርእይቶኻ መሰለን ኣብ ልዕሊ እቶም ብዛዕባ ምስ ትግራይ ዝተሓባበሩ ወይ ምስኦም ኮይኖም ክንከይድ ዝብሉ ገለ ደሓን ንሱ ገዲፍካ፣ እታ ሕቶ ብቐጥታ ኣብቲ ተታሒዙ ዘሎ ኣርእስቲ ኣብኡ ውረድ። በቃ፣ ኸላስ፣ በቃ፣ ድሓሪ ኣብቲ ርእይቶም እንድሕር ሂበ ኦኬ፣ ይሸል። ኦኬ። ኦኬ፣ ላ፣ ቴንክ ዩ፣ ኦኬ፣ ሽክራን። ቴንክ ዩ። ንኣሞና ብርሃነ ረዳ ከዓ ሰላም በለለይ፣ ዓለይከ ለው። ኤፍሬም ከመይ ኣሎ በለለይ፣ ወዲ ገዛውተይ። ሰሚዑካ ኣሎ፣ ሰሚዑካ ኣሎ። ሽክራን ሓቢቢ፣ ሃላ። ኦኬ፣ ግርማይ ወዲ ፊተውራሪ፣ መርሓባ። ግርማይ፣ ትሰምዓን ተለኻ ማይክ ፈታ፣ ያ። መርሓባ ኣሚነ፣ መርሓባ ኣለኹ። ኦኬ፣ ሓይ። መጀመርታ ካባኻ ጀሚረ ንኩሉ ኣብዚ ገዛ ሰላምታ የብፅሕ። Thank you. ኣጋጣሚ ሓው ነጋሽ ደኣ ወፂኡ ኣሎ መስለኒ። እተን ዝዛረበን ንዑ ዝምልከታ ስለ ዝኾና፣ ክፅሕፈን ተስፋ ገብር፣ ክተዳሉ ክትፀንሕ። ሓደ እንታይ እዩ፣ ካብቲ መግለፅታቱ ተበጊሰ ክዛረብ፣ ሓንቲ እንታይ ኢሉ፣ ን30 ዓመት ቅዋም ዘይብሉ ሃገር ኤርትራ እስከ እዩ፣ ከም ኤርትራውያን ዘሕፍረና እዩ፣ ከሕፍረና ኣለዎ ኢሉ። ወልክዕ ፅቡቅ ኣለኻ፣ ኣነ እውን እሰማማዕ። ግን ንሕና ከም ተቃውሞ ደንበ 30 ዓመት ኣንትን መንትን ክንብል ፀኒሕናስ እንታይ እዩ፣ እንታይ ከሕፍረና ደግባእ እዚ ኢለ ክሓቶ ይደልን እዩ። ዑስማን ንነጋሽ ሓንቲ እዚኣ እያ። እታ ካልኣይቲ ሕቶይ፣ ኣብዚ እዋን እዚ ደንበ ተቃውሞ ብዝተፈላለየ ምኽንያት ካብቲ ዝነበሮ ኢንፋክት ዝገደደ ኣብ ምፍልላይ ዝኣተወ ዘሎ ይመስል ኣሎ። ስራ ብሰንኪ እዚ ናይ ኣብ መንጎ ኢትዮጵያ፣ ትግራይ ወዘተ ኤርትራ ተመቢሉ ዝፀንሐ ውግኣት ሕጂ ወያነ ብፍላይ ኣብ ዝለዓለ ሓይሊ ዝበፅሕሉ እዋን ኣብ መንጎ እዚ ተቃውሞ ደንበ ኤርትራ ብጣዕሚ ኣስጋኢ ዝኾነ ፍልልያት ይረአ ኣሎ። ስለዚ እዚ ብኸመይ እዩ ዝገልፆ ነጋሽ? ሕጂ ብደሓን በፂሕና ኣለና ወዘተ ዝብል ክብል ፀኒሑ ነይሩ ኣብ መግለፂኡ እሞ እዚ ኩነታት ከመይ ይሪኦ፣ ከመይ ይገልፆ? Very good. ሳልሰይቲ ሕቶይ ክልተ ጥራይ ግርማይ፣ ማዕለሽ፣ ይነውሓና ስለ ዘሎ። ከክልተ ኢና ኣፍቂድና ዘለና። ምስዚኣ እሞ፣ ምስዛ ትኸይድ እዚኣ ዶ ሓንቲ ኣገዳሲት ነጥቢ እያ ገዲፈ እሞ ኣሚኖ። I don't know ከመይ ገይራ ኣኮሞዴት ክገብራ ኣይተረድኣንን። ኦኬ፣ ኣሕፅር ኣቢልካ በል ግለፃ የላ ድሓን። ወላ ሓፃር እያ ብጣዕሚ። ኣብ ዝሓለፈ ሓውና ነጋሽ ዑስማን ምስ ገለ መራሕቲ ውድባት ተዓዲሙ ኣብ ዝነበረሉ እዋን ኣብ መግለፂኡ ንሕና ከም ኤርትራውያን መጠን ንስርዓት ኤርትራ ንሕና ጥራሕ ኢና ክነልግሶ ዘለና። ብዝኾነ ተዛሚድና ንገብሮ እንታይ ስሙ ቃልሲ ኣይንኣምነሉን ኢና ኣይንድግፎን ኢና ኢሉ መግለፂ ሂቡ። እሞ እዚኣ ሲ ናቱ ርእይቶ ድያ እዛ ጉዳይ እዛ ርእይቶ እዚኣ ወይስ ከም ኣቦ ወንበር ናይ ፈፃሚ ሽማግለ ናይ ባይቶ ናይ ኩሎም ኣባላት ባይቶ ርእይቶ ድዩ እዚ ወይስ ናይ ፈፃሚ ሽማግለ ርእይቶ ድዩ ወይስ ናይ ነጋሽ ርእይቶ ጥራሕ እዚ? ኦኬ፣ ቨሪ ክሊር። ንባይቶ ወኪሉ ኣትዩ ነይሩ እሞ እዚኣ ብኸመይ ክገልፃ ይኽእል? እዚአን ኣቕርበለይ ፕሊዝ። ታንክ ዩ። ወዲአ ኣለኹ። ثانك يو ግርማይ፣ يغني. اوكي ግርማይ، ترجمة بالعربي بالمرة. جميل جميل. أولا تحية للجميع، ثم عندي طبعا سؤال. الأخ نقاش عثمان طبعا ذكر في معرض حديثه إنه النظام يعني من المعيب ومن المخجل إنه يحكم إريتريا لمدة 30 عاما دون دستور، وما بالك بوضعنا نحن كمعارضة أننا لم نعمل شيء 30 سنة. أعتقد هي هذه كانت السؤال الواحد. أو أيضا في الوقت الحالي إنه وضع المعارضة يعني أو في وضع يعني ظاهرة انقسام في داخل صفوف المعارضة، وذلك حول موقفهم أو تغييفهم مما يجري في تجراي وقواه التي قاعد تقاتل في داخل تجراي. فعليه كيف تقيم ذلك انقسامنا هذا؟ والشيء الثاني، يعني قبل بضع أيام كنت أجريت مقابلة مع بعض يعني هي ما أعرف ኣብ ኤሪሳት ዝገበርካዮ مع تلفزيون إرسات، وذكرت أن إزالة النظام هي من مهمة الشعب الإريتري أيضا، وعليه هي من مهمتنا، ونحن لا نؤمن إنه أن تزيل النظام قوة أخرى أجنبية بدلا عنا. فهل هذا الموقف يعبر عن موقف يعني التنظيم التي تقوده أنت، أم هو هذا المجلس أم رأيك الشخصي هو؟ أم هو رأي شخصي؟ وشكرا. الأخ ياسين إيش كان سأل؟ ما لا، لا، ما في سؤال الأخ ياسين، كان رأي، وبالتالي يعني خليناه إنه يطرح رأيه في نهاية الاجتماع أو في نهاية السمينار. እሞ ብርሃነ እቲ ክሳይ ከብል ሲ እቲ ብመርገፃት እንዳተፈላለኻስ ከመይ ጌርካ ስራሕ ዝከኣል ዝብል ኣብቲ ዓበይቲ ሃገራዊ ሕቶ ኣብ ኤርትራ ለውጢ ክረጋገፅ ኣለዎ ዝብል ሕቶታት ኣብኡ ፍልልይ የለን። እንታይ እቲ ፀገም ኮይኑ እቲ ኣብ ስቕ ኢልካ ኣብ ዘይተደላይ ውድድራት ዘይተደላይ ማለት ድሕሪ ምውዳቕ ናይቲ ስርዓት ኣብ ዝኸውን ጉዳያት ሓንሳብ ሓንሳብ ናብኡ ዘቕንዐ ከም ነጥቢ ፍልልይ እንዳቐረበ ነቲ ስራሕና ዕቅብ ተዘይኮይኑ ብመሰረቱ ብደረጃ ሃገራዊ ባይቶ ይኹን ዋላ ምስዚ ሕጂ ተዋሂድና ንሰርሓሉ ኣብቲ ሃገራዊ መትከላት ኣቕዋማት መርገፃት ኣብኡ ፍልልይ የለን፣ ፍልልይ የለን። ዳርጋ ኣብዚ ሕጂ ባይቶ ነዊሕ ዓመታት ምናልባት ዝሰራሕናሉ ኢና፣ ከባቢ 20 ዓመት እዩ። ላኪን እቲ ምስቶም ካልኦት ሕጂ ኣብዚ ቀረባ ግዜ ዓመትን ገለን ዝወሰደ ዳርጋ ዓመትን ኣርባዕተ ወርሕን ከም መበገሲታት ኢልና ሰረታት ኢልና ዘበል ዘቆምናዮ ኣብኡ ኣብ ኤርትራ ዝድለ ነቲ ቃልሲ ዝምልከት ናውቲ ቃልሲ ኣገባብ ቃልሲ ዝምልከት ኣብኡ ፈፂሙ ፍልልይ የብልናን እያ። ስለዚ ኣነ ምናልባት ነቲ ንሰማማዓሉ ከመይ ጌርና ኣብ ኣድማዕነት ንሰርሓሉ ኣብ ግብሪ ከመይ ነውዕሎ ከመይ ጌርና ነቲ ቃልሲ ነቀላጥፎ ዝብል ሕቶ ተዘይኮይኑ ብርሃነ ካልእ ኣይ ክሳይ ፀገም ኣሎ ኣይብሎን። ናይ መርገፃት ዓበይቲ ፍልልያት የለን። ሓንሳብ ሓንሳብ ኣብቲ ናይ ካልእ ኤርትራ ፀልዋ ዳሕራይ ክመፁ እየ ኣብዚ ወዲ ፊተውራሪ ኣቕሪብዎ ዝነበረ ጉዳይ ኣብኡ ምናልባት ብፍላይ ኣብዚ መጨረሻ እዋን ዝተረኣየ ጉዳያት ኣሎ። እሱ እውን ከመይ ኢና ክንዓልዮ ይግባእ ከም ሃገራውያን እዚ ክንሓስበሉ ዘለና ጉዳይ ማለት እዩ። ካልእ ኣብቲ ናይ ወዲ ፊተውራሪ ዝቐረበ ማለት እቲ ስርዓት 30 ዓመት ዘሕፍር እዩ እሞ ንሕና ከማን ኣብ 30 ዓመት እንታይ ጌርና ዝብል ጉዳይ ኣነ ቃልሲ ይሓፍረሉ እየ። እናዋሕ ገለ በዓል ቤታዊ ጉድለታት ወድዓዊ ኩነታት እቲ ስርዓት ኩነታቱ እዚታት ምናልባት ብዙሕ ኣቢሉ ድኽመታት ኣለና፣ ነቲ ድኽመታትና ክንሽፍን ኣለና። ነዚ ድኽመታት ከመይ ጌርና ነብል ሓላፍነት ናይ እዚ ውድብ እዚ እቲ ውልቀ ሰብ እቲ ዶ ዘይኮነ ናይ ኩሉ ህዝቢ ኤርትራ ነቲ ምእንቲ ፍትሒ ዝቃለስ ኣካላት ሓላፍነቱ ክስከም ይግብኦ ማለት እዩ። ኣብቲ ቃልሲ ክዋሳእ ይግብኦ። ክንደይ ፐርሰንቴጅ እዩ ኣብዚ ቃልሲ ተዋፊሩ ዘሎ፣ ክንደይ ከ ኣይኣብቲ ዘሎ፣ ገለ እውን ነቲ ስርዓት ዝድግፍ፣ እዚታት ኩሉ ኣብ ሚዛን ኣቢልካ ብፍላይ ከም ሓደ ኣብ ፖለቲካ ኣብ ምምራሕ ዘሎ ኣካል፣ ጠብዓን ከም ወዲ ፊተውራሪ እዚ ሕቶ ሲ መልሱ ሲ ይፈልጦ እያ ንሱ ኣብ መሪሕነት ዘሎ ኣካል ስለ ዝኾነ። ዳሕራይ እቲ ኣብ መንጎ ተቃውሞ ሓይልታትን ኣብ ዝሓሸ ኩነታት ኣሎ ዝበልኩ ኣብ ዝሓሸ ኣለና። ምክንያቱ ንኣብነት እቲ ኣፈላላይ ነጥቢ ትብሎ ዘለካ ኣብቲ ደረጃ ህዝቢ ክዛረበሉ እያ። ግን እቲ ኣሰራርሓና ከመይ እዩ ኣብዚ ሕጂ ንኣብነት ኣብ ኤርትራዊ ሃገራዊ ባይቶ እቲ ናይ ሓባር ፖለቲካዊ ቻርተር፣ ናይ ሓባር ህንፃ ሕጊ፣ ናይ ሓባር መሪሕነት፣ ሓጋጊ ፈፃሚ ዘለና ሳይ ስለ ዝኾነ እሱ ምናልባት ዳሕራይ እውን ኣብታ ሳልሰይቲ ነጥቢ ናትካ ርእይቶ ድዩ ናቱ ዝብል ዘቕረብካ ግን እቲ ኣብ መንጎ እዚ ፖለቲካዊ ሓይልታት ግን ንኣብነት ጉዳይ ኣብ ገለ ጉዳያት እንተ ናይ ዘይንሰማማዕ ማስ ኣብ ሓደ ርእይቶ እንተዘይለና ንዓ ወንዚፍና ኣብተን ንሰማማዓለን ንሰርሕ። እዚ ባህርያት እዚ ኣይነበረን። ወይ ትፈላለ ወይ ኣብ ኩሉ ትሰማማዕ ወይ ከዓ ትፈላለ ዓይነት እዩ ነይሩ። እዚ ዘተ ምልዛብ ኣብቲ ኣገደስቲ ነጥብታት ካብ ሰማማዕካ ገለገለ ምፅብባይ ምትሕልላይ ነንሕድሕድካ እቲ ሓደ ርእይቶ ነይቲ ሓደ እንዳኽበረ እቲ ሓደ ነቲ ክሳይ እንዳበለ እዚ መንፈስ እዚ ሕጂ ዳርጋ ዓኺኹ ዳርጋ ሱር እንዳተኸለ ይኸይድ ስለ ዘሎ ኣብ ፅቡቅ ኩነታት ኣለና። እሱ ጥራሕ እውን ኣይኮነን፣ ዋላ እዚ ናይ ህዝባዊ ምንቅስቃሳት ናይ ሲቪክ ማሕበራት ይኹን ዋላ እዚ ስም ይኣክል ዝንቀሳቀስ ኣካላት ተኾነ ከማን እንካን ሃባን ርክክባትና እንገብሮ ዝምድናታትና ምክብባር ዘሎ ሕጂ ኣፀቢቑ ካብቲ ዝሓለፈ ዓመታት ነበረ ኣፀቢቑ ሓይሽ። ኣዝዩ ምክብባርን ምትሕልላይን ዳሕራይ ነንሕድካ ነናይ ነንሕድካ ማለት ናይ ነፍሲ ወከፍካ ግደ ምክብባር ዘሎ። ስለዚ ኣነ ንዓይ እዚ ፅቡቅ እዩ። ኣብ ፖለቲካዊ መስርሕ ምናልባት ካልእ ክንገብሮ ዝግባኣና ነቲ ስርዓት ክንቅይር እንታይ ማለት ሲ እንታይ ንገብር ኣለና ዝብል ሕቶ ክለዓል ይከኣል እዩ። ግን ኣብ ምፅርራፍ ኣዋጃት እንዳውፃኻ ነንሕድካ ኣብ ፅሑፋትካ ኣብ ሜድያ ኣብ ገለ ዝነበረ እዚ ኩሉ ተወጊኑ ኣብ ዝተፈላለየ መኣዲ ንዕደም ከለና ብሓደ ቃል ብሓደ ልኡኽ ብሓደ ዴሊጌሽን እንዳኸድና ንገብሮ ርክክባት እዚ ንገዛ ርእሱ እምነ መሰረት እዩ ነታ ፅባሕ ንሓልማ ኤርትራ ማለት እዩ። ስለዚ ኣነ ፅቡቅ ኣለና በሃሊ እየ፣ ግን ሚዛናት ናይ ሰባት እዩ። ስኻ ሕማቅ ኣለና በሃሊ ካብቲ ዝነበርናዮ እዚ ከፍዒት እዩ። ግን ኣብዚ ጉዳይ ናይ ትግራይ ክመፃካ እየ። ኣብ ጉዳይ ናይ ትግራይ ንሕና ኤርትራዊ ሃገራዊ ባይቶ ባይዘወይ ዳሕራይ ኣብቲ ታሕቲ እውን ናትካ ርእይቶ ድዩ ናይ ኤርትራዊ ሃገራዊ ባይቶ ገለ ውድባት ክህሉ ክእል እዩ ፍሉይ ርእይቶ ዘለዎ፣ ግን እቲ ማጆሪቲ እቲ ፖሊሲ ናይቲ ባይቶ ብምሉኡ ሰፍሒ ኣካል ነቲ ስርዓት ኣብ ውሽጣዊ ጉዳይ ናይ ኢትዮጵያ ኣብ ትግራይ ኢዱ ምእታው ኮኒንዎ። ኣብ ልዕሊ ህዝቢ ትግራይ ዝተፈፀመ ግፍዕታት ዝተፈፀመ ግህሰታት ኮኒንዎ። ንኢትዮጵያውያን ጉዳዮም ብሰላም ክፈትሑ ብተደጋጋሚ ፃውዒት ኣቕሪቡ። ኣብ ልዕሊ ኤርትራውያን ዜጋታት ስደተኛታት ይኹኑ ዋላ ተቐማጦ ኣብ ኢትዮጵያ ብፍላይ ኣብ ትግራይ ዝነብሩ ግዳይ ናይዚ ውግእ ከይኮኑ በቶም ኩሎም ኣካላት ንኣህጉራዊ ንትካላት ምሕፅንታ ኣቕሪቡ። ነዞም ኤርትራውያን ስደተኛታት ኣብ ናይ ሰላም ቦታ ከሰጋግርዎም ወይ ከዓ ናቶም ፀጥኦም ህይወቶም ክሕልውሎም ፃውዒት ኣቕሪቡ። እዚ መፍሩጥ ክልተ ኤርትራውያን ኣይፈላለዩሉን። እዚ እቲ ኤርትራዊ መርገፅ ኮ ነዚ እንዳበልካ እቲ ስርዓት ኢዱ እትዩ ኢዱ ቢሉ እንዳበልካ ከለኻ ኣብ ጉዳይ ናይ ትግራይ ኣብ መንጎ እቲ ናይ ኢትዮጵያ ዝኸይድ ዘሎ ኣብ ጎኒ ናይ ትግራይ ኮይንና ክንዋጋእ ኢና ምስ ትግራይ ኢና ምባል ኣነ ጥራሕ ኣነ ዘይኮንኩ ዋላ ኣብ ኣኼባታት ናይ ባይቶ መብዛሕትኡ እቲ ፖለቲካ ሓይልታት ዝሪኦ ጉዳይ እዚ ካብቲ ስርዓት ጠጠው ኢልዎ ዘሎ ብዙሕ ዝፈልዮ ነገር የለን። ንሕና እቲ ስርዓት ብቕፅበት ካብ ኤርትራ ካብ ትግራይ ክወፅእ ኣለዎ። ተፈፂሙ ዝበሃል ዘሎ ገበናት ከዓ ብነፃ ኣካላት ተመርሚሩ፣ ገበነኛታት ከዓ ኣብ ቅድሚ ፍርዲ ቀርቡ፣ ኤርትራውያን ይኹኑ ዋላ ካልኦት ኣካላት ይኹኑ። እዚ መርገፅ ናይ ኤርትራ ሃገራዊ ባይቶ እዩ። ኣብዛ ጉዳይ እዚኣ ዝምልከት ምስቶም ንሕና ተዋሂድና ንሰርሕ ዘለና ኣካላት ናህና ርእይቶ ከም ኤርትራዊ ሃገራዊ ባይቶ ፍልይ ዝበለ ስለ ዝኾነ፣ ኣብዚ ጉዳይ እዚ ንሕና በበይንና መግለፂታት ነናህና መርገፅ ክንሕዝ ፀኒሕና ማለት እዩ። እዚ ማለት ግን ኣብተን ዓበይቲ ጉዳያት ኤርትራ ክትወፅእ ከም ዘለዋ፣ ኤርትራ ኣብ ዘይምልከታ ውግእ፣ እቲ ስርዓት ማለት እዩ፣ ኣብ ዘይምልከቶ ውግእ ኣትዩ ንህዝቢ ኤርትራ ከም ዘሎ ዝብል ኣብዚታት ንሰማማዕ ኢና። ካልኣይ ግን እቲ ኣብ ውሽጣዊ ጉዳይ እቲ ኣብይ ኣሕመድ ዶ ህወሓት ዶ ገለ ዝብል እዚ ጉዳያት እዚ ንዓና ዝምልከት ኣይኮነን። ንሕና ንህወሓት ንቃወሞ፣ ነዚ ኣብይ ኣሕመድ ንቃወሞ፣ ምስ ስርዓት ዝገበሮ ስምምዕ ንሕና ዘይንፈልጦ ኣብ ልዕሊ ህዝብና ነቲ ስርዓት ዝጣበቀሉ ነገራት እንዳለዓለ እዚ ስርዓት ናይ ሰላም ስርዓት እዩ ገለ ክብል ከሎ ከዓ ኣብኡ ከዓ ንሕና መርገፅና ከዓ ንፁር እዩ ኣብ ልዕሊ እቲ ፌደራላዊ መንግስቲ ናይ ኢትዮጵያ ማለት እዩ። ስለዚ ንሕና ነፃ ሃገር፣ ፍልይቲ ሃገር፣ ንሕና ኢትዮጵያውያን ኣይኮንና፣ ተጋሩ ኣይኮንና፣ ኤርትራውያን ስለ ዝኾንና መርገፃትና ከዓ ንኤርትራን ናይ ህዝቢ ኤርትራን ድሌታት ዘንፀባርቕ እዩ። እቲ ስርዓት ኣብ ኤርትራ ንቃወሞ ኣለና፣ ከነውድቆ ንቃለስ ኣለና። ዝገብሮ ጌጋታት ኣብ ሱዳን ይኹን ኣብ ኢትዮጵያ ይኹን ኣብ ጅቡቲ ይኹን ኩሉ ግዜ ኣንፃሩ ንኹንኖ ነገር እዩ ማለት እዩ። ስለዚ ካብዚ ብምብጋስ እቲ ኣብ መንጎ እቲ ኤርትራውያን ዝረአ ዘሎ ምምቓል የሰክፈኒ፣ ኣዝዩ የሰክፈኒ እምበር እዩ፣ ኣዝዩ የሰክፈኒ። ገሊኦም ነቲ ኣብ ጎኒ ስርዓት ናይ ኤርትራ ኣብቲ ምስ ህግደፍ ተቢሎም ነቲ ኩሉ ዝፍፀም ዘሎ ገበናት ኣሉ ክብልዎ ይፍትኑ። ዓለም ብምሉኡ ዋላ እቲ ስርዓት ኣይኣተወን ኢሎም ዝማጎቱ ነይሮም። እቲ ስርዓት ግን ዓለም ስለ ዘፈድሖ፣ ስለ ተኣመነ፣ ክስሕብ ኢሉ ባዕሉ ቃል ስለ ዝኣተወ፣ ዓለም እውን ሰሓብ ስለ ዝበሎ፣ ሕጂ እውን እቲ ዝተገብረ ገበናት ከዓ ክትስከሞ ኢኻ ይበሃል ስለ ዘሎ፣ እሞ ወያነ ታህዲድ ንኤርትራ ስለ ዝነበሩ፣ ናይ ግድን ነይሩ እቲ ስርዓት ኣብ ትግራይ ከይዱ ክወቕዖም፣ መሰል እዩ። ኣብ ካልእ ሃገራት እውን ተራእዩ እንድዩ ገለመለ እንዳበልካ ዕባራ ዝኾነ ምክንያታት ዘቕርቡ ሓደ ኣካል እዚ እዩ። እቲ ሓደ ኣካል ከዓ ኤርትራውያን ድዮም ተጋሩ ይጠፍኣካ። ተጋሩ ምስ ተጋሩ ዲኻ ትዛረብ ዘለኻ ኤርትራ። ንሕና ሲ ብዛዕባ ሃገርና ቀሲና ንኺድ፣ ከም ኣባጎብየ ንኺድ፣ ከም ጠለቤዱ ንጉየ፣ ነውድቆ እቲ ስርዓት ኣይነውድቆ፣ እንታይ ኣትይዎም፣ እንታይ ኣትይዎም? ኣብ ትግራይ ባጋ ኣነ ከምዚ ሪአ ኣይፈልጥን እየ፣ ኣነ ከምዚ ሪአ ኣይፈልጥን። ገሊኦም ሕሉፋት ተጋሩ ድዮም ኤርትራውያን ጠፍኣካ። ማለት ምስ ኣህዛብ ክትደናገፅ፣ ምስ ፍትሓዊ ጉዳያት ክትደናገፅ ውሁብ እዩ። ግን ባዕሎም ኣለዎ ተጋሩ። እስኻ ሶሊዳሪቲ ኢኻ ተርኢ። እስኻ ነቲ ስርዓት ኣብ ኤርትራ ዘሎ ኣካል ናይዚ ፀገም ዝኾነ ንዕኡ ትምክቶ፣ ውፃእ ካብቲ ሃገር ትብሎ ማለት እዩ። ባጋ እዚ 90 ካብ 100 ኤርትራውያን፣ 90 ካብ 100 ክብል ይደፍር፣ ኣይቅበልዎን፣ ይገርሞም ከማን። ገለ ከዓ ኣብዚ ሶሻል ሜድያ ብዙሕ ዋዕዋዕ ዝብሉ ሰባት ከዓ ኣይሰኣኑን ማለት እዩ። ስለዚ እዚ ብሩህ እዩ ነይሩ። ብቐዳማይ ኣብ ኤረሳት ምስ ቀረብና ክቡር ሓው ወዲ ፊተውራሪ፣ ንሕና እቶም፣ can you make it clear? ግደፎ፣ ቻት ኣይተንብብ ነጋሽ፣ መታን ላ፣ ላ። ግደፎ ደሓን። ሙሉ ስለ ትሓትት ዘላ፣ ደሓን። እዎ፣ ክትሓትት ተደልያ ኢዳ ሓፍ ኣቢላ ክትሓትት ትኽእል እያ። No problem። ቻት ምድንጋር ነቲ ዝዛረብ ዘሎ ኣይፍቀድን። እዎ፣ ደሓን፣ ፀገም ኣይኮነን፣ ፀገም ኣይኮነን። እቲ ብቐዳማይ ኩላህና ሓደ ቃል ኢና ተዛሪብና። ስለዚ እቶም ተጋሩ እቲ ሜድያ እንታይ እዮም ዝብልዎ፣ ናይ ትግራይ ሜድያ ገለ ዝበሃል ብሓባር ዝፀረፈና፣ ነቶም ኩላህና ኢና ሓደ ርእይቶ ኢና ኣቕሪብና። ብካልኦት ሓይሊ ዝቕየር ስርዓት ኣብ ኤርትራ ኣይንቕበልን ኢና ኢልና። ንምንታይ ንዓይ ትሓተኒ ኣለኻ ንበይነይ? ግን ንዝደመቀ መርገጽ ከዓ ናይ ኤርትራዊ ሃገራዊ ባይቶ እዩ። ኣብ ኣዋጃቱ ኣብ ዝተፈላለየ መድረኻት ዘውፅኦ፣ ሓደ ውድብ ክልተ ውድብ ናቶም ሙሉእ መሰል ኣለዎም። ምድንጋፆም ይኹን ነቲ ትንተነኦም ከቕርቡ እቲ ቻርተር እቲ ኣቃውማ ናይቲ ባይቶ የፍቅደሎም እያ። እቲ ጀነራሊ ግን እቲ መርገጽ ናይ ኤርትራዊ ሃገራዊ ባይቶ፣ እዚ ኣነ ዘቕረብክዎ እዩ። እንተ ደኣ ኣብኡ ኖ ናትካ ውልቀኻ እዩ ርእይቶ ነይሩ ዝበሃል ኣብቲ ስሩዕ ኣኼባታት ናይ ባይቶ ክሕተተሉ ይኽእል እየ። እዚ ኣብዚ ኣነ ግን ከም ኣቦ ወንበር ናይ ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ ኮይነ ቀሪበ። ኣነ ከዓ ኣብ መንጎ ክልተ ኣኼባታት ናይ ፈጻሚ ቤት ጽሕፈት ከዓ ልሳን ናይቲ ባይቶ እየ ማለት እዩ። ካብቲ ፖሊሲታቱ፣ ካብቲ ሕንጻጻቱ፣ ካብቲ ቻርተሩ ከይረሓቁ ማለት እዩ። ስለዚ ግን ኣነ ዝበልክዎ፣ ብጾት ተስፋይ ደጊጋ ኹን ተስፋ ሚካኤል ኹን ሓደ ኢና ርእይቶ ኣቕሪብና ኢና። ክንጽረፍ ከለና ከዓ ብሓባር እዮም ንጸሪፎም ናቶም ንጸርፉ ማለት እዮም። ስለዚ፣ በንጻሩ ንስኻስ ከመይ ገይሮም ከምዚ ይብሉኻ ግቡእ ኣይኮነን። ኤርትራውያን ካብ ደገ እምበር ሰብ ከምጽእሎም ስርዓቶም ክቕይሩ ክብሉ ከመይ ጌርካ ከምኡ ኣይትብልን? ከምኡ ስለ ዝበልካ ክጸርፉኻ ይግባእኒ ክትብል እዩ ዝግባእካ። ኣነ ትማሊ ተቐበልክዎ፣ ሎሚ ይቅበሎ፣ ጽባሕ ኣይቅበሎ፣ ይትረፍ ዶ ብህወሓት፣ መንግስቲ ሱዳን፣ መንግስቲ ኢትዮጵያ ኩሉ ተኣኪቡ ስርዓት ክቕይረለይ ቅቡል ኣይኮነን። ዝወሰደ ይውሰደለይ ግዜ ባዕለይ ብኤርትራዊ ዓቕሚ እየ ዘውድቆ። ኤርትራዊ ኸ ቅድሚ ሕጂ ገይሩ እዩ፣ ኣመስኪሩ እዩ። ድኹም ህዝቢ ኣይኮነን ኤርትራዊ ህዝቢ ኣለ። ስለዚ ኣብ ህዝበይ ምትእምማን ስለ ዘለኒ ናይ ህዝቢ መርገጽ እዩ፣ ናይ ኤርትራዊ ሃገራዊ ባይቶ መርገጽ እዩ፣ ናይ ማእከላይ መሪሕነት መርገጽ እዩ፣ ናይ ፈጻሚ ቤት ጽሕፈት መርገጽ እዩ። ክቡር ሓው ወዲ ፊተውራሪ። باختصار، أخي الكريم، يعني الكلام إنه النظام حكم 30 سنة شيء مخجل، ومع المعارضة نفس الشيء قاعد تمارس. نحن النظام حكم شيء مخجل، لكن النضال أصله له ظروف ذاتية وموضوعية، أحيانا ممكن تطول من العمل النضالي، أحيانا تعيق المسيرة، لكن في النهاية مش حاجة، إنه العملية النضالية نفسها مش حاجة مخجلة، لكن يجب أن نسرع الخطى باتجاه إسقاط النظام. بهذا السؤال. السؤال الثاني، إنه أنت قلت، قال، وضع المعارضة أفضل من الأمس، يعني، اليوم أفضل وبكرة نكون ممكن أفضل، لكن أنا قاعد أشوف إنه لا، بالعكس، الوضع في وضع المعارضة في حالة سيئة جدا، قاعد أقول، وخاصة شفناه في موضوع تجراي، قال يعني. أنا الكلام ده حقيقة، يعني أنا بالنسبة لي، أول شيء، الوضع لما أقيم أي وضع أنا، أقيمه من ناحية موضوعية يعني. لأنه نحن قبل كده الخلافات حقنا في المعارضة الإريترية وفي التنظيمات السياسية الإريترية يا نتفق 100% يا نختلف يعني. حتى لو اتفقنا في 90% ما اختلفنا في 10%، كنا دائما يعني في وسائل إعلامنا يعني نتجاذب ونسيء لبعض ونعمل حملات متبادلة. هذا الموضوع ده الآن يعني في وضع نحن أفضل بكثير. الآن القوى اللي قاعدين ننسق مثلا في القضايا اللي نتفق عليها نعمل، في قضايا خلافية نحاول نناقشها وندي فرصتنا وننتظر بعض، وفي احترام متبادل. يعني في قضايا كثيرة أحيانا ما نقدر نصل إلى رؤية موحدة نأجلها يعني. بالتالي هذا وضع أفضل بكثير مما كنا عليه، ليس فقط ما بيننا وبين داخل القوى السياسية، حتى مع الحراك الجماهيري، مع منظمات المجتمع المدني. العلاقات علاقات نضالية محترمة. الناس تختلف في بعض القضايا، لكن بشكل عام في ثقافة قاعدين نرسيها، ثقافة بتاع حوار وتحمل يعني. النقطة اللي أشار لها أنت في اللقاء السابق هذا، قلت مثلا هل كنت تعبر عن رأيك الشخصي بخصوص أنه أنت قلت ما نقبل نتكاتف ولا نتحالف مع قوة أخرى لإسقاط النظام، قلت الكلام ده. بالتالي، إن هل رأيك الشخصي ولا رأي تنفيذي ولا رأي المجلس الوطني هو؟ قال يعني أول شيء مبدأ أن نحن ذاته يعني أول الكلام ده ما أنا لوحدي قلت، يعني اللي كانوا موجودين حضروا القيادات كلهم نفس الكلام أكدوا، نحن لن نقبل تغيير في إريتريا إلا بأيادي وبجهود وبنضالات إريتريا. لن نقبل إنه الآخرين يجوا يغيروا لنا الوضع. بالتالي يعني ليش أنت استثنيتني أنا لوحدي، الآخرين ما قالوا نفس الكلام؟ عشان كده تجراي ميديا، ما بعرف إيش اسمه هذا بتاع تجراي، المحطة حقهم، لما تكلموا أنا كنت أتوقع أنت تقول مدافع، كنت موقفك وطني، بالتالي ديل أساءوا للعمل ده، كيف ترى هذا؟ أنا كنت أتوقع تقول لي الكلام ده يعني. لكن إنه التمسك بإنه التغيير يتم بجهود إريترية وبإرادة إريترية، هذا المسألة دي يعني مفروض تشيد بها، يعني مش تعتبرها نقيصة يعني وتجيبها تقول لي مسؤول. ثم ثالثا، والأهم من ذلك، هي تعبر عن المجلس الوطني، عن قرارات القيادة المركزية، المكتب التنفيذي، وعن رأيي الشخصي أنا، وأنا باعتباري أعلى مسؤول بين اجتماعين المكتب التنفيذي، أنا اللي أعبر عن مواقف المجلس الوطني. إذا هناك في تجاوزات، بين أخطاء، أحاسب عليها في المواقع الرسمية، مش هنا في المواقع الإعلامية. وهو عضو قيادي في المجلس كمان، أخونا من اسمه قرماي يعني. بالتالي أنا إيش هو في نهاية الكلام اللي عاوز أقوله، الغريب في الأمر هذا الانقسام اللي قاعد تقوله، أنا ذاته يعني من الأشياء اللي حيرتني كثير. يعني في ناس حاولوا يبرروا للنظام، ذاته كان ينكروا إنه دخل تجراي وما عمل، ما موجود وكلام زي ده، حتى فضح النظام، حتى أقر بنفسه وبدأ يطارد بالانتهاكات اللي مارسها في تجراي. بعده بدأوا يحاولوا يبرروا، يقول يا أخي باعتبار وياني كانت مهددة، هي كان من حقه، في دول كثيرة عملت كده، من حق هذه النظام في إريتريا، من حق الجيش الإريتري إنه يتدخل ويقضي على الوياني يعني. وهذا الكلام حقيقة يتناقض مع المواقف اللي المفروض يقفوها المناضلين يعني أصلا بشكل عام يعني. لذلك أنا يعني ده من ناحية. الناحية الثانية في ناس أصبحوا ملكيين أكثر من الملك يعني، بقوا تجاروا أكثر من التجراي. اللي قاعد يتكلم ده إريتري ولا تجراي يعني، أحيانا تختلط عليك الأمور يعني، لأنه بقوا مدافعين أشداء عما يجري في تجراي، وهم ناسين إنه عندهم مهمة في إريتريا يعني، عن بطولات تجراي، عن يعني في أشياء كثيرة حقيقة يعني أنا تشمئز لها يعني، مفروض ما مقبولة ولا مهضومة يعني، لأنه واحد تجاروا قاعدين يناضلوا في أرضهم، في قضاياهم، ممكن تتعاطف، ممكن يكون عندك مواقف مساندة، لكن أن تكون يعني تجراواي أكثر من التجاروا نفسهم، هذا شيء عجيب يعني. وشفنا في بيانات، شفنا في بعض تصريحات، هي ممكن الغالبية العظمى، أنا أجزم 90% من الشعب الإريتري له مواقف وطنية واضحة، يفصل بين تنديده للنظام في تدخل في الشأن الغير وبين ممارسات النظام والشأن الإريتري. نحن كفيلين بحله يعني، لا نريد لا من الدول، من إثيوبيا، من السودان، ولا من التجار، ولا من غيرهم يعني. فالشعب الإريتري قبل كده أظهر إمكانات في هذا الجانب وبطولات، وله باع طويل في النضال. الآن ما يحتاج إنه الآخرين يجوا يغيروا له النظام، وده موقف ده موقفنا في الأمس واليوم وغدا، وهو موقف المجلس الوطني، مع احترام بعض التنظيمات عندها ممكن رؤية بالذات في العلاقات وكيفية خلق العلاقات مع تجراي ولا مع وياني تجراي. ده موضوع، الميثاق هو يسمح في إنه أنت يكون عندك علاقات مختلفة، لكن الموقف المبدئي من التغيير في إريتريا، هذا هو موقف المجلس الوطني. وشكرا يعني. شكرا، شكرا أستاذ ነጋሽ። ልክዕ 3 ሰዓት ዳርጋ ጌርና ኣለና። ኣርባዕተ ሰባት ኣእዳዎም ሓፍ ዘበሉ ኣለዉ። ካብ ፌስቡክ ዝመፃኒ ሕቶታት እውን ኣለዋ ከቕርበልካ። ክሳብ ክንደይ ዕድል ክትበና ትኽእል ነጋሽ? ኣልኣሚን ቀደም ሒዘ ኢደይ ኣለኺ፣ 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 ካልኣይቲ ኣለኺ። نص ساعة حبيبي. نص ساعة؟ እወ፣ ምክንያቱ እተን ሕቶታት ኣቢልና ዳሕራይ ኣራእኩም ኣነ ብቲ ክሳይ ከብሎ ክእል እየ። Very good. خلاص፣ ብመጀመርያ ኣብቲ ናይ ፌስቡክ ቀሪበን ዘለዋ ብዛዕባ ኤርትራ ሃገራዊ ባይቶሲ፣ እዞም ናይ ትግራይ ምክልኻል ንመቐለ ምስ ኣተዉ ሲ ናይ ዮሃና ናይ ደገፍ ወይ ናይ ታሕጓስ መልእኽቲ ሰዲድኩም ዶ ትብል እያ። ብዛዕባ ኤርትራውያን ስደተኛታት ኣብ ኢትዮጵያ ዘለዉ ትከታተልዎ ዘለኹም ክንደይ ዝኣኽሉ እዮም ሞይቶም ዘለዉ ወይ ዝቆሰሉ ወይ ገለ ኮታሲ ትከታተልዎ ዘለኹም ንምድሓኖም ትገብርዎ ፃዕርታት ከ እንታይ ኣሎ ትብል እያ እታ ናይ ፌስቡክ ሕቶ። ኣወለን እቲ ኣብ ውሽጢ ሓደ ዓዲ ዝኸይድ ሓደ ክስዕር ሓደ ክሰዓር ቅድሚኡ ንኣብይ ኣሕመድ ዮሃና ይበልናዮ ዋላ ዳሕራይ ንወያነ ብዓዶም ተመሊሶም። እንታይ እዩ ማለተይ ሲ እቲ ውግእ እዩ። ግን ኣነ ዓንተወይቲ ዝገልፆ ነበርኩ ኣብ ዝተፈላለየ መግለፂታትና ንብሎ ነበርና። ሰብ እንተ ደኣ ሰሚሩ ተቃሊሱ ኣብ ቦታኻ ኣብ ዓድኻ መፂኡ ክስዕረካ ዝኽእል ኣካል የለን። ስለዚ እቲ ሰም ዝገበርዎ ሓደ ካብቲ እንታይ ሽሙ እዩ ማለት ሲ ፅቡቅ ኣብነታት እዩ ኣብ ቃልሲ። ስለዚ ማለተይ ሲ ንሕና ዝሰደድናዮ መልእኽቲ የብልና ዋላ ሰዶ መልእኽቲ እውን የብልናን። ማለተይ እዚ ኣብ ውሽጢ ሓደ ሃገር ዝኸይድ ዘሎ ግጭት እያ ጀማዓ። እዚ ርዱእ ክኸውን ኣለዎ እዚ ነገር እዚ። ንሕና ምስኣቶም ነይሩና ዝምድና፣ ሕጂ እውን መደባት ክንራኸቦም ምስ ኩሎም ሰልፍታት ኣብ ኢትዮጵያ ዘለዉ። እቲ ዘገድሰና ብዛዕባ ፍትሓዊ ቃልስና ምእማንን ልዑላውነትና ምኽባርን እዩ። ኣብኡ ክንተሓባበር ንኽእል፣ ሓባር ክንሰርሕ ንኽእል ጎረባብቲ ኢና። ምክንያቱ ኣብ ጎረቤትካ ቅሳነት ተዘይተረኪቡ ንስኻ ክትቀስን ኣይትኽእል ኢኻ። እቲ ስርዓት ዝገበሮ ንሕና ህዝቢ ኤርትራ ዝስከሞ ኣይኮነን። ስለዚ እቶም ጎረባብትና ክቐስኑ እንተኮይኖም ነቲ ስርዓት ንሕና ቀልጢፍና ከነውድቆ ክንጓየ ኣለና። እዚኣ እታ ጉዳይ ማለት እዩ። ስለዚ ሲ ዮሃና ሰዲድኩም ዶ ኣይሰደድኩምን? ንዓና ኣይሰደድናን። ኣገዳስነት ኣነ ይረኣኩሉን ብሓቂ። ካልኣይቲ ጉዳይ እዚ ናይ ስደተኛታት ብጣዕሚ እዩ ዘሻቅለና። እዚ ጉዳይ ኣብ ሙሉእ ፀብፃብ ኣብ ምእካብ ኣለና። ቀንዲ ጉዳይ ብኩሎም እዮም ተወፂዖም እቶም ኤርትራውያን ስደተኛታት ዘለና ሓበሬታ ማለት በቶም ናይ ፌደራል መንግስቲ ይኹን በቲ ናይ ኤርትራ ሰራዊት ይኹን ብኡ እኳ ዛቱ እቲ ሓውኻ ዝበሃል ከምኡ ዓይነት ክገብር ኣብ ሸመልባ ኣብ ሕፃፅ ዝገበርዎ ዳርጋ ነቲ ብምሉእ እቲ መዓስከር ኣቢሎም መዓት ሰባት ኣሲሮም ብሓይሊ ንኤርትራ መሊሶም ኣሎ ማለት እዩ። ሳልሳይ በቲ እዮም ናይ ኣምሓሩ ማሊሻ፣ ራብዓይ ከዓ በቶም ማሊሻ ናይ ትግራይ ማለት እዩ። ሕጂ ኣብ ማይ ዓይኒ ዓዲ ሓሪሽ ዝመፃና ዘሎ ሓበሬታ ዝሞቱ ድዮም ዝቆሰሉ ድዮም ዝተወፅዑ ድዮም ኣለዉ። ግን እዚ ሕጂ እቲ ንቲን ኢልካ ብደቂቕ ተብሎ ኣይኮነን፣ ንከታተሎ ኣለና ጥራሕ ዘይኮነ እዚ ሓደ ካብቲ ቀንዲ ዕማምና እዩ። ካብ መጀመርታዊ ነጠንቅቕ ፀኒሕና ኢና እዞም ስደተኛታት ግዳይ ናይዚ ውግእ ከይኮኑ ዝብል ነይሩ ማለት እዩ። ሕጂ እውን በዚ ኣጋጣሚ እዚ ይሰምዑና እንተለዉ እዚኦም ውፅዓት ካብቲ ስርዓት ሃዲሞም ዝመፁ ኣባኹም ተዓቐቡ። ቅድሚ ሕጂ ዓቂብኩሞም ነይርኩም፣ ሕጂ እውን ኣብ ልዕሊኦም ዝፍፀም ብማሊሽያታት ድዩ በቶም ዋላ እቲ ስሩዕ ሰራዊት ድዩ ዋላ ሳይ ነዚ ጠጠው ክብል ብቕፅበት ጠጠው ክብል እቶም ነዚ ዝፈፀሙ ከዓ ኣብ ቅድሚ ፍርዲ ክቐርቡ ንኣህጉራዊ ሕብረተሰብ ዓለም ከዓ ሓላፍነት ናይዞም ኤርትራውያን ስደተኛታት እቲ ውግእ እቲ ኩናት እቲ ፀገም ገና ቀፃሊ ስለ ዘሎ ዋጋ ክኸፍሉ ብቐፃሊ እዮም ማለት እዩ። ስለዚ እዚ ንከታተሎን ንሰርሓሉ ዘለና ጉዳይ እዩ። خصوصا النقطة الأولى، نحن لم نرى أنه أهمية أنه في بلد واحد لما ناس أبي دخلوا كويس ما هنأناهم ولا ديل لما رجعوا إلى قراهم ولا إلى إدارة بلدهم إنه نهنئهم. دي ما شأن إثيوبي وهذا يعني. نحن لكن ممكن أي شعب تجي تعتدي عليه وتخرج من دياره يعني كل الظروف اللي واجهتهم توحدوا وناضلوا وتصدوا لها، وده شيء إيجابي ونراه بشكل إيجابي. أكثر من كده لم نرى أهمية بإرسال برقيات تهاني وغيرها يعني. النقطة الثانية بخصوص اللاجئين، نحن قلقين جدا ونتابع هذا الملف باهتمام بالغ. طبعا هؤلاء اللاجئين تعرضوا لاعتداءات من أربع أطراف يعني. من الجيش الفيدرالي في الأول، وثاني من الجيش الإريتري، من النظام الإريتري، وكذلك بالذات بتاع النظام الإريتري، يعني تقريبًا شملبا وحصاص هذه، يعني دمر هذه المعسكرات، واقتاد عدد كبير من اللاجئين إلى إريتريا، رجعهم عنوة، وفي بعضهم الآن حتى مشوا لمعسكرات التجنيد، وأيضًا في مناطق أخرى يعني. ونفس الشيء الميليشيات بتاع أمحرة، وأخيرًا أيضًا الميليشيات والجيش نفسه، الجيش بتاع تجراي أيضًا، بالذات في عد حريش وما عيني وهذه المناطق دي في اعتداءات موجودة. بالتالي نطالب المجتمع الدولي، نطالب الجهات التجراوية أنه توقف هذا الاعتداءات على اللاجئين، لأنه هؤلاء جاءوا هربًا إلى هذا البلاد. ونشكركم، كنتوا يعني ممكن ملاذ لهم الآن، لكن هذه التصرفات وتحميلهم وزر ما حمله النظام غير مقبول ومرفوض. بالتالي قدموا الجناة إلى العدالة وأظهروا، قوموا بالتحقيق. ولكن نحن بالعكس أكثر من ذلك نناشد المجتمع الدولي، وما ناشدنا وما زلنا نناشد المجتمع الدولي أن يتدخل في إنقاذ أرواح هؤلاء الناس، لأن الحرب ما زالت مستمرة والصراع مستمر. بالتالي سيظل اللاجئين، يعني لاجئون، أنه يدفعون ثمن وجودهم هناك يعني. شكرًا. شكرًا، شكرًا أستاذ ነጋሽ። ተሪፍኩም ዘለኹም ሕጂ ሰለስተ ሰባት ኢኹም። ንሰለስተኹም ዕድል ክህብ እየ ሕቶ ንምሕታት። ነፍሲ ወከፍኩም ከዓኒ ሓንቲ ሕቶ ጥራይ ከነፍቅድ ኢና፣ ምክንያቱ ነጋሽ ሓፂር ግዜ እዩ ዘሎ። ርእይቶታት ግን ድሕሪ ነጋሽ ምስ ኣፋነናዮ፣ ከምቲ ልሙድ ኣብቲ ናይ ዕላል ወይ ከዓኒ ናይ እንካን ሃባን ዕድል ክንህብ ኢና፣ ኣብኡ ክንናቐሽ ንኽእል ኢና። الأخت خديجة محمود، تفضلي. شكرًا، شكرًا ኣሚኖ። ብዙሕ እየ ተፀብየ። እቲ ሕቶ ናተይ ከማን ሕጂ ካብ ፌስቡክ ገለመለ እንዳመፀ እዩ። ንምንታይ ደንጊኹምኒ? ኤንወይስ፣ ሰላም ኩላትኩም ክቡራት ኣሕዋትን ኣሓት ከዓ ሓንቲ ርኢ ኣለኹ መስለኒ። ከመይ ኣለኹም? ፅቡቕ ንክትህልዉ። ነጋሽ፣ nice to hear your voice. Good job. I'm so proud. ኣነ ክሓትት ዝደሊ መጀመርያ ብዛዕባ እቶም ስደተኛታት እዮም። ናይቲ ስደተኛታት ኩሉ ዋሕድ ናቱ እስታይ የብል ኣሎ። ሕጂ እቲ ገሊኦም ንመሊሻ ናይ ተጋሩ የብልዎም ኣለዉ ይብሉ ኣለዉ። ገሊኦም ከዓኒ ካብቲ ስርዓት ናይ ኢሳያስ ይበሃል ኣሎ። ኣየናይ ምዃኑ ከማን ኣይፈለጥናን ኣሎና። ገሊኡ ከዓ ሓሶት እዩ ይበሃል ኣሎ። ኣነ ደፍርሐኒ ዘሎ እንታይ እዩ፣ ሕጂ ቦታ ክቕየረሎም እዩ ዝበሃል ነገራት ኣሎ። ካብቲ ዘለዎ ቦታ ኣብቲ ክልል ናይ ኣምሓራ ክወስድዎ። እቲ ናይ ክልል ኣምሓራ ከዓኒ ከምቲ ኣነ ዝረኣየኒ ዘሎ፣ ከምቲ ኩላትና ከዓ ንፈልጦ፣ ንእስያስ ክጥዕሞ እሞ ወሲዱ እንደገና ከዓ ኣብ ዕስክርና ከእትዎም ክገብር እዩ ነዞም ቆልዑ። ብወገንና ከም ባይቶ እንታይ ዓይነት ነዚ ጠጠው ክነብል እንታይ ዓይነት ስራሕ ንሰርሕ ኣለና ክብል ይፈቱ። ንምንታይ እዞም መንእሰያት ካብ ዓዲ ካብ ኩናት ናይ ኢሳያስ ሃዲሞም ኣብኡ ክዕቆቡ ዝመፁ፣ ሕጂ ከዓኒ ኩናት ናይ እንዳማቶም እንዳበሎም እዩ። እንደገና ከዓ ሕጂ ከዓ ኣብቲ ንየው ዓዲ ኣብቲ ናይ ክልል ኣምሓራ ኣብኡ ከጉዕዝዎም ደልዩ ኣለዉ፣ ምእንታን ክጥዕሞ ንኢሳያስ። ካብ ብመኣስ እዮም ህግደፍ ንስደተኛታት ማለትሲ ንዕኦም ደገፍን ንዕኦም ደሞንስትሬሽን ንዕኦም ሓገዝ ጠጠው ድብልሉ? ካብኡ ሃዲሞም እንድዮም ዓዲ ሓዲጎም ዝወፁ። ሓንቲ እዚኣ እንታይ ኢና ንገብር ዘለና ንዕኦም ካብዚ ዘለዎ ሽግር ክነውፆም? ሓንቲ ደቂቃ፣ ማዕሌሽ ደቂቃ፣ ኣነ ብዙሕ ተፀብየ ወላሂ። ሕጂ ሓንቲ ከዓ እንታይ እያ? እወ፣ ሶሪ። ሓንቲ፣ ሓንቲ። ማዕሌሽ፣ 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 ማዕሌሽ። ሕጂ ግዜ ነጥፍእ ኣለና እኮ ኣሚኖየ። እታ ሓንቲ ካልኣይቲ ከዓኒ እንታይ እየ ክብል ዝፈቱ? ኦኬ፣ መንእሰያት እዮም፣ ደቂ 13 እንዳለኣኹ የቕትሉ ኣለዉ ህወሓት ይብሉ ኣለዉ። ንሕና ካብ 13 ዝነኣሱ እንዲዮም ህግደፍ ልኢኹ ኣብ በጃ ዝኾኑ። ሕጂ ንሕናሲ እንታይ ንገብር ኣለና? ነዚ ከማን ክነጋልፅ እንታይ ኢና ንገብር ዘለና? እቲ ደም ናይቶም ደቅና ስቕ ኢሉ ካብ 13 ዝተሕቱ እዮም ዝሞቱ ዝነበሩ። ንሕና ኸ ኣይንዛረብን ዲና? ናትናሲ ኣይሕሰበሎምን ድዩ? ኣብዚ ከዓኒ እንታይ ንገብር ኣለና ነዚ ክነጋልፅ ከ? واضحة واضحة، شكرا أخت خديجة. شكرا شكرا ኣሚኖየ፣ ብዙሕ ተፀብዮ ወላሂ ትዕግስቲ ገይረ። تسلمي تسلمي. تفضل ግርማይ። الأسئلة بس بالتحديد يعني. افتح المايك. ክፈታ ማይክ ግርማይ። ግርማይ ማይካ ተዓፅያ ኣላ። أوكي، أولا أحيي الجميع والأستاذ نقاش على هذه الأمسية الجميلة، ولكن سؤالي طبعا من هنا ومن هناك تناوله بما طرحه الأخ أمين من الفيسبوك، هو أحوال اللاجئين المتضارب، وبعضهم طبعا يقول إنه هو النظام اللي قاعد يفعل بهم، والآخر يقول إنه هو القوات المتحاربة في داخل الأقليم هي التي تقوم بهذه الأعمال. على العموم، أيا كانت الأخبار، الآن أيضا توجد أخبار يعني بنقلهم إلى أماكن أخرى وتغيير مكانهم، وهو طبعا حتكون الأمكنة هي إلى مناطق، إلى أقاليم الأمحرة، وهذه حتتسهل مهمة إساياس حتى يأخذهم ويستخدمهم كوقود لحربه. فأنتم ماذا فاعلين كمجلس لإيقاف هذه المسائل ولفتح هذه المخطط الإجرامي؟ وثم ثانية، أنا يعني من إمتى كان النظام يعني يهتم بضحاياه اللاجئين؟ ولكن هذه هي دموع تماسيح الذي قاعد نسمعها. الشيء الثاني أنه طبعا دائما نسمع في وسائل الإعلام أنه قوات التجراي قاعد يجندوا يعني أطفال القُصر، وأيضا النظام في إريتريا هو فاعل نفس الشيء. فهل أنتم يعني قاعدين تقوموا لفتح هذا العمل، لأنه تجنيد القُصر في أوساط القوى المقاتلة التي قاعد تقاتل، ترسل من إريتريا إلى مناطق القتال؟ ኣኽ ነጋሽ፣ ክልተ ሰለስተ ኣለዉ። ብርሃነ ኮኒ ርእይቶ እዩ ዘለኒ ኣሎ ከፅንሖ እየ። ኤልሳ ጋይም ኣላ፣ ከምኡውን ሕጂ ሓሰን ኢዱ ሓፍ ኣቢሉ ኣሎ። ትሰምዐን ተን ሕቶ በልመራ? እወ እወ፣ በስ ብሓንሳብ ከብለን። ያ፣ ሕቶ ዘለዎ ጥራይ ዕድል ክህብ። ኤልሳ፣ ሕቶ ዕድል ክበኪ እየ ንዓኺ። ሙሉ። ሙሉ ነጋሲ። Thank you. ባክግራውንድ ድምፂ ኣለኪ፣ ቆልዑ ገለ። ይሕልፎም እስከ ሓንሳብ ንዓቶም። ኦኬ፣ ሓሰን፣ ሓሰን ትፈضل። السلام عليكم. عليكم السلام ورحمة. يا أهلا وسهلا. أنا طبعا السؤال بتاعي بالاختصار كتبته بالإنجليزي، فواضح لكل إنسان يعني اللي قروه الموجودين في المجموعة. أنا بقول لأخ نقاش أبو خالد، يعني اليوم كانت الأمسية أمسية كويسة و it's good job يعني، لكن إحنا طموحنا دائما ورغبتنا عشان نوحد الصفوف المعارضة زي ما قاعد يحصل يعني، وشفناه على أرض الواقع. بس اليوم يعني من غير أي تردد لازم يعني نحن نتأكد إنه هجدف يعني الفشل هذا يعني قاعد يجي بسرعة، يعني هجدف قاعد يفشل. فأنت يا أبو خالد، أنت تشوف كيف يعني الفشل هذا، كيف تشوفه؟ وإيه هو المعارضة حتى نحن عند يعني إيه هو الأسباب القوية اللي عندنا ليها اللي نقدر يعني نستخدمها، أو يعني بمعنى أخرى، يعني كيف يعني نستفيد من المرحلة دي، يعني، وعشان في يعني فرصة كويسة. أوكي. شكرا الأخ حسن. شكرا. أيوة. ممكن ብትግርኛ ክብሎ ወላ? ባዕልኻ በላ፣ ጽቡቕ። ሕራይ፣ ሕራይ። ነጋሽ፣ ኣነ መጀመርታ ብጣዕሚ የድንቐካ እየ። ጽቡቕ ክስታይ ነይሩ፣ መደረ ነይሩ። ንሕና እቲ ድልየትና ኩሉ ሻዕ ነቲ ተቃውሞ ኩሎም ዘለዉ ከመይ ገይሮም ከም ዝወሃሃዱ፣ ከመይ ገይሮም ንቅድሚት ከም ዝስጉሙ ንዑ ኢና ጥራሕ ክስታይ ነብል፣ ብድልየትና ይኹን ወላ ብኩሉ ትምኒትና። ግን ሕጂ እቲ ንሪኦ ዘለና እቲ ቃልሲ፣ ብዘየገድስ እቲ ዝግበር ዘሎ፣ ግን እቲ ንሕና ህግደፍሲ ከም ዝወድቕ ከም ዘሎ ንርኢ ኣለና። ንስኻ ከመይ ትሪኦ እቲ ፍሽለት ናቶም? እንታይ እቲ ኣወዳድቃ ናቶም፣ ከመይ ከም ዝወድቁ ከም ዘለዉ? ንሕና እውን ከም ተቃውሞ እንታይ እቲ ኦፖርቹኒቲ ወይ እቲ ፉረስ ወይ እንታይ ይበሃል፣ እቲ ዕድላት ከመይ ጌርና ከም ዝንጥቀሞ እወኒ፣ ኣብዚ ግዜ እዚ ከመይ ጌርና ክንጥቀመሉ ከም ዘለና ቁሩብ መብርሂ ምሃብካኒ። ይቀኒየለይ። ኦኬ፣ ኤልሳ ጋይም፣ ሕጂ ኸ ክትፍትኒ? ናይ መጨረሻ ሕቶ ናትኪ እያ ክትከውን። ሙሉ? ኦኬ፣ ትፈደል ነጋሽ፣ ነተን ቀሪበን ዘለዋ መልሰን ንዐአን፣ ዳሕራይ ዕድል ንባ ንዓ። ኦኬ። እንታይ ትቐሪቡ ነይሩ? እሞ ክሓቶ ከለኹ፣ ኣሚኖ? እወ፣ እወ፣ እንተ ደኣ ክኢልክዮ ኣላ። ኣነ እንተ ኣሽሙ እያ እታ ሕቶይ፣ ኣብ ሃገራዊ ባይቶ ውሽጢ ኣልናህዳ፣ ፎር ኤግዛምፕል፣ ፌደራልያ፣ ፎር ኤግዛምፕል፣ ክልቲኦም ሰራዊትና ዝብል ፖለቲካዊ ኣረኣእያታት ኣለዎም። ነቲ ወራሪ ሓይሊ ኣብቲ ኢትዮጵያ ዝኣተወ ከም ሰራዊትና ይቆፅርዎ ማለት እዩ። ከመይ ኣረኣእያታት ሃገራዊ ባይቶ ኣብዚ ሓደ። ካልኣይ ከዓኒ ምስ TPLF ኣብ ዘተ ኣቲና ነርና፣ ምስኦም ክንሰርሕ ንኽእል ኢና ኢልኩም ነርኩም። እንታይ ዓይነት ስራሕ ኢኹም ክትገብሩ ትደልዩ ማለት እዩ? ክልተ። ሳልሰይቲ ከዓኒ እታ ፀረ መግዛእቲ ምስ ደርጊ ኮይኖም ዘካየድዋ ምስ TPLF ሓንቲ ሕቶ ኢና ኢልና ነርና። ኣኪልኩም ዶ? ክልተ ተቐቢለክ ኣለኹ ማለት። ምስ TPLF ኮይኖም ዘካየድዋ፣ ህዝባዊ ግንባርን TPLFን ፀረ መግዛእቲ ከመይ ትርእይዎ? ሕጂ ንሕና ከምኡ እንተገበርና ከ እንታይ እዩ ሓጢኣቱ? Thank you. Thank you. የቐንየልና። تفضل ነጋሽ፣ ወላ ተርጅም ግርማይ። ሰራዊትና والثانية نقطة، طبعا، التحالف اللي تم أيام الثورة بين ወያነ لا، لا، ቀዳመይቲ እቶም ሰራዊትና ዝብሉ እቶም ክልተ ውድባት ጠቂስኪ እንታይ መርገፂ ባይቶ ኢልኪ? النهضة وفدرالية. እወ፣ እወ፣ ካልኣይ ዘተ ኢልኪ ድዩ? እንታይ ኢልኪ? ያ፣ እንተ ሳልሳይ ዘተ እንታይ እዮም፣ ኣብ ምንታይ እዮም ክሰርሑ ምስኦም ኢላ፣ ኦኬ። ያ። ናይ ዝሓለፈ ታሪክ ከ ከመይ ኢኹም ትመዝንዎ ኣንጻር ባዕዳዊ መግዛእቲ? بالضبط. بس. ተርጅም ግርማይ፣ ብትግርኛ እዩ ክዝሕፈን ጸኒሑ። I mean፣ እቶም ክልተ ፖለቲካዊ ውድባት ዝገበርዎ፣ TPLFን ህዝባዊ ግንባርን ፀረ ደርግ ዝገበርዎ ማለት እዩ። ያ፣ ያ፣ እወ፣ ተረዲኡ። ያ። ግርማይ، تفضل. أيوة، طبعا، ثلاثة سؤال هم. طبعا السؤال الأول هو إنه في داخل المجلس الوطني للتغيير في تنظيمين طبعا بيروا إنه قوات الإريترية، الجيش الإريتري هو جيش وطني، فكيف تروا هذه المسألة؟ في الوقت الآخرين قد لا يرون هذه المسألة أعتقد. والسؤال الثاني هو إنه العمل مع الاتجاهات التي ذكرتها، إنه عمل مشترك، كيف ترى هذا، ما هو هذا العمل المشترك؟ السؤال إنه يعني كانت في تجربة في إريتريا إنه في أحد الكفاح المسلح إنه اتجاه خارجي واتجاه وطني اتفقوا وحاربوا جنبا إلى جنب. كيف تقيم هذه التجربة؟ تفضل ነጋሽ፣ ናባኻ ዕድል። أولا، المناضلة خديجة محمود، طبعا تحياتي لك، وجميل سمعنا صوتي من المناضلات يعني في هذا العمل، ومهمومة بهموم الشعب. بالتالي قضية اللاجئين قضية أساسية. ماذا عملنا؟ هو المعاناة اللي قاعدين يعانوه، محاولة نقلهم، وكده، لأن في مذكرات رفعناها للمنظمات الدولية، وحسه بالذات قاعدين نطالب بتحقيق ما جرى، لكن على الأقل نقلهم إلى ملاذ آمن، يعني إنه ما يكونوا تحت عرضة الصراعات الموجودة. وهذا الجهد بذلناه، وأنا بالمناسبة يعني في الفترة الأخيرة حتى التقيت ببعض المنظمات الأفريقية المعنية بقضايا حقوق الإنسان، يعني، لكن ده ممكن مش أوانه حسه نتكلم عليه. وحتى مكتب العلاقات الخارجية في هذا الجانب بتاع المجلس وفي إطار التنظيمات التنسيق اللي عندنا، الموضوع ده يعني مهتمين به بشكل كبير يعني. ثاني، يعني، أين ارفع صوتك شوية نقاش، صوتك قاعد يضعف شوي. بعيد بين مجد، أيوة. تفضل. ما قاعدين نسمع نقاش. أيوة، أنا قاعد أقول خلاص، أعيد لك تحياتي. أولا المناضلة الكبيرة خديجة، أنت من المهتمين بهموم شعبك، بقضايا شعبك، بالتالي يعني ليس غريبا أنه تطرح هذا السؤال بتاع اللاجئين. حسه مسموع ولا كيف؟ مسموع، مسموع. أيوة، أيوة، أبوي، أيوة. نحن يعني رفعنا مذكرات. أولا يا أخي، محاولة إنه يكونوا في ملاذ آمن، إنه ما يكونوا عرضة لأي، بناء على المواثيق الدولية أصلا ما المفروض يكونوا ضحايا الصراعات اللي تدور في تلك المنطقة. ونحن رفعنا مذكرات متابعة، وأنا شخصيا كنت التقيت ببعض المنظمات الأفريقية المعنية بقضايا اللاجئين وقضايا حقوق الإنسان وكده. والمكتب العلاقات الخارجية أيضا قاعد يقوم بهذا الدور، وفي نفس الوقت التنسيقية بتاع العمل الخارجي في التنظيمات السياسية أيضا عندهم جهود في هذا الجانب، وقاعدين نحاول نجمع أكبر قدر ممكن من الوقائع اللي حدثت هذه، لأنه بكرة عشان ذاته نوصلها إلى الجهات بشكل موثقة أكثر، يعني تكون ما يكون مجرد بس ادعاءات. أما الكلام إنه ده هو ارتكبوه أو ذاك، الكلام ده جهات مستقلة تقدر تحقق في الموضوع ده، ما موجودين في المريخ، موجودين في تجراي. هم بقى المنظمة الدولية مسؤولة عن حماية هؤلاء اللاجئين، مسؤولة إنسانيا، مسؤولة أخلاقيا، مسؤولة قانونيا وسياسيا يعني. بالتالي نحن نحمل هذه الجهات مسؤولية ما يجري لأبنائنا في مناطق اللاجئين. أما ادعاء النظام أو الكلام الكثير اللي يقال أنه التقاروا جندوا 13 سنة أطفال قاعدين يقودوا، ده طبعا شأن يخصهم، أنا ما أتكلم فيه. لكن أنه النظام الإريتري آخر من يحق له الحديث عن اللاجئين عن هذا الكلام، لأنه جند ناس 60 عمرهم جندهم، وزع أسلحة في الناس، يعني ما خلى حتى جرحى حرب التحرير يعني. بالتالي يعني ما عنده حق يتكلم. وفي إريتريا يعني في أطفال دون السن القانوني اللي جندوا موجودين يعني ونعرفهم، بالتالي الكلام ما كده. لكن عشان النظام في إريتريا عملوا، الآخرين نتمنى أنه ما يعملوا أيضا، لأنه نحن في النهاية بشر وناس يعني، نحن نتمنى الأطفال يعني ما يكونوا عرضة للحروب ولا كده يعني. دي يعني أمنية هي حقيقة لكل الشعوب دول الأدوار يعني. تمتم صحلي ولا دستي ما أعرف. يلا، يلا، عطي، يلا. قال أخونا ታሽሙ ተቐዳመይቲ ናይ ክብርቲ ሓፍትና ከዲጃ፣ ጠብዓን ካብቶም ተቓለስቲ ግድስቲ ብህዝባ፣ ብጉዳይ ህዝባ ስለዝኾነት ከምዚ ዓይነት ሕቶ ናይ ስደተኛታት ገለ ከተልዕል ውሁብ እዩ ርግፅ። ስለዚ ንሕና እቲ ጉዳይ ደቂስና የለናን፣ ኣብኡ ብጣዕሚ ብዙሕ ኢና ንንቀሳቐሰሉ ዘለና። ኣነ ብወገነይ ምስ ዝምልከቶም ናይ ኣፍሪቃውያን ብዛዕባ ሰብኣዊ ጉዳያትን ናይ መሰል ስደተኛታት ገለ ዝምልከት ክጣበቑ ገለ ርክባት ዝገበርክዎ ከማን ነይሩ። ከምኡ እቲ ናህና ቤት ፅሕፈት ወፃኢ ጉዳይ ኣብዚ ጉዳይ እዚ ብፃዕቂ ዝንቀሳቐሰሉ ብደረጃ ባይቶ ይኹን ከምኡ እውን ብሓባር ምስቶም ወሃሃዲ ሽማግለ እቲ ናይ ወፃኢ ጉዳይ ታስክ ፎርስ ዘሎ ኣብዚ ጉዳይ እዚ እውን ብደቂቕ እዩ ነቲ ጉዳይ ይከታተሎን ዘብሎን ዘሎ። ስለዚ እቲ ነቲ ከይበልና ደቂቕ ሓበሬታ ክንቅርብ ስለ ዝግባኣና ብዛዕባ እቲ ኩነታት ነቲ ኣህጉራዊ ትካላት ዝምልከቶ ኣካላት ከዓ ሓላፍነቱ ክስከም ናብ ሰላም ዝረኽብሉ ቦታ ከስግሮም ዝኽእለሉ ኩነታት ክፍጠር እቲ ግዳይ ናይቲ ውግእ ከይኮኑ፣ ምክንያቱ እቲ ኣድማሳዊ ሕግታት ናይ ዓለም ዝብሎ እዩ ማለት እዩ። ዝኾነ ስደተኛ ኣብ ዝኾነ እቲ ጎነፅ ናይቲ ዝርከቦ ዓድታት ግዳይ ናቱ ከይከውን ዝብል እዩ ማለት እዩ። ሶሪ ድምፀይ ትሒቱ ኣሎ ማለት እዩ። ያ ነጋሽ ሽወያ፣ I don't know፣ ድኻም ኣለካ መስለኒ ያ። እወ፣ ሕጂ እቲ እሱ እዩ ዘሎ። ካልእ እቲ ብዛዕባ ትሕተ ዕድመ ተጋሩ የሰልፉ ኣለዉ የብሉ ዝብሎ ንዓይ ዝምልከት ጉዳይ ኣይኮነን። እዚ ንዖም ንኢትዮጵያውያን ንተጋሩ ይምልከት እያ። ግን እቲ ስርዓት ኣብ ኤርትራ ዘሎ ብዛዕባ ከምዚ ክዛረብ ግን ኣየምሕረሉን እያ። ምክንያቱ ኣረጋውያን ልዕሊ 60 ዝዕድሚኦም ብረት እንዳዓደለ፣ ቆልዑ ህፃናት ኣብ ንሞት ዝመርሕ ኣብ እንዳዓስከረ ዘብል ሲ ናቱ ክሓፍር ኣለዎ። እሱ ኣካላቱ ክዛረቡ። ግን ኣብ ኤርትራ እዚ ከምዚ ዓይነት ዘይንቡር ነገራት ስለ ዝፍፀም ኣብቶም ካልኦት ግን ደሓን ክግበር ኣለዎ ገለ ዝብል ይጠቅመና። ማለት ከም ትምኒት ኩሎም ህፃናት ሲ ኣብቲ ናይ ትምህርቲ ዕድሚኦም ሰላም ረኺቦም ብሰላም ዝዓብይሉ ኩነታት ምንዮትና፣ ባህግና፣ ድሌትና እዩ። ስለዚ ካብኡ ቢልና ካብ ምሕፅንታ ሓሊፍና ንካልኦት ብቐጥታ ዘይምልከተና ሃገራት ከም ዝግበሩ ከም ዝገብሩ የብልኩምን ክንብል ኣይንኽእል ኢና። ግን ከም ትምኒት ግን ህፃን ህፃን እዩ ማለት ኣብ ከምዚ ክወድቕ ኣይግብኦን። ኣብ ኤርትራ ግን ሕሉፍ ሓሊፎም ኣብ ሞት ናብ ዘሰውኦም ህይወቶም ዝኸፈሉ ትሕቲ ዕድመ ብዙሓት ስለ ንፈልጥ፣ ስለዚ ኢና ከዓ እቲ ስርዓት ትማሊ ክወድቕ ነይሩ ሎሚ ዘይኮነ ንብል ዘለና ማለት እዩ። ስርዓት ኣብ ኤርትራ ዘሎ ብዛዕባ ከምዚ ክዛረብ፣ ብዛዕባ መሰላት፣ ብዛዕባ ስደተኛታት ክዛረብ ዛቱ ክሓፍር ኣለዎ። ምክንያቱ ካብኡ ሃዲሞም ዝመፁ ስደተኛታት መን ሽሙ እቲ የማነ ቻርሊ ብዛዕባ ስደተኛታት ናይ ሎ ክዛረብ ዛቱ ክሓንኽ ክሓፍር ነይርዎ። ንሳቶም እንታይ ይብሉ ነይሮም ብዛዕባ እዞም ስደተኛታት ንፈልጦ ኢና። ብሰንኪ ናይ ምሕደራ ናቶም ተሰደዱ ምዃኖም ንፈልጥ ኢና። ስለዚ ናና ግን ሓላፍነት ናይቲ ጉዳይ ከነብሎ። ካልእ ሓውና ሓሰን ጆካይ እቲ ኩነታት ናይ ፍሽለት ሲ ብኸመይ ኣብ ከመይ ኢኻ ትግምግሞ ፍሽለት ናይቲ ስርዓት እሞ ነዚ ዘሎ ኩነታት ከመይ ኢና ከም እቲ ሓያል ዝኾነ እቲ ኣገባብ ነዚ ክንጥቀመሉ ንኽእል ነዚ ፍሽለት ናይ ስርዓት ሲ ነቲ ኩነታት ንምቅያር እቲ ዝካየድ ዘሎ ፃዕርታት ኣብ ግምት እናወሰድና ነዚ ግን ከመይ ንብሎ ዝብል ሕቶ ዘቕረቦ ነቲ ሓድነት ናይቲ ተቃውሞ ደንበ ማለት እዩ። እቲ ስርዓት ጥራሕ ፈሺሉ ዘይኮነ ሲ ኣብ ብዙሕ መዳያት ኣብ ናይ ምጣነ ሃብታዊ መዳይ፣ ኣብ ማሕበራዊ መዳይ፣ ኣብ ምምሕዳራዊ መዳይ፣ ኣብ ዋላ ወታደራዊ መዳይ፣ ምናልባት ሓንቲ ዘይፈሸለላ እታ ፀጥታዊ ሙምኪን ትኸውን። ምናልባት ግን ጀነራሊ እቲ ስርዓት ሲ ነታ ሃገር እውን ናብ ሓንቲ ፍሽልቲ ሃገር ገፁ እዩ መሪሕዋ ዘሎ ማለት እዩ። ስለዚ ግን እሱ ጥራሕ ከምኡ ምባል ወላ ሓንቲ ክሳይ ኣይህበካን። ማዳም ፈሺሉ ኣሎ እሞ ንስኹም እንታይ ትገብሩ ዝብል እቲ መሳርዕና ከመይ ጌርና ኣስሚርና ንሰርሕ ንቃለስ። ሰብ ዛቱ ኣብ ዘዘለዎ ናይ ግድን ኣይኮነን እኮ ኣብ ሓደ ውድብ ኣብ ሓደ ክሳይ ክትጨፋላ። ኣብተን ሚኒመም ንሰማማዓለን ንስራሕ፣ ሰብ በብዓቕሙ ይስራሕ። ነዚ ስርዓት እዚ ነውድቆ፣ ሰላማዊ ሰልፊ ንውፃእ። ኣብ ደገ ዘለና እታ ንገብራ ኣብዚ ኣውሮጳ ኣብ ገለ ኮይና ካላሽንኮፍ ከነልዕል ኣይኮናን፣ ግን እታ ሓንቲ ሲ ዓገብ ምባል፣ ኣብ ሰላማዊ ሰልፊ ምስታፍ፣ ብዙሕ ንኣውያትና ንዓለም ምስማዕ፣ እዚ ሓደ ካብቲ ክንገብሮ ዝግባኣና እዩ። ስለዚ ገለኹም ትገብሮ ኣለኹም፣ ገለ ከዓ ምናልባት ገና እዚ ተቃውሞ ውድባት፣ እዚ ውድባት ዘይሰርሕ እዩ፣ እዚ ውድባት ዘይገብር እዩ፣ እዚ ባይቶ ዘይሰርሕ እዩ ይብል። ከምዚ ናቱ ሊቸንሳ ነፃ ክሳይ ነፃ ኢኻ ምሽ ኣብ ገለ ዓድታት ኣሎ ሓደ ጥራሕ ተለካ ውላድ ኣብ እዚ ዕስክርና ይውሰድን እዩ። ሕጂ ከምኡ ዓይነት ሰብ ነብሱ ካብ ቃልሲ ነፃ ዘውፅእ፣ ሎሚ ቃልሲ ናይ ኩላህና ዓብዪ ይኹን ንእሽተይ ጓል ኣንስተይቲ፣ ወዲ ደቂ ተባዕትዮ፣ ኩላህና ነዚ ስርዓት እዚ ክንኣልዮ ኣለና። ንዓና ክርህወና፣ ጎረባብትና ክርህዎም፣ ነቲ ዞና ብምሉኡ ክርህዎ ምእንቲ ስርዓት እዚ ከልግስ ኣለዎ። بقى ده هو رأيي. هو أنه النظام فشل في الجوانب الكثيرة، الإدارية، العسكرية، الاقتصادية، الاجتماعية، في كل المجالات صراحة، يعني، قاعد يقود إريتريا إلى دولة فاشلة. ممكن الجانب الأمني هو اللي ما زال ممسك بزمام الأمور، ودي في دي، لأنه يكب فيها فلوس كثيرة ويجند ناس، دي شغالة. لكن في كل الأحوال هذا النظام فاشل، ولكن ده ما يكفي إنه عشان فاشل نحن ننجح، يعني لازم يكون في عمل، وعمل موازي لمتطلبات المرحلة، أو يعني بما يلبي إيش المرحلة، إيش تتطلب. هنا عشان كده تنسيق الجهود اللي قاعدين نبذلها، لكن أيضا في النهاية هو يعني مش فرض كفاية، فرض عين على كل إريتري اليوم، يعني إنه الإنسان تغيير الوضع الحالي في إريتريا يعني مسؤولية كل إريتري، يعني مسؤوليتنا كأفراد، مسؤوليتنا كجمعيات، مسؤوليتنا كتنظيمات، لأنه ما ممكن واحد قاعد في برج عاجي يقول: "يا أخي، ليش ما تغيروا؟ ليش التنظيمات دي ما تشتغل؟ ليش المجلس ما يشتغل؟" هذا صراحة كلام ما مقبول، وكلنا يجب أن نساهم بما نستطيع، ومن ثم يعني نحدث التغيير. ክብርቲ ሓፍትና ሙሉእ ተቓላሲት፣ ሙሉእ ነጋሲ፣ ሰራዊትና እቶም ዝብሉ ኣካላት ዘሎ፣ ኣነ ንስኽን ደሓን ኣብቲ ናይ ባይቶ ኣኼባታት ክንሪኦ ኢና፣ መዓስ እዩ ኣበይ ተባሂሉ ርኢና፣ ሽዑ ናይ ሓባር ገምጋም ክንገብረሉ ኢና። ስለዚ እዚ ካብቲ ክመዝኖ ዘለዎ እቲ ባይቶ እዩ። ኣብቲ ዓበይቲ መትከላት ዝበሃሉ ብዛዕባ እቲ ገምጋምና፣ ብዛዕባ እቲ ስርዓት ዝምልከት፣ እዚ ቦትኡ ስለ ዘይኮነ ሕጂ እዚ ርእይቶ ክበሉ ኣይመርፅን እየ ማለት እዩ። ብሓባር ክንሰርሕ ኣለና ክትብል ከለኻስ እንታይ ማለት እዩ ዝበልክዮ፣ ብሓባር ደኣ ርእይቶ ንለዋወጥ፣ ሓገዛት ሕግዙና፣ ንሕና እንተኽኢልና እውን ሕጉስ ኣካል ተሎ ንሕግዝ፣ ከምኡ እዩ እቲ ምትሕብባር። ጥራሕ ምስ ህወሓት ዘይኮነ፣ ምስ ኣብ ዝተፈላለየ ናይ ጎረባብቲ ሃገራት ዘለዉ ሰልፍታት፣ ፓርትታት ክንተሓጋገዝ፣ ክንተሓባበር ናይ ግድን ስለ ዝኾነ፣ ነዚ ኢና ቅድሚ ሕጂ ንሰርሓሉ፣ ሕጂ ንሰርሓሉ። ስለ ኣብ ስልጣን ይሃልዉ፣ ኣብ ኦፖዚሽን፣ ኣብ ናይ ተቃውሞ ይሃልዉ ብዘየገድስ፣ እቲ ዘራኽበካ እቲ ሕድሕድ ምክብባር፣ ኣሕዋት ኣህዛብ ምዃንካ፣ ጎረባብቲ ምዃንካ፣ እቲ ቅድመ ኩነት እስኻ ኣብ ውሽጣዊ ጉዳዮም ኣይትኣቱን፣ ኣብ ውሽጣዊ ጉዳይካ ኣይኣትዉን፣ ልዑላውነትካ ይኣምኑ፣ ልዑላውነቶም ትኣምን፣ ሓድነት መሬቶም ትኣምነሎም፣ ሓድነት መሬትካ ይኣምኑልካ። ናይ ምዝርራይ ጉዳይ ኣይኮነን። ከምዚ ስልካ ጸላኢ ጸላኢ ፈታዊ ገለ ዘይኮነስ፣ ንኣብነት እንተ ደኣ ሰባት ንኢሳያስ ይጸልእዎ ኮይኖም፣ ግን ናጽነት ናይ ኤርትራ እውን ዘይኣምኑ እንተኮይኖም፣ ኣነ ምስኦም ኣይሰርሕን እየ። እንተ ደኣ ንኢሳያስ ይጸልእዎ፣ መሰል ህዝቢ ኤርትራ ዝኣምኑ፣ ልዑላውነት ህዝቢ ኤርትራ ዘኽብሩ፣ ሓድነት ናይ ህዝቢ ኤርትራ ዘኽብሩ ጎረባብትና ይኹኑ ኣብ ርሑቕ ዘለዉ ክንሰርሕ ነርናን ኣለናን ክንህሉ ኢና ማለት እዩ። ስለዚ በይኑ ተነጺላ ኤርትራ፣ ዋላ ተቃውሞ ደንበ ናይ ኤርትራ በይኑ ኣብ ፍሉይ ደሴት ዘሎ ኣይኮነን። ስለዚ ግን ብሓባር ናይ ሓደ ሰራዊት ኣቑምና፣ ዓዲ ንዓዲ ነፃ እንዳውፃና ክንከይድ ኢና ገለ ዝበሃል እዚ ኣይንኣምነሉን ኢና ማለት እዩ። ስለዚ ንሳቶም ኣብ ዓዶም ሆምወርክ ኣለዎም፣ ንሕና ኣብ ዓድና ኣሎ። እንተ ደኣ ኣብ ደሓን ፖዚሽን ኣለና፣ ንሕና ክንተሓባበሮም ይግባእ፣ ክንተሓባበር ኢና። ንሳቶም ክተሓባበሩና ዝግባእ፣ ቅድሚ ሕጂ እውን ይተሓባበሩና ነይሮም፣ ክንተሓባበሩና ነብል። ግን ንርእሶም ኣብ ምንታይ ኩነታት ኣለዉ ንፈልጦ እዩ ማለት እዩ። ከምኡ ምስ ኣሕዋትና ዓፋር፣ ከምኡ ምስ ኩሎም እቶም ጎረባብቲ ሱዳን ዘለዉ ሰልፍታት፣ ምስ ፍሉይ ኣካል ኣይኮናን ጥራሕ ክንዛመድ ደሊ። ንሕና ኤርትራ ካብ ራስ ቄሳር ክሳብ ራስ ዱሜራ እያ፣ እዚኣ ኤርትራ። ኤርትራ ኩላ ከምዚ ጉራሙራ እያ። ኤርትራ ብዙሕ ኣካላት ዝሓቆፈ ስለ ዝኾነት፣ ናብ ኩሉ ኢና፣ ንየማን፣ ንጸጋም፣ ንሰሜን፣ ንደቡብ፣ ኩሎም ጎረባብትና፣ ኣሕዋትና፣ ፈተውትና ብሰላም ክንነብር እንደሊ ህዝቢ ኢና። ስለዚ እሱ ንዑ ዝኣመተ እዩ ክብርቲ ጸይቲ ሙሉ። እቲ ብሓባር ክንሰርሕ ክንብል ከለና ንዑ ኣብ ግምት ዝወሰደ እዩ ማለት እዩ። TPLF-ን EPLF-ን ኣንጻር ደርጊ ዝሰርሖ ከመይ ኢኻ ትግምግሞ? ጽቡቕ ንግምግሞ፣ ህዝቢ ኤርትራ ጽቡቕ ይግምግሞ። ላኑ ንሕና እሶም ንዕኦም ናይ ውሽጣዊ ጉዳይ እዩ ነይሩ ማለት እዩ። ዋላ ኣብቲ መጀመርታ ክጅምሩ ከለዉ እንታይ እዩ እቲ መሰል ርእሰ ውሳነ ድዩ ዋላ ነፃ ድዮም ደልዩ ንዕኦም ይምልከት። ግን ንሕና ንፀላኢና ክነብል TPLF ኣይጀመርዎን ክትፈልጢ። ኣብ 60ታት፣ 66፣ 65 ናይ ማሕበር ተምሃሮ ናይ ኢትዮጵያውያን ዳርጋ ዋላ ኤርትራውያን ዝነበርዎ ኣብ ኤውሮጳ ነዚ ብፍላይ ሽዑ እቲ ናይ ፀጋም ኣረኣእያታት ኣብ ዝነበረሉ መዓት ELF ቃልሲ ኣካይዱ ነዚኣቶም ንምዕጋብ ኣብቲ ቃልሲ ክዋስኡን ዝሓገዘን ዘበለን። ዳሕራይ ተጋድሎ ሓርነት ትግራይ ዝብል እውን ኣብ ምምስራት ተሓኤ ተፃወተቶ ግደ። ዋላ ንዕኦም ነዚ TPLF ዳሕራይ ደኣ ምስ ህግደፍ ኮይኖም ተመሓዝዮም ንዓና ወሪሮምና እምበሪ። ስለዚ እቲ ኩሉ ግዜ ሲ እቲ ብሓባራዊ ፀላኢ እንተለካ ብሓባር ትሰርሕ። ግን ንሕና እቲ ንቃወሞ ነበርና ሽዑ ደርጊ እዩ። ደርጊ ወይ ከዓ እቲ ባዕዳዊ መግዛእቲ ናይ ኢትዮጵያ ሃይለ ስላሴ ኩን ዋላ ደርጊ። ሕጂ ግን ንሕና ኣብ ኤርትራ ዘሎ ናይ ኤርትራ ስርዓት እዩ። ስለዚ ኤርትራውያን ኢና ነውድቆ። ሎሚ ናይ ሓባር ሰራዊት ኣቂምና ነቲ ስርዓት ከነውድቅ ቅሩባት ኣይኮናን። ቅሩባት ኣይኮናን። ዓቕሚ ኣለና፣ ባዕልና ከነውድቆ ንኽእል ኢና። ኣብኡ ጥራሕ ሞራሊ ይተሓጋገዙና፣ ፖለቲካሊ ይተሓጋገዙና፣ ነቲ ፍትሓዊ ቃልስና ዝከኣሎም ደገፍ ይግበሩልና። እንተዘይኮይኑ ካብኡ ሓሊፎም ግን ከም ዘኻትም መፂኦም ንዑ ንሕና ዋላ ደሓን ንመልክዕ ቅድሚት ኩኑ ንስኹም ብድሕሪት ንሕና እንዳደፋእና ስርዓት ከነውድቆ ዝብል ከምኡ ሓሳባት ዘለዎም ሰባት ኣለዉ። ወይ ከዓ ብዘይ ትግራይ፣ ትግራይ ተጠፊኣ ኤርትራ ትጠፊኣ ዝብል ክሳይ ኣነ የብለይን። ኣነ ከም ነጋሽ ዑስማን የብለይን። ከምኡ ዝብል ክሳይ የብለይን። ኣዝየ ንህዝቢ ትግራይ የኽብሮ፣ ንህዝቢ ዓፋር የኽብር፣ ንህዝቢ ኦሮሞ የኽብር፣ ንህዝቢ ቤንሻንጉል የኽብር፣ ንህዝቢ ጋምቤላ የኽብር፣ ንህዝቢ የደቡብ ህዝቢ የኽብር፣ ንኩሉ እዞም ኣህዛብ የኽብር። ያኒ ኩናማ የኽብር፣ ኣብኡ ሳሆ ኣለዉ፣ ኢሮብ የኽብር። ስለዚ እዚ ግን ዋላ ሓንቲ፣ ዋላ ክንዲ ሓንቲ መዓልቲ እውን ሓሲበ ኣይፈልጥን፣ ክሓስብ እውን ኣይደሊን። እዚኣቶም መፂኦም ናዚ ስርዓት ኣብ ኣስመራ ዘሎ ከውድቑለይ ኣነ ኣይከኣልኩን። ዋላ 100 ዓመት ይቐፅል ስርዓት። ኣነ ንሕና ኤርትራ እንተዘይክኢልና፣ ኸላስ እንታይ ደኣ ክንገብር እሞ? ናህና ዓቕሚ ግን ቅድሚ ሕጂ ንሃይለ ስላሴ እኛ እንዳበለ ከማን ኣውዲቕና ማለት እዩ። ስለዚ ነቲ ንደርጊ ምውዳቕ፣ ነቲ መግዛእቲ ናይ ኤርትራ ክንስዕር ዝገበርናዮ ምሕዝነት ቀደም ዘበገስናዮ ስለ ዝኾነ፣ እቲ ምስ TPLF ኮይኖም ዝገበርዎ ንዕኡ ኣዚና ካብ መዛግብ ናይ ታሪኽና ነኽብሮ። ጽቡቕ ክሳይ እዩ ነይሩ፣ ኣብነት እዩ ነይሩ። ኣብኡ ጠጠው ኢሉ እሶም ኣዲስ ኣበባ ምስ በጽሑ ንሕና ኣስመራ በጻሕና፣ ሰስራሕና ተንሰርሕ ነርና። ጽቡቕ ነይሩ፣ ግን ከምኡ ኣይተራእየን። በዓል ኢሳያስ ክሳብ ኣዲስ ኣበባ ከይዶም ጸጥታ ናይቲ ዓዲ ይሕልዉ ነይሮም። ኤርፖርት መን ይኣቱ መን ይወጽእ ይርእዩ ነይሮም። ሕጂ እውን ዳርጋ ከምኡ እዮም ዝደግሙ ዘለዉ ማለት እዩ፣ ኣዲስ ኣበባ ከይዶም ማለት እዩ። ስለዚ ታሪክ ስለ ዝኾነ ታሪክ ኣቢልና ንርኣዮ። ንሓፂር ግዜ ደኺምና ስለ ዘለና ብኡ ጥራሕ ኣይንምዘኖ። ንህዝቢ ኢትዮጵያ ብፍላይ ንተጋሩ ጎረቤትና ክቀስኑ እንተኮይኖም ስርዓት ክወድቕ ኣለዎ። ስርዓት ክወድቕ እንተኮይኑ ከዓ ኤርትራውያን ክሕይሉ ከተባብዑ ኣለዎም ጥራሕ። እዘይኮይኑ ካልእ እዚ ናተይ መርገፅ ኣይመስለኒ፣ ናይ ባይቶ መርገፅ እውን ንሱ እዩ። ካብኡ ሓሊፉ ደሓን ኣብቲ ስሩዕ ኣኼባታት ናይ ባይቶ ንገብሮ ንፁር ዝኾነ ርእይቶታት ሒዝና ንውፃእ፣ ፀገም የብለይን። ግን ኣነ ናተይ ዕግበት ግን ዝነበረን ዘሎን ተመልመልኩሉ ሃገራዊ ራእያ እዚ እዩ። እዚ ክኸውን ዝደሊ እቲ ዝሰፍሐ ኣካላት ናይ ህዝቢ ኤርትራ እውን እዚ እዩ ዝርኢ። ሰናይ ጉርብትና ግን ኩሉ ግዜ ባህግናን ድሌትናን እዩ። المهم في السؤال اللي سألته، في ناس اللي يقولوا إنه هذا جيشنا هو وهذا اللي يدافع عن الجيش الإريتري، وذكرت الحركة الفيدرالية وحزب النهضة. أنا طبعا هذا ليس مكان للحديث عن هذا الموضوع، فهناك اجتماعات الهيئات القيادية والهيئات بتاع المجلس الوطني هناك تناقش لو في هذا الكلام ده، تناقش فيه. نرى موقف المجلس ونعلن للملأ. يعني غير كده أنا الآن ليس مكاني هنا للحديث حول هذا الموضوع. بخصوص العمل المشترك، أنت قلت إيش هو طبيعة العمل المشترك، سألتني، وأنا قاعد أقول لها العمل المشترك نقصد به تبادل الآراء والأفكار واتخاذ مواقف مبدئية من قضايا مشتركة والتعاون في بعض المجالات، لكن أنه أن نصل إلى مرحلة نقيم جيش واحد لإسقاط النظام في إريتريا مع التجارو، هذا مرفوض، ومبدأ مرفوض، أسلوبا مرفوض، سياسة يعني. بالتالي نحن كنا ولا زلنا ندعو إلى التعاون، إلى حسن الجوار، ولكل القضايا اللي تحتاجه، ليس فقط مع ويان تجراي، مع أحزاب موجودة، امتدادات عندنا في مناطق دول الجوار وكل الشعوب المجاورة أو القوميات ولا أي حاجة نسميها، يعني الأورومو، بن شنقول، والكوناما، والإيروب، والعفر، وصوماليين، و ايش يسموها هذه، شعوب الجنوب، وكذلك الشعوب والمكونات الموجودة في السودان وفي جيبوتي، هذه كلها نحن عاوزين يعني نعمل علاقات حسن الجوار، لكن أن يأتي، لأنه نحن نمر بحالة ضعف أو وغيره من ذلك، أن يأتي غيرنا لإسقاط النظام في إريتريا نيابة عننا، فهذا في الماضي رفضناه والآن نرفضه، مستقبلا حنرفض، يعني مبدأ وأسلوبا مرفوض يعني. بخصوص ماذا رأيك في التحالف اللي كان بين الجبهة الشعبية لتحرير تجراي والجبهة الشعبية لتحرير إريتريا لإسقاط نظام الدرج اللي قال سألته الأخت ملو، أقول لها نحن نشيد به، وده في سجلات تاريخنا النضالي، ولكن بالمناسبة قاعد أقول لها أنه من بدأ بتحريض ومحاولة يعني استثارة الإثيوبيين وجبهة التحرير في الحركة الطلابية في أوروبا، الاتحاد العام لطلبة إريتريا كان له باع طويل في هذا الجانب يعني استثارة التقدميين الإثيوبيين ليقفوا يعني ليناضلوا ضد هيلا سلاسي، ونجحوا في هذه المسألة. بعدين جبهة التحرير كان لها يعني إسهام في تأسيس جبهة تحرير تجراي، حتى ويانة تجراي جبهة التحرير دعمتهم. لكن للأسف كانوا تحالفوا مع الجبهة الشعبية وغزوا إريتريا وأخرجوا جبهة التحرير من الساحة السياسية العسكرية، يعني من الساحة العسكرية، من الميدان، بتحالف الجبهة الشعبية وويانة تجراي. ثم بعده طبعا التحالف اللي تم لإسقاط الدرج، باعتبار نحن يعني دولة استعمارية، الدرج ولا هيلا سلاسي كانوا إثيوبيا مستعمرة، كان يهمنا أنه نتحالف مع القوى المناوئة لهذا الاستعمار. بالتالي كان التحالف جيد، كان في أنه حقق أهدافه، لكن وصل إلى مرحلة أنه الجبهة الشعبية كان يديروا الأمن في أديس أبابا، وصلوا إلى في المطار وكده، لكن أن يأتي اليوم نحن النظام الموجود في إريتريا، بغض النظر عن معارضتنا له، هو في النهاية إريتري، ومسألة إسقاطه مسؤوليتنا نحن كإريتريين، ويعني لن نقبل حقيقة أنه الآخرين يجوا يسقطوا لنا ولا نأتي على دباباتهم. مسألة ما مقبولة هي. وخلونا إذا هذه القضايا وغيرها نناقشها في المجلس الوطني، وإن كان ده المجلس الوطني في رأيي هو أدى موقف يعني. وشكرا لكم. شكرا، شكرا الأخ ነጋሽ። እቲ ድኻም ዳርጋ ርኡይ ዘሎ እቲ ድኻም ዘለካ። ግን ዓንተወይ ዝረሳዕክዋ ሓንቲ ኣገዳሲት ሕቶ ኣብ ፌስቡክ ዝነበረት ንዓኣ በስ ዕድል ሃበኒ። ንሱ ከዓ ብዛዕባ ናይ ባድመ ዝምልከት እዩ። እቲ ኣብ ኤርትራ ዘሎ ስርዓት ሲ ነቲ ኣብ ኢትዮጵያ ተፈጢሩ ዘሎ ኩነታት ንዕኡ ተጠቒሙ ብሓይሉ ነቲ ናቱ እሞ ከዓ በዓል ናይ ዓለም ሕጊ ናትካ እዩ ዝተባህሎ እሞ ወያኔ ከልኪላቶ ዝነበረት ንባድመ ክቋፃፀራ ምብቅዑ ብኸመይ ትሪኦ? ብሕጋውነት ሸነኽ ይኹን ገለ። ግርማይ، ساعدنا الله يخليك. يعني، هو سؤال، يعني، موضوع مختصر، سؤال مختصر، هو إنه قاعد يقول، يعني، الفيسبوك هو موضوع بادمة. بادمة طبعًا فيها تحكيم دولي، فكيف تقيم أو كيف ترى أنه أخذ الحكم، يعني، عن طريق فرض واقع، وماذا يترتب عليه، يعني، إذا ما، يعني، مقارنة بالقانون الدولي، هذا كان في قانون صادر، لكن هل يحق إنه أخذ القانون بالقوة؟ بفرض الواقع؟ أيوة، لا، أنا عامة وباختصار شديد أقول نحن مع ترسيم الحدود. مين موجود في بادمة، مين خرج ومين دخل، ده أشياء كثير ما، لأنه في بالمناسبة 13، 14 قرية ومناطق موجودة، في أشياء حكمت لإريتريا، في أشياء حكمت لإثيوبيا، لكن نحن نطالب بتعجيل ترسيم الحدود حتى نعرف ما لنا وما علينا. أما هذه إنه أن يظهر إسياس بطل اليوم عشان دخل قرية بادمة وكده، يعني مش، ما مستساغة هي. هو مفروض اليوم يستغل العلاقة اللي عنده مع أبي أحمد، وأبي أحمد كان أعلن رسميًا إنه هو حيقبل بترسيم الحدود والانسحاب. إثيوبيا تعلن رسميًا إنه قبولها ويتم ترسيم الحدود يعني. ولأنه نحن ذاته في مناطق كثيرة المتنازع عليها عشان مرة وإلى الأبد تكون قانونية. بادمة كانت لنا وستظل لنا دائمًا. بالتالي أمر الواقع بكرة لو فرضوا أمر واقع آخر الإثيوبيين، إيش حيكون هنا يعني؟ لكن نحن مفروض لو كان هذا النظام يهم القانون أصلًا، مفروض يلح ويطالب بشدة لترسيم الحدود يعني. والمجتمع الدولي مفروض أيضًا يتحمل مسؤولية هذا الجانب. طبعًا الوضع الآن قد لا يسمح، وضع الحروب الموجودة في المنطقة، لكن يعني على الأقل مبدئيًا يثبت في تصريحاته، في أقواله. ونحن ظللنا نطالب بأنه هذه، نطالب بضرورة ترسيم الحدود يعني. ብዛዕባ እቲ ናይ ባድመ ሲ፣ እቲ ንሕና እቲ ብሕፅር ዝበለ ሲ፣ ምስ ምሕንፃፅ ዶብ እቲ፣ ንሕና ጥራሕ ናይ ባድመ ዘይኮነ፣ 13 ዝኾኑ ቁሸታት ድየን ዓድታት ድዩ፣ ገለ ንዓና ተፈርደ፣ ገለን እቲ ብይን ኢትዮጵያ ዝተዋህበ ኣሎ። ስለዚ እዚታት ከመይ ጌርካ እዩ ሕጋውነት ይለብስ ዝብል፣ እዚ ኣገዳስነት ኣለዎ። ስለ ዝኾነ፣ እቲ ክኸውን ዝግብኦ፣ እቲ ስርዓት ጽቡቕ ዝምድና ኣለኒ እንዳበለ ምስ መንግስቲ ናይ ኢትዮጵያ፣ ኣብ ኣተግብርዎ እቲ ናይ ምሕንጻጽ ብእውጅ ከኣ ስሒብና ኣለና በሉ እዩ ክብል ነይርዎ እምበሪ፣ እቲ ኩነታት ደኣ ትስሕብ፣ ሎሚ እሶም ሒዞሞ ኣለዉ፣ ጽባሕ እቲ ካልእ ኢትዮጵያውያን ክሕዝዎ ክእሉ እዮም። ነዚ እዚ መዓርፎ ብኸምዚ ሕጋዊ መዕርፎ ኣይግበረሉን። እቲ ክኸውን ዝግብኦ ሕጋዊ መዓርፎ ክግበረሉ ብሕጊ ክሕንጸጽ ኣለዎ። ነዚ እዩ ክጠልብ ዝግብኦ። ወሽክረን። ኦኬ፣ ሽክረን ነጋሽ። መጨረሻ ዕድል ግርማይ፣ ዝኾነ ክትብሎ ትደሊ እንተሎ ንነጋሽ ብድሕሪኡ ከነፋንዎ እሞ ነቶም ኣእዳዎም ሓፍ ኣቢሎም ዘለዉ ቀጻሊ ኣብቲ ናይ ዕላል ዕድል ክንህብ ኢና። ተፈደል ግርማይ። ኣሚን፣ ኣነ ማለት ሲ ከም ዝኾነ ኣብዚ ገዛ ዘሎ ርእይቶይ ክህብ ስለ ዝኾንኩ፣ ስለዚ ግዳ ዓዳላይ ደልዳላይ ከይከውን፣ ይወዳእ እቲ ነገር፣ ካብኡ ግን ርእይቶይ ጉዳይ። ስለዚ እንተ ደኣ ርእይቶይ ክህብ ኮይኑ ዝወሃበኒ ዘሎ ናይ ርእይቶ ኣፍ ደገ ተኸፊቱ ኮይኑ ግን፣ خلاص. ርእይቶይ ክህብ። Thank you, thank you ግርማይ። ኦኬ፣ ኡስታዝ ነጋሽ፣ ያኒ ናይ ብሓቂ ነመስግነካ። ዳርጋ ርኡይ እዩ ዘሎ ከማን እቲ ዘለካ ድኻም፣ ምስቲ ኩሉ ዘለካ ድኻም፣ ዕድሜና ኣኽቢርካ ድዩ ክሳብ ሕጂ ን4 ሰዓት ዝኸውን ምሳና ምጽናሕካ ብልቢ ነመስግነካ ማለት እዩ። ኣብ መጨረሻ መደምደምታ ክትብሎ ትደሊ እንተ ደኣ ኣሎ ዕድል ንዓኻ ክህብ እየ። ኦኬ፣ ሽክረን ኣሚኖ፣ ሽክረን ምሕዳር። ደጊመ ነዚ ኩሉ ሰዓታት፣ እቶም ንሕና እኳ ስራሕና ኮይኑ፣ እቶም ተፃዊርኩም ነዚ ክትሰምዑ ሰዓታት ኮፍ ዝበልኩም ንስኹም ኢኹም ዝያዳ ክትምስገኑ ዝግባእ። ብርግፅ ካልእ ኣኼባታት ገለ ስለ ዝህሉ ሓንሳብ እቲ ድኻም ይረአ እንድዩ። ዳሕራይ ከዓ ኮፍ ኢልካ ኣብ ሓደ ቦታ ዘይትንቀሳቐስ ተኮይንካ ፀገም እዩ። ዝኾነ ኮይኑ ኣነ ኣዝየ የመስግን እቲ ዝቐረበ ርእይቶታት፣ ሓሳባት፣ ሕቶታት፣ ብዘየገድስ ገሊኡ ይሰማማዓሉ፣ ገሊኡ ይሰማማዓሉ፣ ግን ኩሉ እየ ዘኽብሮ። ሓንቲ ነፍሰይ ንካልኦት ክላበዋ ትደሊ፣ ኤርትራ ነቐድም። ኤርትራ ከነድሕን እንተኮይንና ከዓ ብዙሕ ሕድገታት ንግበር። ሕድገታት ማለት ከዓ ብግብሪ ኣነ ዝበልክዎ ጥራሕ ቅኑዕ ዘይኮነ፣ እቲ ሓወይ ዝብሎ ዘሎ እውን ቅኑዕ ክኸውን ይኽእል እዩ ኢልካ፣ ኣብ ፍርቂ መገዲ እንዳተራኸብካ ነቲ ጉዳይ ሒዝናዮ ዘለና ዕማም ነሳልጥ። ሰብ ብሓዉ ብብፃዩ እዩ ዝሕይል። ዝሓየለ ተሓየለ ውልቀ ሰብ በይኑ ዝገብሮ ነገር የለን። እዚ ንኸዶ ዘለና መስርሕ ከዓ ጥራሕ ምውዳቕ ናይቲ ስርዓት ዘይኮነ፣ ቅሳነት፣ ሓድነት ናይ ህዝብና ከንዕቅብ። እዚ ኣብዚ ገዛ ዝሪኦ ዘለኹ ካብ ዝተፈላለየ ኣካላት ሕብረተሰብ ምህላው ንገዛእ ርእሱ ፅቡቕ መገዲ ከም ዘለና ዘርኢ እዩ። ጉዳይና ምውዳቕ ናይቲ ስርዓት እዩ። እቲ ካልእ ንገብሮ ምስ ጎረባብትና ነቲ ነካይዶ ዘለና ቃልሲ ሓጋዚ እምበሪ እሱ ይኮነን ወሳኒ ክኸውን ዝግብኦ። እቲ በዓል ቤታዊ ኩነታትና ንመድምዶ፣ ዳሕራይ እቲ ካልእ ደጋዊ ጉዳያት፣ እቲ ወድዓዊ ኩነታት ዝበሃል ብሓባር ንሪኦ ጉዳይ ኢና እሞ፣ ስለዚ የቐንየለይ፣ ኣዝየ የመስግን። ኣብ ቀራርባ፣ ኣብ ገለ ንኣብነት ጉድለታት ተተራእዩ ናተይ እዩ፣ ቅኑዕ ነገር ተተራእዩ ከዓ ናይ ኤርትራዊ ሃገራዊ ባይቶ እዩ ማለት እዩ። ስለዚ እቲ ርእይቶ ዘቕረብክዎ፣ እቲ ካብቲ መትከላት ናይ NCDC፣ ናይ ኤርትራዊ ሃገራዊ ባይቶ እዩ። ግን ኣብ ገለ ገለ ውልቃዊ ገለ ስምዒታት ከብለካ ስለ ዝኽእል፣ እቲ ጉድለት ኢልኩም ትሓስብዎ ጉድለት ናይ ነጋሽ ዑስማን ጌርኩም ውሰድዎ እያ። المهم أشكركم الأخوة أمين وقرماي. ድምፅኻ ትጠፍእ ኣላ ነጋሽ፣ شوية حاول بس. ላ፣ እታ ሕጅስ እታ ክሳያ ደኺማ፣ እታ እንታይ ሽሙ እያ? ማይክ እያ። እታ ማይክ ድያ ዋላ እታ እንታይ ይበሃል? እንታይ ሽሙ እታ እዚ? እቲ PC ናተይ እዩ። ኮምፒውተር እያ። ራውተር ወላ። أولا أشكركم شكر جزيل لك أمينو الإدارة ولقرماي، وأشكر الحضور اللي أنتم المفروض تستحقوا الشكر ساعات طويلة. أنا طبعا ده واحد من مهامي من شغلي هو، لكن الناس اللي ساعات طويلة تحملت أن تكون هنا وجالسة، أشكركم جزيل الشكر. وفي نفس الوقت أوصي نفسي وإياكم بأنه وحدتنا الوطنية، وحدتنا الإريترية مهمة هي يعني على الأقل لتجاوز هذا الظرف اللي قاعد يعيشه شعبنا ولتحقيق تطلعاته في رؤية إريتريا الغد، إريتريا الديمقراطية. وهذا يعني يتطلب التسامح، أن يسود التسامح بيننا، أن يكون أيضا في نفس الوقت إنه تنازلات متبادلة، يعني في القضايا الأساسية، أنه نحن الحوار ثم الحوار، لكن الحوار أن يتم كل واحد ما يتمسك بس برأيه هو الصح، لكن رأي الآخر ممكن يكون الصح، وأنه نأخذ به ونصل إلى أهدافنا يعني. بالتالي أنا استفدت كثير من النقاشات، من الأسئلة التي طرحت، وإن شاء الله نكون كلنا نتكاتف حتى نحقق ما يصبو إليه شعبنا. إذا كان يعني بدر مني أي شيء أو تجاوزات أو أخطاء وكذا فهي مني، وإذا كانت المواقف جيدة، هي عبرنا عنها بشكل كويس، وهي مواقف المجلس الوطني. أنا بقدر الإمكان كنت أحاول أن أعبر عن الموقف المجلس الوطني الإريتري للتغيير الديمقراطي، لكن في النهاية في شخص أنا ممكن بعد الهنات، بعد شو اسمه، تكون موجودة، ودي أحسبوها علي، على نقاش عثمان يعني. مرة أخرى أشكركم جزيل الشكر، وإن شاء الله دائما نلتقي على خير، والنصر قادم إن شاء الله، ومزيدا من النضال والعطاء، وبارك الله فيكم. شكرا لكم. شكرا، شكرا لك الأخ ነጋሽ ዑስማን። بعدين الثانيين ኣብቲ ተስጂል ክሰምዖ። ያ፣ ንሱ ደሓን ትርኢቶታት ገለ ዳሕራይ። تحياتي لكم. ቻው። Thank you. شكرا. የቐንየልና። ኦኬ፣ ኣብቲ ናይ ርእይቶታት ምሃብ ክንቅጽል ኢና። ኮይኑ ግን ብዝተኻእለ መጠን ኣብቲ ናይ ሎም ምሸት ናይ ሰሚናርና ኣርእስቲ ኣብኡ ዘተኮረ ክኸውን ኣለዎ። ንኩላህና ጽቡቕ ዕድል ናይ ምይይጥ ክህበና እውን እቲ ንህቦ ዕድል ናይ 5 ደቂቕ ክኸውን እዩ ማለት እዩ ንሓደ ሰብ። ግን ኣብቲ ኣርእስቲ ኣተኪርና ክነብል ነቲ ላይቭ ጠጠው ከብሎ እየ። ሽክረን ከዓ ንኩልኩም እቶም ላይቭ ክትከታተሉና ለምሰኹም። ሪኮርድ።